ወንጌል ማቴዎስ ምዕራፍ 1። መጽሓፍ ወለዶ የሱስ ክርስቶስ ወዲ ዳዊት ወዲ ኣብርሃም። ኣብርሃም ንይስሓቅ ወለደ፣ ይስሓቅ ንያዕቆብ ወለደ፣ ያዕቆብ ንይሁዳን ነሕዋቱን ወለደ። ይሁዳ ኸኣ ካብ ትእማር ንፋሬስን ንዛራን ወለደ። ፋሬስ ንኤስሮም ወለደ፣ ኤስሮም ንኣራም ወለደ፣ ኣራም ንኣሚናዳብ ወለደ፣ ኣሚናዳብ ንነኣሶን ወለደ፣ ነኣሶን ንሰሎሞን ወለደ። ሰሎሞን ካብ ራኬብ ንቦኣዝ ወለደ፣ ቦኣዝ ካብ ሩት ንኢዮቤድ ወለደ፣ ኢዮቤድ ንእሰይ ወለደ፣ እሰይ ንንጉስ ዳዊት ወለደ። ንጉስ ዳዊት ካብ ሰበይቲ ኡርያ ንሰሎሞን ወለደ። ሰሎሞን ንሮብዓም ወለደ፣ ሮብዓም ንኣብያ ወለደ፣ ኣብያ ንኣሳ ወለደ፣ ኣሳ ንኢዮሳፋጥ ወለደ፣ ኢዮሳፋጥ ንኢዮራም ወለደ፣ ኢዮራም ንኦዝያ ወለደ፣ ኦዝያ ንኢዮኣታም ወለደ፣ ኢዮኣታም ንኣካዝ ወለደ፣ ኣካዝ ንህዝቅያስ ወለደ፣ ህዝቅያስ ንምናሴ ወለደ፣ ምናሴ ንኣሞን ወለደ፣ ኣሞን ንኢዮስያስ ወለደ። ኢዮስያስ ከኣ ብዘበን ምርኮ ባቢሎን ንኢኮንያን ነሕዋቱን ወለደ። ድሕሪ ምርኮ ባቢሎን ድማ ኢኮንያ ንሰላትኤል ወለደ። ሰላትኤል ንዘሩባቤል ወለደ። ዘሩባቤል ንኣብዩድ ወለደ። ኣብዩድ ንኤልያቂም ወለደ። ኤልያቂም ንኣዛር ወለደ። ኣዛር ንሳዶቅ ወለደ። ሳዶቅ ንኣኪም ወለደ። ኣኪም ንኤልዩድ ወለደ። ኤልዩድ ንኣልኣዛር ወለደ። ኣልኣዛር ንማታን ወለደ። ማታን ንያዕቆብ ወለደ። ያዕቆብ ንዮሴፍ ሕጹይ ማርያም ወለደ። ካብኣ ድማ እቲ ክርስቶስ ዚበሃል ዘሎ የሱስ ተወልደ። እምበኣርሲ ኩሉ ወለዶ ካብ ኣብርሃም ክሳዕ ዳዊት 14 ወለዶ፣ ካብ ዳዊት ክሳዕ ምርኮ ባቢሎን 14 ወለዶ፣ ካብ ምርኮ ባቢሎን ክሳዕ ክርስቶስ ድማ 14 ወለዶ እዩ። ልደት የሱስ ክርስቶስ ከምዚ እዩ። ኣዲኡ ማርያም ንዮሴፍ ተሓጽያ ኸላ ከይተራኸቡ ብመንፈስ ቅዱስ ጠኒሳ ተረኽበት። ዮሴፍ ሕጹያ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ኪገልጻ ኣይፈተወን። ንሱ እዚ ክሓስብ ከሎ እንሆ መልኣኽ እግዚኣብሔር ብሕልሚ ተራእዮ ከምዚ ኢሉ፣ ዮሴፍ ወዲ ዳዊት፣ እቲ ሕጽይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳዳ ኣይትፍራህ። ወዲ ክትወልድ እያ፣ ንሱ ኸኣ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ የሱስ ክትሰምዮ ኢኻ። እዚ ኹሉ እቲ እግዚኣብሔር ብነቢዩ እተዛረቦ ክፍጸም ኮነ፣ ከምዚ ዝብል፣ እንሆ ድንግል ክትጠንስ፣ ወዲ እውን ክትወልድ እያ፣ ስሙ ኸኣ ኣማኑኤል ኪብልዎ እዮም። ትርጉሙ ኣምላኽ ምሳና እዩ። ዮሴፍ ካብ ድቃሱ ተንሲኡ መልኣኽ እግዚኣብሔር ከም ዝኣዘዞ ገበረ። ንማርያም ሕጽይቱ ወሰዳ። በኹሪ ወዳ ክሳዕ እትወልድ ከኣ ኣይፈለጣን። ስሙ ድማ የሱስ ሰመዮ። ምዕራፍ 2። የሱስ ብዘበን ንጉስ ሄሮዶስ ኣብ ቤትልሔም ናይ ይሁዳ ምስ ተወልደ፣ እንሆ ሰብ ጥበብ፣ እቲ እተወልደ ንጉስ ኣይሁድ ኣበይ ኣሎ? ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺና፣ እናበሉ ካብ ምብራቕ ናብ የሩሳሌም መጹ። ንጉስ ሄሮዶስ ሰሚዑ ሰንበደ፣ ኩላ የሩሳሌም እውን ምስኡ። ንሱ ድማ ንኹሎም ሊቃውንቲ ካህናትን ጸሓፍቲ ህዝብን ኣኪቡ፣ ክርስቶስ ኣበይ እዩ ዚውለድ? ኢሉ ሓተቶም። ንሳቶም ከኣ፣ ኣቲ ቤትልሔም ምድሪ ይሁዳ፣ ንህዝበይ እስራኤል ዚሕሉ ሹም ካባኺ ኺወጽእ እዩ እሞ፣ ካብ ሹማምቲ ይሁዳ ከቶ ኣይትንእስን ኢኺ፣ ጽሑፍ እዩ እሞ፣ ኣብ ቤትልሔም ናይ ይሁዳ እዩ፣ በልዎ። ድሕርዚ ሄሮዶስ ንሰብ ጥበብ ብሕቡእ ጸውዖም፣ ካባታቶም ድማ ዘመን እቲ እተራእዮም ኮኸብ ኣጸቢቑ ተረድአ። ናብ ቤትልሔም ድማ ሰደዶም፣ ኬድኩም ብዛዕባ እቲ ሕጻን ኣርጊጽኩም መርምሩ፣ ምስ ረኸብኩምዎ፣ ኣነ ኸኣ መጺአ ክሰግደሉ ኣፍልጡኒ፣ በሎም። ንሳቶም ከኣ ካብ ንጉስ ሰሚዖም ከዱ። እንሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እታ እቲ ሕጻን ዘለዋ ቦታ መጺኡ ደው ክሳዕ ዚብል መርሖም። ነቲ ኾኸብ ምስ ረኣይዎ ኣዝዮም ብዙሕ ሓጎስ ተሓጎሱ። ናብ ቤት ኣትዮም ነቲ ሕፃን ምስ ማርያም ኣዲኡ ረኣይዎ። ፍግም ኢሎም ድማ ሰገዱሉ። ሳጹኖም ከፊቶም ከኣ ወርቅን ዕጣንን ከርበን ገጸ በረኸት ሃብዎ። ናብ ሄሮዶስ ከይምለሱ ብሕልሚ ምስ ተራእዮም ድማ ብኻልእ መገዲ ናብ ሃገሮም ተመልሱ። ንሳቶም ምስ ሓለፉ፣ እንሆ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ። ሄሮዶስ ነቲ ሕፃን ኪቐትሎ ይደሊ ኣሎ እሞ፣ ተንስእ፣ ነቲ ሕፃንን ነዲኡን ሒዝካ ናብ ግብጺ ህደም፣ ክሳዕ ዝነግረካ ኸኣ ኣብኡ ጽናሕ በሎ። ተንሲኡ ነቲ ሕፃንን ነዲኡን ሒዙ ብለይቲ ናብ ግብጺ ኸደ። እቲ እግዚኣብሔር ብነቢዩ፣ "ንወደይ ካብ ግብጺ ጸዋዕክዎ" ዝበሎ ምእንቲ ክፍጸም ድማ፣ ሄሮዶስ ክሳዕ ዚመውት ኣብኡ ጸንሐ። ሽዑ ሄሮዶስ ሰብ ጥበብ ከም ዘላግጽሉ ምስ ረኣየ፣ ብዙሕ ኮረየ እሞ፣ ንኹሎም ሕፃናት ቤትልሔምን ኣብ ኩሉ ጎደቦታት ንዝጸንሑን ካብ ሰብ ጥበብ ኣርጊጹ ብዝሓተቶ ዘመን ወዲ 2 ዓመትን ካብኡ ንታሕትን ንዘለዉ ልኢኹ ኣቕተለ። ሽዑ እቲ ብነቢዩ ኤርምያስ፣ "ኣብ ራማ ድምጺ ተሰምዐ፣ ዋይዋይታን ብዙሕ ብኽያትን፣ ራሄል ስለ ደቃ በኸየት፣ ተወዲኦም እዮም እሞ ምድባስ ኣበየት" እተባህለ ተፈጸመ። ሄሮዶስ ምስ ሞተ፣ እንሆ ኣብ ግብጺ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ። "እቶም ህይወት እዚ ሕፃን ዚደልዩ ሞይቶም እዮም እሞ ተንስእ፣ ነዚ ሕፃንን ነዲኡን ሒዝካ ናብ ምድሪ እስራኤል ኪድ" በሎ። ንሱ ድማ ተንሲኡ ነቲ ሕፃንን ነዲኡን ሒዙ ናብ ምድሪ እስራኤል መጸ። ኣርኬላዎስ ኣብ ክንዲ ኣቦኡ ሄሮዶስ ከም ዝነገሰ ሰሚዑ ግና ናብኡ ምኻድ ፈርሀ። ብሕልሚ ምስ ተገልጸሉ ድማ ናብ ምድሪ ገሊላ ኸደ። እቲ ብነቢያት "ናዝሬታዊ ኺበሃል" እተባህለ ምእንቲ ክፍጸም፣ ናዝሬት ናብ እትበሃል ዓዲ መጺኡ ተቐመጠ። ምዕራፍ 3። በቲ ወርሓት እቲ ዮሃንስ መጥምቕ፣ "መንግስተ ሰማያት ቀሪባ ኣላ እሞ፣ ተነስሑ" ኢሉ እናሰበኸ ናብ በረኻ ይሁዳ መጸ። እቲ ብነቢዩ ኢሳያስ፣ "ኣብ በረኻ ዚእውጅ ድምጺ ኣዋጅ ነጋሪ፣ ጎደና እግዚኣብሔር ጽረጉ፣ መገዱውን ኣቕንዑ" ኢሉ እተነግረሉ ንሱ እዩ። ክዳን ዮሃንስ ካብ ጸጉሪ ገመል ነበረ። ዕጣቕ ሕቖኡ ድማ ፈልቁ፣ ቀለቡ ኸኣ ኣንበጣን መዓር ሰንካልን ነበረ። ሽዑ የሩሳሌምን ኩላ ይሁዳን ብዘላ ሃገር ዙርያ ዮርዳኖስን ናብኡ መጸት። ሓጢኣቶም እናተኣመኑ ኸኣ ኣብ ርባ ዮርዳኖስ ብእኡ ይጥመቑ ነበሩ። ካብ ፈሪሳውያንን ሰዱቃውያንን ብዙሓት ናብ ጥምቀቱ ክመጹ ምስ ረኣየ ግና በሎም፣ "ኣቱም ውሉድ ኣትማን፣ ካብቲ ዝመጽእ ቁጥዓ ከም እትመልቁኸ መን ሓበረኩም? እምበኣር እስከ ንንስሓ ዝበቅዕ ፍረ ግበሩ። ብልብኹም ኣብርሃም ኣቦ ኣሎና ከም እትብሉ ኣይምሰልኩም። ንኣብርሃምሲ ካብዚ ኣእማን እዚ ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ። ካብ ብሕጂ እኳ ማሕጸ ናብቲ ጉንዲ ኦም ተነቢሩ ኣሎ። እምበኣርሲ ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። ኣነስ ንንስሓ ብማይ ኤጥምቐኩም ኣለኹ። እቲ ድሕረይ ዚመጽእ ግና ካባይ ይሕይል እዩ። ኣነስ ኣሳእኑ ክጸውር እኳ ኣይበቅዕን። ንሱ ብመንፈስ ቅዱስን ብሓውን ከጥምቐኩም እዩ። ዓውዱ ዘጽርየሉ መስኤ ኣብ ኢዱ ኣለዎ። ስርናዩ ኣብ ቆፍኡ ይእክብ፣ ነቲ ሓሰር ግና ብዘይጠፍእ ሓዊ ኸንድዶ እዩ።" ሽዑ የሱስ ብዮሃንስ ክጥመቕ ካብ ገሊላ ናብ ዮርዳኖስ መጸ። ዮሃንስ ግና፣ "ንኣይ ብኣኻ ምጥማቕ የድልየኒ፣ ንስኻዶ ናባይ ትመጽእ?" ኢሉ ኣበዮ። የሱስ ከኣ፣ "ኩሉ ጽድቂ ክንፍጽም ይግብኣና እዩ እሞ፣ ሕጅስ ይኹን ደኣ ሕደግ" ኢሉ መለሰሉ። ድሕሪ እዚ ፈቐደሉ። የሱስ ምስ ተጠምቀ፣ ብኡ ብኡ ካብ ማይ ወጸ። እንሆ ኸኣ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ። እንሆ ድማ ብእኡ ዝሰመርኩ ፍቱው ወደይ እዚ እዩ ዚብል ድምጺ ካብ ሰማይ መጸ። ምዕራፍ 4። ሽዑ መንፈስ ንየሱስ ብዲያብሎስ ኪፍተን ናብ በረኻ ኣውጽኦ። 40 መዓልትን 40 ለይትን ምስ ጾመ፣ ድሕርዚ ጠመየ። እቲ ፈታኒ ድማ መጺኡ፣ "ወዲ ኣምላኽ እንተኾይንካስ፣ እዚ ኣእማን እንጌራ ክኸውን በል" በሎ። የሱስ ግና፣ "ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር፣ ብእንጌራ ጥራይ ኣይነብርን፣ ጽሑፍ እዩ" ኢሉ መለሰሉ። ሽዑ ዲያብሎስ ናብታ ቅድስቲ ከተማ ወሲዱ፣ ኣብ ገምገም ቤተ መቕደስ ደው ኣበሎ። "እግርኻ ብእምኒ ከይትዕንቀፍ፣ በእዳዎም ከልዕሉኻ፣ ንመልኣኽቱ ምእንታኻ ይእዝዝ። ጽሑፍ ኣሎ እሞ፣ ወዲ ኣምላኽ እንተኾይንካስ፣ ንታሕቲ ገጽካ ጽደፍ" በሎ። የሱስ፣ "ንእግዚኣብሔር ኣምላኽካ ኣይትፈታትኖ ድማ ጽሑፍ ኣሎ" በሎ። ዲያብሎስ ከም ብሓድሽ ናብ ኣዝዩ ነዊሕ ከረን ወሲዱ፣ መንግስታት ኩላ ዓለምን ክብረተንን ኣርኣዮ እሞ፣ "ፍግም ኢልካ እንተሰገድካለይ፣ እዚ ኩሉ ክህበካ እየ" በሎ። ሽዑ የሱስ፣ "ንእግዚኣብሔር ኣምላኽካ ስገድ፣ ንእኡ በይኑ ድማ ተገዛእ፣ ጽሑፍ ኣሎ እሞ፣ ኪድ ርሓቕ ሰይጣን" በሎ። ድሕርዚ ዲያብሎስ ሓደጎ፣ እንሆ ድማ መላእኽቲ መጺኦም ኣገልገልዎ። የሱስ ማእሰርቲ ዮሃንስ ሰሚዑ ናብ ገሊላ ድሕር በለ። ናዝሬት ሓዲጉ ድማ ኣብ ወሰን ዛብሎንን ንፍታሌምን ኣብ ጥቓ ባሕሪ ናብ ዘላ ቅፍርናሆም መጺኡ ተቐመጠ። እቲ ብነቢዩ ኢሳያስ ዝተባህለ ክፍጸም ከምዚ ዝብል፣ "ምድሪ ዛብሎንን ምድሪ ንፍታሌምን፣ መገዲ ባሕሪ፣ ማዕዶ ዮርዳኖስ፣ ገሊላ ኣህዛብ፣ ኣብ ጸልማት ዝነብር ህዝቢ ዓብዩ ብርሃን ረኣየ፣ ኣብ ዓዲ ሞትን ድንኣን ንዝነብሩ ድማ ብርሃን ወጸሎም።" የሱስ ካብኡ ነጀው፣ "መንግስተ ሰማያት ቀሪባ ኣላ እሞ፣ ተነስሑ" እናበለ ክሰብኽ ጀመረ። ኣብ ጥቓ ባሕሪ ገሊላ ክመላለስ ከሎ፣ ክልተ ኣሕዋት፣ ጴጥሮስ ተባሂሉ ዘሎ ስምዖንን እንድርያስን ሓዉን፣ ገፈፍቲ ዓሳ ነበሩ እሞ፣ መርበቦም ናብ ባሕሪ ክድርብዩ ረኣየ። የሱስ እውን፣ "ኣነ ድማ ገፈፍቲ ሰብ ክገብረኩም እየ፣ ንዑ ሰዓቡኒ" በሎም። ብኡ ብኡ መርበቦም ሓዲጎም ሰዓብዎ። ካብኡ ሓሊፉ ክልተ ካልኦት ኣሕዋት፣ ያዕቆብ ወዲ ዘብዴዎስን ዮሃንስ ሓዉን፣ ምስ ዘብዴዎስ ኣቦኦም መርበቦም ኣብ ጃልባ ከዕርዩ ረኣየ እሞ ጸውዖም። ንሳቶም ከኣ ነታ ጃልባን ኣቦኦምን ሓዲጎም ብኡ ብኡ ሰዓብዎ። የሱስ ድማ ኣብ ኩላ ገሊላ ኣብ ቤት ጸሎቶም እናመሃረ፣ ወንጌል መንግስቲ እውን እናሰበኸ፣ ኩሉ ሕማምን ኣብ ህዝቢ ዘሎ ኩሉ ድናሰን እናሕወየ ይዘውር ነበረ። ወሪኡ እውን ኣብ ኩላ ሶርያ ወጸ። ንኹሎም ሕሙማት ከኣ በብዓይነቱ ሕማም ዘለዎምን ቃንዛን ኣጋንንቲ ዘለውዎምን ሕማም ባርያ በብወርሒ ዝለዓሎምን መጻጉዓትን ናብኡ ኣምጽኡሉ፣ ንሱ ድማ ኣሕወዮም። ካብ ገሊላን ካብ 10 ዓድን ካብ የሩሳሌምን ካብ ይሁዳን ካብ ማዕዶ ዮርዳኖስን ከኣ ብዙሓት ሰብ ሰዓብዎ። ምዕራፍ 5። ብዙሕ ህዝቢ ምስ ረኣየ፣ ናብ ከረን ደየበ። ምስ ተቐመጠ ኸኣ፣ ደቀ መዛሙርቱ ናብኡ ቀረቡ። ኣፉ ኸፈተ፣ ከምዚ እናበለ ድማ መሃሮም። ብመንፈስ ድኻታት መንግስቲ ሰማያት ናቶም እያ እሞ፣ ብፁዓን እዮም። ዚጉህዩ ምጽንናዕ ኪረኽቡ እዮም እሞ፣ ብፁዓን እዮም። ዓቃላት ንምድሪ ክወርስዋ እዮም እሞ፣ ብፁዓን እዮም። ጽድቂ ዚጠምዩን ዚጸምኡን ኪጸግቡ እዮም እሞ፣ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ፣ ብፁዓን እዮም። ጽሩያት ልቢ ንኣምላኽ ክርእይዎ እዮም እሞ፣ ብፁዓን እዮም። ገበርቲ ሰላም ውሉድ ኣምላኽ ኪበሃሉ እዮም እሞ፣ ብፁዓን እዮም። ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ፣ ብፁዓን እዮም። እንተ ጸረፉኹምን እንተ ሰጎጉኹምን፣ ምእንታይ ድማ ክፉእ ዘበለ ብሓሶት እንተ ተዛረቡልኩም ብፁዓን ኢኹም። ከምኡ ኸኣ ቅድሜኹም ንዝነበሩ ነቢያት ሰጒጎምዎም እዮም እሞ፣ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ፣ ባህ እውን ይበልኩም። ንስኻትኩም ጨው ምድሪ ኢኹም። ጨው መቐረቱ እንተ ኸደኸ፣ ብምንታይ ይምቅር? ብሰብ ክርገጽ ንግዳም ምድርባዩ እንተ ዘይኮይኑ እምበር፣ ዚጠቅም የብሉን። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ኸብርህ ኣብ ቀዋሚ ቀንዴል ክሰቕልዎ እምበር፣ ኣብ ትሕቲ ኸፈር ከንብርዎ ኣየብርሁን እዮም። ከምኡ ኸኣ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። ንሕጊ ኾነ ወይስ ንነቢያት ክፍጽሞም እምበር ክስዕሮም ዝመጻእኩ ኣይምሰልኩም። ሰማይን ምድርን ክሳዕ ዚሓልፍ፣ ኩሉ ክሳዕ ዚፍጸም፣ ካብ ሕግስ የውጣ ወይስ ሓንቲ ሕንጣጥ ከም ዘይትሓልፍ ብሓቂ እብለኩም ኣለኹ። እምበኣርሲ ካብዘን ንኣሽቱ ትእዛዛት ሓንቲ ዝሰዓረ፣ ከምኡ እውን ንሰብ ዝመሃረ፣ ኣብ መንግስቲ ሰማያት ንእሽቶ ክበሃል እዩ። እናገበረ ዘይምህር ግና ንሱ ኣብ መንግስተ ሰማያት ዓብዩ ክበሃል እዩ። ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተ ዘይበዝሐ፣ ኣብ መንግስተ ሰማያት ከቶ ኣይትኣትዉን ኢኹም ኢለ እነግረኩም ኣለኹ። ነቶም ቀዳሞት እቲ ዝቐተለ ክፍረዶ እዩ እሞ ኣይትቕተል ከም እተባህለሎም ሰሚዕኩም ኣለኹም። ኣነ ግና ንሓዉ ዝቁጥዖ ዘበለ ኩሉ ክፍረዶ እዩ። ንሓዉ ኣታ ትኸዳን ጨርቂ ዝብሎ ድማ ኣብ መጋባእያ ክፍረዶ፣ ኣታ ዓሻ ዝብሎ እውን ንገሃነም ሓዉ ክፍረዶ እዩ እብለኩም ኣለኹ። እምበኣርከ መባእካ ናብ መሰውኢ እንተ ኣምጻእካ፣ ሓውኻ ሓዚኑልካ ምህላዉ ኸኣ እንተ ሓሰብካ፣ ነቲ መባእካ ኣብኡ ኣብ ቅድሚ መሰውኢ ሕደጎ። ኪድ ቅድም ምስቲ ሓውኻ ተዓረቕ፣ ደሓር ድማ ተመሊስካ መባእካ ኣቕርብ። ምስ መባእስትኻ ድማ ገና ኣብ መገዲ ከሎኻ ቀልጢፍካ ምስኡ ተዓረቕ። እንተ ዘይኮነስ እቲ መባእስትኻ ንፈራዲ ኣሕሊፉ ኸይህበካ፣ ፈራዲ እውን ንግሊኡ፣ ናብ ቤት ማእሰርቲ ኸኣ ትኣቱ። እታ መወዳእታ ቆድራንቴን ክሳዕ እትፈዲ ካብኣ ከም ዘይትወጽእ ብሓቂ እብለካ ኣለኹ። ነቶም ቀዳሞት ኣይትዘሙ ከም እተባህለሎም ሰሚዕኩም ኣለኹም። ኣነ ግና ንሰበይቲ ክብህጋ ዝጥምታ ኩሉ ብልቡ ፈጺሙ ኣብኣ ዘመወ እብለኩም ኣለኹ። የማነይቲ ዓይንኻ እንተ ኣስሓተትካ ካባኻ ጐጥጒጥካ ደርብያ። ብዘሎ ስጋኻ ኣብ ገሃነም ካብ ዚኣቱስ ሓንቲ ኣካልካ እንተ ጠፍአት ይሕሸካ። የማነይቲ ኢድካ እንተ ኣስሓተትካ እውን ካባኻ ቖሪጽካ ደርብያ። ብዘሎ ስጋኻ ኣብ ገሃነም ካብ ዚኣቱስ ሓንቲ ኣካልካ እንተ ጠፍአት ይሕሸካ። ንሰበይቱ ዝፈትሓ ጽሕፈት መፍትሒ ኣይሃባ ተባህለ። ኣነ ግና ብዘይ ምኽንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊት ግበራ። እቲ ፍትሕቲ ዘየቱ ድማ ዘምወ እብለኩም ኣለኹ። ድማ ነቶም ቀዳሞት ማሕላኻ ንእግዚኣብሔር ሃቦ እምበር ብሓሶት ኣይትምሓል ከም እተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ፣ ብሰማያት ኮነ ዙፋን ኣምላኽ እዩ እሞ፣ ብምድሪ ኾነ መርገጽ እግሩ እያ እሞ፣ ብየሩሳሌም ኮነ ከተማ እቲ ዓብዩ ንጉስ እያ እሞ ከቶ ኣይትምሓሉ። ካብ ጸጉሪ ርእስኻ ሓንቲ ኸተጻዕዱ ወይስ ከተጸልም ኣይትኽእልን ኢኻ እሞ ብርእስኻ እኳ ኣይትምሓል። ነገርኩምሲ እወ እወ ኣይኮነን ኣይኮነን ደኣ ይኹን። ካብዚ ዝበዝሐ ካብቲ ክፉእ እዩ። ዓይኒ ክንዲ ዓይኒ፣ ስኒ ክንዲ ስኒ ከም እተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ፣ ንኽፉእ ኣይትቃወምዎ። የማነይቲ ምርትሕካ ንዝወቕዓካ ግና እታ ካልአይቲ እውን ምለሰሉ። ነቲ ኺማጎተካ ቀሚሽካ ኸኣ ክወስድ ዝደሊ እታ ክዳንካ እውን ሕደገሉ። ሓደ ምዕራፍ ንዝሰሓበካ ክልተ ምዕራፍ ምስኡ ኺድ። ንዝለመነካ ሃቦ። ካባኻ ኺልቃሕ ንዝደሊ እውን ኣይትኽልኣዮ። ብጻይካ ፍቶ፣ ጸላኢኻ ጽላእ ከም እተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ፣ ጸላእትኹም ፍተዉ፣ ንዝረግምኹም መርቑ። ውሉድ እቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፉኣትን ሕያዎትን ጸሓይ የብርቕ፣ ንጻድቃንን ሓጥኣንን ድማ ዝናም የዝንም እዩ እሞ፣ ንዝጸልእኹም ጽቡቕ ግበሩ፣ ስለቶም ዝጸርፍኹምን ዝሰጉኹምን ጸልዩ። ነቶም ዝፈትኹም እንተፈተኹም እንታይ ዓስቢ ኣለኩም? ተገውትስ ከምኡ ዶ ይገብሩ ኣይኮኑን? ንኣሕዋትኩም ጥራይ ብጽቡቕ እንተተቐበልኩም ከ እንታይ ሓለፋ ገበርኩም? ኣህዛብሲ ከምኡ ዶ ይገብሩ ኣየለውን? እምበኣርከ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም እውን ፍጹማት ኩኑ። ምዕራፍ 6። ጽድቅኹም ኣብ ቅድሚ ሰብ ምእንቲ ክትረኣዩ ከይትገብሩ ተጠንቀቑ። እንተ ዘይኮነስ፣ ኣብቲ ኣብ ሰማያት ዘሎ ኣቦኹም ዓስቢ የብልኩምን። እምበኣርከ፣ ንስኻ ክትምጽውት ከሎኻ፣ ከምቲ እቶም ግቡዛት ብሰብ ምእንቲ ክነኣዱ፣ ኣብ ኣባይቲ ጸሎትን ኣብ ኣደባባያትን ዝገብርዎ፣ ኣብ ቅድሜኻ መለኸት ኣይትንፋሕ። ዓስቦም ከም ዝወስዱ ብሓቂ እብለኩም ኣለኹ። ንስኻስ ምጽዋትካ ብሕቡእ ክኸውን፣ እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ፣ ክትምጽውት ከሎኻ የማነይትኻ እትገብሮ ጸጋመይትኻ ኣይትፍለጦ። ንስኻትኩም ክትጽልዩ ከሎኹም፣ እቶም ግቡዛት ብሰብ ምእንቲ ክረኣዩ፣ ኣብ ኣባይቲ ጸሎትን ኣብ ቀራናታት መገድን ደው ኢሎም ክጽልዩ ይፈትዉ እዮም እሞ፣ ከማታቶም ኣይትኹኑ። ዓስቦም ከም ዝወስዱ ብሓቂ እብለኩም ኣለኹ። ንስኻስ ክትጽሊ ከሎኻ፣ ናብ ቤትካ እቶ፣ ማዕጾኻ ዕጾ። ነቲ ብሕቡእ ዘሎ ኣቦኻ ለምኖ። እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ። ክትጽልዩ ከለኹም ከኣ፣ ኣህዛብ ብምብዛሕ ዘረብኦም ዝስምዑ ይመስሎም እዩ እሞ፣ ከማታቶም ዘረባ ኣይተብዝሑ። እምበኣርስከ፣ ኣቦኹም ከይለመንኩምዎ ዜድልየኩም ይፈልጥ እዩ እሞ፣ ኣይትምሰልዎም። ንስኻትኩምሲ ከምዚ ኢልኩም ደኣ ጸልዩ፣ ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ። ፍቓድካ ከምቲ ኣብ ሰማይ፣ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ንሰብ በደሎም እንተ ሓደግኩምሎም፣ ንኣኻትኩም ድማ ናይ ሰማይ ኣቦኹም ኪሓድገልኩም እዩ። ንሰብ በደሎም እንተ ዘይሓደግኩምሎም ግና፣ ንኣኻትኩም ድማ ኣቦኹም ኣይሓድገልኩምን እዩ። ክትጾሙ ከለኹም፣ እቶም ግቡዛት ጽዋማት ምዃኖም ብሰብ ምእንቲ ክረኣዩ፣ ገጾም የጸምልዉ እዮም እሞ፣ ከማታቶም ጽምልዋት ኣይትኹኑ። ዓስቦም ከም ዝወስዱ ብሓቂ እብለኩም ኣለኹ። ንስኻስ ክትጸውም ከሎኻ፣ ጸዋማይ ምዃንካ በቲ ኣብ ሕቡእ ዘሎ ኣቦኻ ደኣ እምበር፣ ብሰብ ምእንቲ ኸይትረአ፣ ርእስኻ ተለኸ፣ ገጽካ እውን ተሓጸብ። እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ። መዝገብካ ኣብ ዘለዎ፣ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኹዒቶም ኣብ ዘይሰርቅዎ፣ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኹዒቶም ኣብ ዝሰርቅዎ፣ ኣብ ምድሪ ንኣኻትኩም መዝገብ ኣይትግበሩ። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና፣ ብዘሎ ስጋኻ ጸልማት ይኸውን። እምበኣርሲ፣ እቲ ኣባኻ ዘሎ ብርሃን ካብ ጸልመተ፣ ጸልማቱስ ክንደይ ዓብዩ ይኸውን? ንኽልተ ጐይተት ኪግዛእ ዚኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ካብ መብልዕሲ ህይወት ዶ ኣይትበልጽን? ካብ ክዳንስ ስጋ ዶ ኣይበልጽን? ስለዚ ንህይወትኩም ብእትበልዕዎን ብእትሰትይዎን፣ ወይስ ንስጋኹም ብእትኽደንዎን ኣይትጨነቑ እብለኩም ኣለኹ። ነዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ደኣ ይምግበን እምበር፣ ኣይዘርኣ ኣይዓጽዳ፣ ኣብ ማዕከን እውን ኣይእክባን እየን። ንስኻትኩም ዶ ግዳ ካባታተን ብዙሕ ኣይትበልጹን? ካባኻትኩምከ ተጨኒቑ ኣብ ልዕሊ ቁመቱ ሓንቲ እመት ኪውስኽ ዚኽእል መን ኣሎ? ከመይከ ብናይ ክዳን እትጭነቑ? ንዕምባባታት መሮር ከመይ ኢሎም ከም ዝዓብዩ ተመልከቱ። ኣይደኽሙ ኣይፈትሉ። ምስናይዚ ግና ሰሎሞን እኳ በቲ ኹሉ ክብሩ ከም ሓደ ካባታቶም ከም ዘይተኸድነ እብለኩም ኣለኹ። ኣምላኽ ነቲ ሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ መሮር ከምዚ ገይሩ ዚኸድኖ ካብ ኮነ ደኣ፣ ኣቱም ጉዱላት እምነት፣ ንኣኻትኩምዶ ግዳ ኣብሊጹ ኣይከነኩምን? እምበኣርከ እንታይ ንበልዕ፣ እንታይ ንሰቲ፣ እንታይ ንኽደን ኢልኩም ኣይትጨነቑ። ነዚ ኹሉስ ኣህዛብ ይደልይዎ እዮም እሞ፣ ንኣኻትኩም እዚ ኹሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኹሉ ድማ ይውሰኸልኩም። ጽባሕ ንርእሳ ትጭነቕ እያ እሞ፣ ንጽባሕ ኢልኩም ኣይትጨነቑ። ንመዓልቲ ክፍኣታ ይኣኽላ። ምዕራፍ 7። ብዝፈረድኩምሉ ፍርዲ ክፍረደኩም፣ ብዝሰፈርኩምሉ መስፈር እውን ክስፈረልኩም እዩ እሞ፣ ከይፍረደኩም ኣይትፍረዱ። ኣብ ዓይንኻ ዘሎ ጉንዲ ዘይፈለጥካ፣ ንምንታይከ ኣብ ዓይኒ ሓውኻ ዘሎ በሰር እትርኢ? ወይስ ከመይ ጌርካ ንሓውኻ ካብ ዓይንኻ በሰር ከውጽኣልካስ ሕደገኒ ትብሎ? እንሆ ጉንዲ ኣብ ዓይንኻ ኣሎ። ኣታ ግብዝ፣ ቅድም ካብ ዓይንኻ ጉንዲ ኣውጽእ፣ ሽዑ ካብ ዓይኒ ሓውኻ በሰር ንምውጻእ ኣጸቢቕካ ትርኢ። እቲ ቅዱስ ነኽላባት ኣይትሃቡ፣ ዕንቁኹም እውን ኣብ ቅድሚ መፋልስ ኣይትደርብዩ፣ በእጋሮም ከይረግጽዎ እሞ ተመሊሶም ከይትርትሩኹም። ዝለመነ ኹሉ ይቕበል እዩ፣ ዝደለየ ድማ ይረክብ። ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ፣ ለምኑ ይወሃበኩም፣ ድለዩ ትረኽቡ፣ ማዕጾ ኳሕኳሕ ኣብሉ ይኽፈተልኩም እዩ። ካባኻትኩም ወዱ እንጌራ እንተለመኖ እምኒ ዝህቦ፣ ወይስ ዓሳ እንተለመኖ ተመን ዝህቦ እንታዋይ ሰብ እዩ? እምበኣርከ ንስኻትኩም እኳ ክፉኣት ክነስኹም፣ ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ ጽቡቕ ዘይህቦም? እምበኣርሲ ኦሪትን ነቢያትን እዚ እዩ እሞ፣ ከምቲ ሰብ ክገብረልኩም እትደልይዎ ዘበለ ኹሉ ንስኻትኩም እውን ከምኡ ግበሩሎም። እታ ናብ ጥፍኣት እትወስድ ደገ ርሕብቲ፣ መገዳ እውን ገፋሕ እያ። እቶም ብኣ ዚኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ግና ጸባብ፣ መገዳ እውን ቀጣን እያ። እቶም ዚረኽብዋ ኸኣ ሒደት እዮም እሞ፣ በታ ጸባብ ደገ እተዉ። ካብ ነቢያት ሓሶት ተጠንቀቑ። ውሽጦም ዚምንጥሉ ተዃሉ ክነሶምሲ፣ ክዳን ኣባጊዕ ተኸዲኖም እዮም ዚመጹኹም። ብፍሪኦም ከተለልይዎም ኢኹም። ካብ እሾኽዶ ወይኒ ይቕንጠብ፣ ካብ ተኾርባስ በለስ? ከምኡኸስ እቲ ጽቡቕ ኦም ጽቡቕ ፍረ ይፈሪ፣ እቲ ክፉእ ኦም ከኣ ክፉእ ፍረ ይፈሪ። ጽቡቕ ኦም ክፉእ ፍረ ክፈሪ፣ ወይስ ክፉእ ኦም ጽቡቕ ፍረ ክፈሪ ኣይኮነሉን እዩ። ጽቡቕ ፍረ ዘይፈሪ ዘበለ ኹሉ ኦም ይቑረጽ፣ ናብ ሓዊ ድማ ይድርበ። እምበኣርከ ብፍሪኦም ከተለልይዎም ኢኹም። ፍቓድ እቲ ኣብ ሰማይ ዘሎ ኣቦይ ዚገብር እምበር፣ ጎይታይ፣ ጎይታይ ዚብለኒ ኹሉ መንግስተ ሰማያት ዚኣቱ ኣይኮነን። በታ መዓልቲ እቲኣ ብዙሓት፣ ጎይታይ፣ ጎይታይ፣ ብስምካ እተነቤናዶ ኣይኮናን? ኣጋንንትስ ብስምካዶ ኣየውጻእናን? ብስምካስ ብዙሕ ሓይሊዶ ኣይገበርናን? ኪብሉኒ እዮም። ሽዑ ኣነ፣ ኣቱም ገበርቲ ዓመጻ፣ ከቶ ኣይፈልጠኩምን፣ ካባይ ርሓቑ ክብሎም እየ። ነዚ ነገረይ ሰሚዑ ዚገብሮ ኹሉ፣ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ዝናብ ዘነመ፣ ውሒዝ ወሓዘ፣ ንፋስ እውን ነፈሰ፣ ነታ ቤት ከኣ ደፍእዋ። ኣብ ከውሒ ተሰሪታ እያ እሞ ኣይወደቐትን። ነዚ ነገረይ ሰሚዑ ዘይገብሮ ኹሉ ኸኣ፣ ቤቱ ኣብ ሑጻ ዝሰርሐ ዓሻ ሰብኣይ ይመስል። ዝናብ ዘነመ፣ ውሒዝ ወሓዘ፣ ንፋስ እውን ነፈሰ፣ ነታ ቤት ደፍእዋ፣ ወደቐት፣ ኣወዳድቓኣ ድማ ዓብዪ ኾነ። ኮነ ድማ፣ የሱስ ነዚ ነገር እዚ ምስ ወድአ፣ ከም ጸሓፍቶም ዘይኮነስ፣ ስልጣን ከም ዘለዎ ይምህሮም ነበረ እሞ፣ እቶም ህዝቢ ብምህሮኡ ተገረሙ። ምዕራፍ 8። ካብ ከረን ኪወርድ ከሎ፣ ብዙሕ ህዝቢ ሰዓቦ። እንሆ ለምጻም መጺኡ፣ "ጎይታይ፣ እንተ ትፈቱስ ከተንጽሃኒ ትኽእል ኢኻ" እናበለ ሰገደሉ። ኢዱ ዘርጊሑ፣ "ፈትየ ኣለኹ፣ ንጻህ" ኢሉ ተንከዮ። ብኡ ብኡ ካብ ለምጹ ነጽሀ። የሱስ ድማ፣ "ንሓደ እኳ ኸይትነግር ተጠንቀቕ። ኪድ ደኣ፣ ርእስኻ ንኻህናት ኣርኢ፣ ንኣታቶም ንምስክር ድማ እቲ ሙሴ ዝኣዘዞ መባእ ኣቕርብ" በሎ። ናብ ቅፍርናሆም ምስ ኣተወ፣ ሓለቃ ሚእቲ ናብኡ መጺኡ፣ "ጐይታይ፣ ቈልዓይ መጻጉዕ ኣብ ገዛይ ወዲቑ፣ ብዙሕ ከኣ ይቕንዞ ኣሎ" እናበለ ለመኖ። የሱስ ድማ፣ "እኔኹ መጺኤ ከሕውዮ እየ" በሎ። እቲ ሓለቃ ሚእቲ ከምዚ ኢሉ መለሰሉ፣ "ጐይታይ፣ ኣነ ንስኻ ናብ ቤተይ ክትኣቱ ኣይበቅዕን እየ እሞ፣ ሓንቲ ቃል ጥራይ ደኣ በል፣ ቈልዓይ ድማ ይሓዊ። ኣነ ኸኣ ኣብ ትሕቲ መላኺ ዝግዛእ፣ ብትሕተይ እውን ጭፍራ ዘሎኒ ሰብ እየ እሞ፣ ነዚ ኺድ እብሎ፣ ይኸይድ፣ ነቲ ሓደ ኻልእ ከኣ ንዓ፣ ይመጽእ፣ ንባርያይ እውን እዚ ግበር፣ ይገብር ከኣ።" የሱስ ሰሚዑ ኣስተንከረ፣ ነቶም ዝስዕብዎ ዘለዉ ድማ በሎም፣ "ከምዚ ዝበለት ዓባይ እምነትሲ ኣብ እስራኤል እኳ ከም ዘይረኸብኩ ብሓቂ እብለኩም ኣለኹ። ካብ ምብራቕን ካብ ምዕራብን ብዙሓት ክመጹ እዮም፣ ኣብ መንግስተ ሰማያት ከኣ ምስ ኣብርሃም፣ ይስሃቅን ያዕቆብን ኣብ መኣዲ ክቕመጡ እዮም። ደቂ መንግስቲ ግና ናብ ናይ ወጻኢ ጸልማት ኪድርበዩ እዮም። ኣብኡ ብኽያትን ምሕርቃም ኣስናንን ኪኸውን እዩ እብለኩም ኣለኹ።" የሱስ ነቲ ሓለቃ ሚእቲ፣ "ኪድ፣ ከም ዝኣመንካዮ ይኹነልካ" በሎ። እቲ ቈልዓ ኸኣ በታ ሰዓት እቲኣ ሓወየ። የሱስ ናብ ቤት ጴጥሮስ ምስ ኣተወ፣ ንሓማት ጴጥሮስ ብዓሶ ተታሒዛ ደቂሳ ረኣያ። ኢዳ ተንከያ፣ ዓሶኣ እውን ሓደገታ። ተንሲኣ ኸኣ ኣገልገለቶ። ምሸት ምስ ኮነ፣ ኣጋንንቲ ዝሓደርዎም ብዙሓት ናብኡ ኣምጽኡ። እቲ ብነቢዩ ኢሳያስ፣ "ንሱ ድኻምና ወሰደ፣ ሕማምና እውን ጾረ" እተባህለ ምእንቲ ክፍጸም፣ ብቓሉ መናፍስቲ ኣውጽአ፣ ሕማም ንዘለዎም ኩሎም ድማ ኣሕወዮም። የሱስ ብዙሕ ህዝቢ ከቢብዎ ምስ ረኣየ፣ ንማዕዶ ኺሳገሩ ኣዘዘ። ሓደ ጸሓፊ መጺኡ፣ "መምህር፣ ናብ እትኸዶ ዘበለ ኹሉ ክስዕበካ" በሎ። የሱስ ድማ፣ "ንወኻሩ ጉድጓድ ኣለወን፣ ነዕዋፍ ሰማይ ድማ ዘጽልላሉ፣ ንወዲ ሰብ ግና ርእሱ ዘጸግዓሉ እኳ የብሉን" በሎ። ሓደ ኻልእ ካብ ደቀ መዛሙርቱ ኸኣ፣ "ጐይታይ፣ ከይደ ነቦይ ክቐብሮ ፍቐደለይ" በሎ። የሱስ ግና፣ "ሰዓበኒ ደኣ፣ ንምዉታትሲ ምዉታቶም ይቕበርዎም፣ ሕደጎም" በሎ። ናብ ጃልባ ምስ ኣተወ፣ ደቀ መዛሙርቱ ሰዓብዎ። እንሆ ኸኣ ማዕበል ነታ ጃልባ ክሳዕ ዜጐልብባ፣ ኣብቲ ባሕሪ ዓብዪ ምንዋጽ ኮነ። ንሱ ግና ደቂሱ ነበረ። ደቀ መዛሙርቱ ቀሪቦም፣ "ጐይታይ፣ ጠፋእና፣ ኣድሕነና" እናበሉ ኣተንስእዎ። ንሱ ኸኣ፣ "ኣቱም ጉዱላት እምነት፣ ከመይከ እትፈርሁ?" በሎም። ሽዑ ተንሲኡ ንንፋስ ንባሕርን ገንሖም፣ ዓብዪ ህድኣት ከኣ ኾነ። እቶም ሰብ ከኣ፣ "እዚ ንፋስን ባሕርን ዝእዘዙሉስ መን ኮን ይኸውን?" ኢሎም ኣስተንከሩ። ናብ ምድሪ ገርጌሶን ምስ ተሳገሩ፣ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወጺኦም ተጓነፍዎም። ንሳቶም ሓደ እኳ በታ መገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ። እንሆ ኸኣ፣ "የሱስ ወዲ ኣምላኽ፣ ምሳኻ እሞ እንታይ ኣሎና? ቅድሚ ግዜኡ ኸተሳቕየና ዶ ናብዚ መጻእካ?" እናበሉ ጨርሑ። ካባታቶም ርሕቕ ኢሉ ብርቱዕ መጓሰ ሓሰማታት ይበልዕ ነበረ። እቶም ኣጋንንቲ ድማ፣ "እተውጽኣና እንተ ኾይንካስ፣ ናብዚ መጓሰ ሓሰማታት ክንኣቱ ፍቐደልና" ኢሎም ለመንዎ። ንሱ ኸኣ፣ "ኪዱ" በሎም። ወጺኦም ድማ ናብተን ሓሰማታት ኣተዉ። እንሆ ኸኣ፣ ብዘሎ እቲ መጓሰ ካብ ጸድፊ ነፊጹ ናብ ባሕሪ ኣተወ። ኣብቲ ማይ ከኣ ኹምም በለ። እቶም ጓሶት ሃዲሞም ናብ ዓዲ ኣተዉ። በቲ ዝኾነ ኹሉን ብናይቶም ኣጋንንቲ ዝነበርዎምን ከኣ ኣውረዩ። እንሆ ድማ፣ ብዘላ እታ ዓዲ ንየሱስ ክትራኸቦ ወጸት። ምስ ረኣይዎ ኸኣ፣ ካብ ወሰን ምድሮም ከይግልስ ለመንዎ። ምዕራፍ 9። ናብ ጃልባ ኣትዩ ተሳገረ፣ ናብ ዓዱ እውን መጸ። እንሆ ኸኣ፣ መጻጉዕ ሰብኣይ ብዓራት ጸይሮም ናብኡ ኣምጽእዎ። የሱስ እምነቶም ርእዩ፣ ነቲ መጻጉዕ፣ "ወደየ፣ ኣጆኻ፣ ሓጢኣትካ ተሓዲጉልካ" በሎ። እንሆ ኸኣ፣ ሓያሎ ኻብቶም ጸሓፍቲ ብልቦም፣ "እዚ ይጻረፍ ኣሎ" በሉ። የሱስ ድማ ሓሳባቶም ፈሊጡ በለ፣ "ንምንታይ ብልብኹም ክፉእ ትሓስቡ ኣለኹም? ኣየናይ ይቐልል፣ ሓጢኣትካ ተሓዲጉልካ ምባል ዶ፣ ወይስ ተንስእ እሞ ኺድ ምባል? ንወዲ ሰብ ግና ሓጢኣት ኪሓድግ ኣብ ምድሪ ስልጣን ከም ዘለዎ ምእንቲ ኽትፈልጡ፣ ሽዑ ነቲ መጻጉዕ፣ ተንስእ እሞ ዓራትካ ኣልዒልካ ናብ ቤትካ ኺድ" በሎ። ተንሲኡ ናብ ቤቱ ኸደ። እቶም ህዝቢ እዚ ርእዮም ፈርሁ፣ ንኣምላኽ ድማ ከምዚ ዝበለ ስልጣን ንሰብ ብምሃቡ ኣመስገንዎ። የሱስ ካብኡ ምስ ሓለፈ፣ ማቴዎስ ዝብልዎ ሰብኣይ ኣብ በሪ ተጎ ተቐሚጡ ረኣየ እሞ፣ "ሰዓበኒ" በሎ። ተንሲኡ ኸኣ ሰዓቦ። ኮነ ኸኣ፣ ኣብ ቤቱ ኣብ መኣዲ ምስ ተቐመጠ፣ እንሆ ብዙሓት ተገውትን ሓጥኣንን ምስ የሱስን ምስ ደቀ መዛሙርቱን ተቐመጡ። ፈሪሳውያን ከኣ ርእዮም ንደቀ መዛሙርቱ፣ "መምህርኩምሲ ስለምንታይ እዩ ምስ ተገውትን ሓጥኣንን ዝበልዕ?" በልዎም። የሱስ ግና ሰሚዑ፣ "ንሓኪምሲ ሕሙማት እምበር ጥዑያት ኣየድልይዎን። ኣነ ሓጥኣን እምበር ጻድቃን ክጽውዕ ኣይመጻእኩን እሞ፣ ምሕረት እፈቱ፣ መስዋእቲ ኣይኮነን ዚብል እንታይ ምዃኑ ኪዱ ተመሃሩ" በሎም። ሽዑ ደቀ መዛሙርቲ የሱስ፣ "ስለምንታይ ንሕናን ፈሪሳውያንን ብዙሕ ንጸውም፣ ደቀ መዛሙርትኻ ግና ኣይጾሙን?" ኢሎም ናብኡ መጹ። የሱስ ከኣ በሎም፣ "ነዕሩኽ መርዓዊኸ መርዓዊ ምሳታቶም ክሳዕ ዘሎ ከመይ ኢሎም ክጉህዩ ይኾነሎም? መርዓዊ ካባታቶም ዝውሰደላ መዓልቲ ግና ክትመጽእ እያ፣ ሽዑ ኸኣ ይጾሙ። ቁራጽ ሓድሽ ዓለባ ኣብ ብላይ ክዳን ዘልግብ የልቦን፣ እንተዘይኮነስ ነቲ ጥዑይ ይልክሞ፣ ምቕዳዱ ኸኣ ዝገደደ ይኸውን። ንሓድሽ ወይኒ ኣብ ኣረገውቲ ኣሕርብቲ ኣየዕርቕዎን፣ እንተዘይኮነስ እቲ ኣሕርብቲ ይቕደድ፣ እቲ ወይኒ እውን ይፈስስ፣ ኣሕርብቲ ኸኣ ይበላሾ። ንሓድሽ ወይኒ ግና ኣብ ሓደስቲ ኣሕርብቲ የዕርቕዎ፣ ክልቲኦም ድማ ይእርነቡ።" እዚ ክብሎም ከሎ፣ እንሆ መራሕ ቤት ጸሎት መጸ። "ጓለይ ሕጂ ሕጂ ሞተት፣ ግናኸ ንዓ ኢድካ ኣንብረላ እሞ ክትሓዊ" እናበለ ሰገደሉ። የሱስ ድማ ተንሲኡ ምስ ደቀ መዛሙርቱ ሰዓቦ። እንሆ ኸኣ ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ብልባ ዘፈር ክዳኑ ጥራይ እንተተንኬኹ ክሓዊ እየ ኢላ ኣላ እሞ፣ ብድሕሪኡ ቀሪባ ዘፈር ክዳኑ ተንከየት። የሱስ ግልጽ ኢሉ ረኣያ እሞ፣ "ኣጆኺ ጓለይ፣ እምነትኪ ኣሕወየትኪ" በላ። እታ ሰበይቲ ካብታ ሰዓት እቲኣ ሒዛ ሓወየት። የሱስ ናብ ገዛ መራሕ ቤት ጸሎት ምስ መጸ፣ ነፋሕቲ እምብልታን ዋይ ዋይ ዝብሉ ሰብን ረኣየ። "እዛ ጓል ደቂሳ ኣላ እምበር ኣይሞተትን እሞ ኣግልሱ" በሎም። ንሳቶም ድማ ሰሓቕዎ። እቶም ሰብ ምስ ወጹ፣ ኣትዩ ኢዳ ሓዛ፣ እታ ጓል ከኣ ተንስአት። ኣብ ኵላ እታ ሃገር እውን ወሪኡ ወጸ። የሱስ ካብኡ ምስ ሓለፈ፣ ክልተ ዕዉራት ዓው ኢሎም፣ "ወዲ ዳዊት መሓረና" እናበሉ ሰዓብዎ። ናብ ቤት ምስ ኣተወ፣ እቶም ዕዉራት ናብኡ መጹ። የሱስ ድማ፣ "እዚ ምግባር ከም ዝከኣለኒ ዶ ትኣምኑ ኢኹም?" በሎም። ንሳቶም፣ "እወ ጐይታይ" በልዎ። ሽዑ፣ "ከም እምነትኩም ይኹነልኩም" ኢሉ ኣዒንቶም ተንከየ። ኣዒንቶም እውን ተኸፍታ። የሱስ ድማ፣ "ሓደ እኳ ከይፈልጥ ተጠንቀቑ" ኢሉ ኣሕሚሙ ተዛረቦም። ንሳቶም ግና ወጺኦም ኣብ ኵላ እታ ሃገር ኣውረዩ። ንሳቶም ምስ ወጹ፣ እንሆ ጋኔን ዝሓደሮ ዓባስ ሰብኣይ ናብኡ ኣምጽኡ። እቲ ጋኔን ምስ ወጸሉ፣ እቲ ዓባስ ተዛረበ። እቶም ህዝቢ ድማ፣ "ከምዚ ዝበለስ ኣብ እስራኤል ከቶ ኣይተራእየን" ኢሎም ተገረሙ። ፈሪሳውያን ግና፣ "ነጋንንቲ ብሓለቃ ኣጋንንቲ የውጽኦም ኣሎ" በሉ። የሱስ ኣብ ኵሉ ከተማታትን ኣብ ኵሉ ዓድታትን ኣብ ቤት ጸሎቶም እናመሃረ፣ ወንጌል መንግስቲ እውን እናሰበኸ፣ ኵሉ ሕማምን ድናሰን እናኣሕወየ ይዘውር ነበረ። ብዙሓት ህዝቢ ምስ ረኣየ፣ ሓላዊ ከም ዘይብለን ኣባጊዕ፣ ግፉዓትን ፋሕ ዝበሉን ነበሩ እሞ ደንገጸሎም። ሽዑ ንደቀ መዛሙርቱ፣ "እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። ስለዚ ነቲ ጐይታ እኽሊ ንእኽሉ ዓየይቲ ክልእኩሉ ለምንዎ" በሎም። ምዕራፍ 10። ን12 ደቀ መዛሙርቱ ጸዊዑ፣ ንርኹሳት መናፍስቲ ከውጽእዎምን ንብዘሎ ሕማምን ድናሰን ከሕውዩን ስልጣን ሃቦም። ስማት እቶም 12 ሃዋርያት እዚ እዩ። ቀዳማይ እቲ ጴጥሮስ ተባሂሉ ዘሎ ስምዖን፣ እንድርያስ ከኣ ሓዉ፣ ያዕቆብ ወዲ ዘብዴዎስ፣ ዮሃንስ ከኣ ሓዉ፣ ፊልጶስን በርቴሜሎዎስን፣ ቶማስን ማቴዎስ እቲ ተጋውን፣ ያዕቆብ ወዲ እልፍዮስን እቲ ታዴዎስ ተባሂሉ ዘሎ ልብድዮስን፣ ስምዖን በዓል ቃናን፣ እቲ ዘትሓዞ ይሁዳ ኣስቆሮታውን። የሱስ ነዞም 12 ለኣኾም፣ ከምዚ ኢሉ እውን ኣዘዞም፣ ናብተን ጥፉኣት ኣባጊዕ ቤት እስራኤል ደኣ ኺዱ እምበር፣ ብመገዲ ኣህዛብ ኣይትኺዱ፣ ናብ ከተማ ሳምራውያን ድማ ኣይትእተዉ። ኬድኩም ድማ፣ መንግስተ ሰማያት ቀሪባ ኣላ ኢልኩም ስበኹ። ሕሙማት ኣሕውዩ፣ ምዉታት ኣተንስኡ፣ ለምጻማት ኣንጽሁ፣ ኣጋንንቲ ኣውጽኡ። ብኸምኡ ተቐበልኩም፣ ብኸምኡ ሃቡ። ወርቂ ኾነ ብሩር ኮነ ኣስራዚ ኾነ ኣብ ቅናውትኹም ኣይትቋጽሩ። ንዓያዪ ምግቡ ይግብኦ እዩ እሞ፣ ስንቂ ንመገዲ ወይስ ክልተ ክዳን ወይስ ኣሳእን ወይ በትሪ ኣይትምሃዙ። ኣብ ዝኾነ ከተማ ወይስ ዓዲ ኣቲኹም፣ ኣብኡ እቲ ብቑዕ መን ምዃኑ ሕተቱ፣ ክሳዕ እትወጹ እውን ኣብኡ ተቐመጡ። ናብ ቤት ምስ ኣተኹም ሰላም በሉ። እታ ቤት ነዚ እትበቅዕ እንተኾይና፣ ሰላምኩም ይሕደራ። ዘይትበቅዕ እንተኾነት ግና፣ ሰላምኩም ናባኹም ይመለስ። እንተ ዘይተቐበሉኹም ድማ፣ ወይስ ቃልኩም እንተ ዘይሰምዑ፣ ካብታ ቤት እቲኣ ወይ ካብታ ከተማ እቲኣ ወጺእኩም፣ ተጎጓ ኣእጋርኩም ንገፉ። ብመዓልቲ ፍርዲ ካብ ነታ ከተማ እቲኣስ፣ ንምድሪ ሶዶምን ጎሞራን ከም ዚቐልል ብሓቂ እብለኩም ኣለኹ። እንሆ፣ ከም ኣባጊዕ ናብ ማእከል ተዃሉ እሰደኩም ኣለኹ። ደጊም ጠቢባን ከም ተመን፣ ገርህታት ከኣ ከም ርግቢ ኹኑ። ናብ ዋዕላ ኺወስድኹም፣ ኣብ ቤት ጸሎቶም ድማ ኺገርፉኹም እዮም። ንኣታቶምን ነህዛብን ንምስክር ኪኸውን ምእንታይ ናብ መኳንንትን ናብ ነገስታትን ክትውሰዱ ኢኹም እሞ፣ ካብ ሰብ ተጠንቀቑ። ኣሕሊፎም ኪህቡኹም ከለዉ፣ እንታይ ከም እትዛረቡ በታ ግዜ እቲኣ ኺወሃበኩም እዩ እሞ፣ ከመይ ወይስ እንታይ ከም እትዛረቡ ኣይትጨነቑ። መንፈስ ኣቦኹም እዩ ኣባኻትኩም ዚዛረብ እምበር፣ ንስኻትኩም ኣይኮንኩምን እትዛረቡ። ሓው ንሓዉ፣ ኣቦ ኸኣ ንውሉድ ኣሕሊፉ ንሞት ኪህብ እዩ። ውሉድ ናብ ወለዶም ኪትንስኡን ኪቐትልዎምን እዮም። ስለ ስመይ ከኣ ኩሉ ሰብ ኪጸልኣኩም እዩ። እቲ ኽሳዕ መወዳእታ ዚዕገስ፣ ንሱ ኺድሕን እዩ። ካብ ሓንቲ ኸተማ እንተ ሰጐጉኹም፣ ናብ ሓንቲ ኻልእ ህደሙ። ወዲ ሰብ ክሳዕ ዚመጽእ፣ ከተማታት እስራኤል ከም ዘይትውድኡ ብሓቂ እብለኩም ኣለኹ። ተመሃሪ ኻብ መምህሩ፣ ጊልያውን ካብ ጐይትኡ ኣይበልጽን። ተምሃሪ ኸም መምህሩ፣ ጊልያውን ከም ጐይትኡ እንተኾነ ይኣኽሎ። ንበዓል ቤት ብኤል ዜቡል ካብ በልዎ፣ ንስድራ ቤቱ ግዳ ክንደይ ኣዝዩ ብዙሕ ዘይብልዎ። እምበኣርስከ፣ ዘይቅላዕ ክዱን፣ ዘይፍለጥ ድማ ስዉር የልቦን እሞ፣ ኣይትፍርህዎም። ኣብ ጸልማት ዝነገርኩኹም ብብርሃን ተዛረብዎ፣ ኣብ እዝንኹም ዝሰማዕኩምዎ ኸኣ ኣብ ናሕሲ ኾይንኩም ስበኽዎ። ነቲ ነፍስን ስጋን ኣብ ገሃነም ከጥፍእ ዚከኣሎ ደኣ ኣዚኹም ፍርህዎ እምበር፣ ነቶም ንስጋ ዚቐትሉ፣ ንነፍሲ ግና ምቕታላ ዘይከኣሎም ኣይትፍርህዎም። ክልተ ዑፍዶ ብኣሳርዮን ይሽየጣ ኣይኮናን? ሓንቲ ኻባታተን ብዘይ ፍቓድ ኣቦኹም ኣብ ምድሪ ኣይትወድቕን። ጸጉሪ ርእስኹም ኩለን እኳ ቁጹራት እየን። እምበኣርስ ንስኻትኩም ካብ ብዙሓት ኣዕዋፍ ትበልጹ ኢኹም እሞ ኣይትፍርሁ። ስለዚ ኣብ ቅድሚ ሰብ ንተኣመነኒ ኹሉ፣ ኣነ ኸኣ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ድማ፣ ኣነ ድማ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክኽሕዶ እየ። ናብ ምድሪ ዕርቂ ኸምጽእ ዝመጻእኩ ኣይምሰልኩም፣ ሰይፊ ደኣ እምበር፣ ዕርቂ ኸምጽእ ኣይመጻእኩን። ወዲ ኻብ ኣቦኡ፣ ጓል ካብ ኣዲኣ፣ መርዓት ካብ ሓማታ ደኣ ኽፈሊ መጻእኩ እምበር፣ ንሰብ እቶም ቤተሰቡ ጸላእቱ ኪኾኑ እዮም። እቲ ኻባይ ነቦኡን ነዲኡን ዜፍቅር ንኣይ ኣይበቅዕን እዩ። ካባይሲ ንወዱ ወይስ ንጓሉ ዜፍቅር ድማ ንኣይ ኣይበቅዕን እዩ። መስቀሉ ኣልዒሉ ደድሕረይ ዜስዕብ ንኣይ ኣይበቅዕን። እቲ ንህይወቱ ዚረኽባ ኸጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ኸኣ ኪረኽባ እዩ። ንኣኻትኩም ዚቕበል ንኣይ እዩ ዚቕበል። እቲ ንኣይ ዚቕበል ድማ ነቲ ዝለኣኸኒ እዩ ዚቕበል። ንነቢዩ ብስም ነቢዩ ዚቕበል ዓስቢ ነቢዩ ይረክብ። ንጻድቕ ብስም ጻድቕ ዚቕበል ድማ ዓስቢ ጻድቕ ይረክብ። ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ዓስቡ ኸቶ ኸም ዘይስእን ብሓቂ እብለኩም ኣለኹ። ምዕራፍ 11። ኮነ ድማ፣ የሱስ ን12 ደቀ መዛሙርቱ ምእዛዞም ምስ ወድአ፣ ኣብ ከተማታቶም ኪምህርን ኪሰብኽን ካብኡ ሓለፈ። ዮሃንስ ኣብ ቤት ማእሰርቲ ኸሎ፣ ወረ ግብሪ ክርስቶስ ሰሚዑ፣ ካብ ደቀ መዛሙርቱ ክልተ ልኢኹ፣ "እቲ ዝመጽእስ ንስኻ ዲኻ ወይስ ካልእ ክንጽበ ኢና?" በሎ። የሱስ መሊሱ በሎም፣ "ኬድኩም እዚ እትሰምዕዎን እትርእይዎን ዘለኹም ንዮሃንስ ንገርዎ። ዕዉራት ይርእዩ፣ ሓንካሳት ይኸዱ፣ ለምጻማት ይነጽሁ፣ ጸማማት ይሰምዑ፣ ምዉታት ይትንስኡ፣ ንድኻታት ድማ ወንጌል ይስበኽ ኣሎ። ብኣይ ዘይዕንቀፍ ከኣ ብጹእ እዩ።" ንሳቶም ምስ ከዱ፣ የሱስ ነቶም እኩባት ህዝቢ ብዛዕባ ዮሃንስ ክብሎም ጀመረ፣ "እንታይ ክትርእዩ ናብ በረኻ ወጻእኩም? ብንፋስ ሰሰው ዚብል ሻምብቆ ዶ? እንታይ ደኣ ክትርእዩ ወጻእኩም? ብልስሉስ ክዳውንቲ ዘጌጸ ሰብ ዶ? ልስሉስ ክዳውንቲ እተኸድኑስ እንሆ ኣብ ኣባይቲ ነገስታት ኣለዉ። ንምንታይ ደኣ ወጻእኩም? ነብዩ ክትርእዩ ዶ? እወ፣ ካብ ነብዩ እኳ ዚበልጽ እዩ እብለኩም ኣለኹ። እቲ ብዛዕባኡ እተጻሕፈሉ ንሱ እዩ። እንሆ ኣብ ቅድሜኻ መገድኻ ዚጸርግ መልኣኸይ ቀቅድሜኻ እልእኽ ኣለኹ። ብሓቂ እብለኩም ኣለኹ፣ ካብ ኣንስቲ ካብ እተወልዱ፣ ካብ ዮሃንስ መጥምቕ ዚዓቢ ሓደ እኳ ኣይተንስአን። ኣብ መንግስተ ሰማያት ግና እቲ ዝንእስ ካብኡ ይዓቢ። ካብ ዘበን ዮሃንስ መጥምቕ ክሳዕ ሎሚ መንግስተ ሰማያት ብሓይሊ ትደፍእ ኣላ፣ ደፋእቲ ድማ ብሓይሊ ይዛረፍዋ ኣለዉ። ኩሎም ነቢያትን ኦሪትን ክሳዕ ዮሃንስ ተነበዩ። ክትኣምኑ እንተ ደሌኹምሲ፣ እቲ ክመጽእ ዘለዎ ኤልያስ ንሱ እዩ። እቲ ሰምዕ እዝኒ ዘላቶ ይስማዕ። ነዚ ወለዶ እዚ እሞ ብምንታይ ክምስሎ እየ? ኣብ ዕዳጋ ተቐሚጦም ነዕሩኾም ዝጽውዑ ቈልዑ እዩ ዝመስል። እሞ ዚብልዎም፣ እምብልታ ነፋሕናልኩም፣ ኣይሳዕሳዕኩምን፣ ኣልቀስናልኩም፣ ኣይበኸኹምን። ዮሃንስ እንተ መጸ፣ ኣይበልዕ ኣይሰቲ፣ ጋኔን ኣለዎ ይብሉ። ወዲ ሰብ መጸ፣ ይበልዕ ይሰቲ፣ እንሆ በላዕን ሰታይ ወይንን ዓርኪ ተገውትን ሓጥኣንን ይብሉ። ጥበብ ብደቃ ጸደቐት። ድሕርዚ የሱስ ነተን ብዙሕ ሓይሊ ዝገበረለን ከተማታት ስለ ዘይተነስሓ ኪነቕፈን ጀመረ። ወይለኺ ኮራዚን፣ ወይለኺ ቤተሳይዳ፣ እዚ ኣባኻትክን እተገብረ ሓይሊ ኣብ ጢሮስን ኣብ ሲዶናን ተገይሩ እንተ ዝኸውንሲ፣ ቀደም ማቕ ተኸዲነን ሓሙኽሽቲ ተነጺፈን ምተነስሓ ነይረን። ብመዓልቲ ፍርዲ ግና ካባኻትክን ንጢሮስን ሲዶናን ከም ዚቐልል እብለክን ኣለኹ። ኣቲ ቅፍርናሆም፣ ክሳዕ ሰማይ ዶ ልዕል ክትብሊ ኢኺ? ክሳዕ ሲኦልከስ ከተንከራርዊ ኢኺ። እዚ ኣባኺ እተገብረ ግብርታት ሓይሊ ኣብ ሶዶም ተገይሩ እንተ ዝኸውንሲ፣ ክሳዕ ሎሚ ምጸንሐት ነይራ። ብመዓልቲ ፍርዲ ግና ካባኽስ ንምድሪ ሶዶም ከም ዝቐልል እብለኩም ኣለኹ። በታ ወርሓት እቲኣ የሱስ መለሰ በለውን፣ ወኣቦይ ጐይታ ሰማይን ምድርን፣ እዚ ኻብ ብልህታትን ኣስተውዓልትን ስለ ዝሓባእካዮ፣ ንሕፃናት ግና ስለ ዝገለጽካዮ ኣመስግነካ ኣለኹ። እወ ኣቦይ፣ ኣብ ቅድሜኻ ኸምኡ ስምረትካ ኾይኑ። ካብ ኣቦይ ኩሉ ተዋሂቡኒ ኣሎ። ንወዲ ብጀካ ኣቦ ሓደ እኳ ዚፈልጦ የልቦን። ነቦ ኸኣ ብጀካ ወድን እቲ ወዲ ኽገልጸሉ ዚፈቱን ዚፈልጦ የልቦን። ኣቱም ኩልኹም እትጽዕሩን ጾር ዝኸበደኩምን፣ ኣነ ኸዕርፈኩም ናባይ ንዑ። ኣነ ለዋህ እየ፣ ልበይ እውን ትሑት። ኣርዑተይ ፈኲስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጹሩ፣ ካባይ እውን ተምሃሩ። ንነፍስኹም ከኣ ዕረፍቲ ክትረኽቡ ኢኹም። ምዕራፍ 12። በታ ግዜ እቲኣ የሱስ ብሰንበት ብማእከል ዝሩእ ግርሁ ሓለፈ። ደቀ መዛሙርቱ ድማ ጠመዩ፣ ሰዊት ክምሕዉን ክበልዑን ከኣ ጀመሩ። ፈሪሳውያን ድማ እዚ ርእዮም፣ "እንሆ ደቀ መዛሙርትኻ ብሰንበት ምግባሩ ዘይግባእ ይገብሩ ኣለዉ" በልዎ። ንሱ ኸኣ በሎም፣ "ዳዊት ዝገበሮ፣ ንሱ ነቶም ምስኡ ዝነበሩ ምስ ጠመዩ፣ ከመይ ኢሉ ናብ ቤት ኣምላኽ ከም ዝኣተወ እሞ፣ ብጀካ ንካህናት ጥራይ ንእኡ ኾነ ወይስ ነቶም ምስኡ ዝነበሩ ምብልዑ ዘይግብኦም እንጌራ ምርኣይ ከም ዝበልዐስ ኣየንበብኩምን ዶ? ካህናት ኣብ ቤተ መቕደስ ብመዓልቲ ሰንበትሲ ንሰንበት ከም ዝስዕርዋ፣ በደል ከኣ ከም ዘይኮኖምከ ኣብ ኦሪትዶ ኣየንበብኩምን? ኣነ ግና ካብ ቤተ መቕደስ ዝዓቢ ኣብዚ ከም ዘሎ እብለኩም ኣለኹ። ግናኸ ምሕረት እፈቱ፣ መስዋእቲ ኣይኮነን። እንታይ ምዃኑ እንተ ትፈልጡስ፣ ኣብዞም በደል ዘይብሎም ኣይምፈረድኩምን ኔርኩም። እምበኣርስከ ወዲ ሰብ ጐይታ ሰንበት እዩ። ንሱ ካብኡ ሓሊፉ ናብ ቤት ጸሎቶም ኣተወ። እንሆ ኸኣ ኢዱ ዝነቐጸት ሰብኣይ ኣብኡ ነበረ። ምእንቲ ክኸስዎ ኸኣ፣ ብሰንበት ምፍዋስዶ ግቡእ እዩ ኢሎም ሓተትዎ። በሎም ከኣ፣ ካባኻትኩምከ ሓንቲ በጊዕ ዘላቶ እሞ ብሰንበት ኣብ ጉድጓድ እንተ ወደቐት ዘይሕዛን ዘየውጽኣን እንታዋይ ሰብ ኣሎ? ካብ በጊዕሲ ሰብዶ ግዳ ኣዝዩ ኣይበልጽን? እምበኣርሲ ብሰንበት ጽቡቕ ምግባር ግቡእ እዩ። ሽዑ ነቲ ሰብኣይ ኸኣ፣ ኢድካ ዘርግሕ በሎ። ኢዱ ዘርግሐ፣ ብኡ ብኡ ኸኣ ሓወየት፣ ከምታ ካልኣይቲ እውን ኮነት። ፈሪሳውያን ግና ምስ ወጹ፣ ከመይ ገይሮም ከም ዘጥፍእዎ ተማኸሩ። የሱስ ድማ እዚ ፈሊጡ ካብኡ ኣግለሰ። ብዙሓት ሰብ ድማ ሰዓብዎ፣ ንኹሎም እውን ኣሕወዮም። ከየግህድዎ ድማ ኣሕሚሙ ኣዘዞም። እቲ ብነቢዩ ኢሳያስ ዝተባህለ ክፍጸም ከምዚ ዚብል፣ እንሆ ዝሓረኽዎ ጊልያይ፣ ነፍሰይ ዝሰመረቶ ፈታውየይ፣ ኣብኡ መንፈሰይ ከሕድር እየ። ንሱ ድማ ነህዛብ ፍትሒ ከውጽኣሎም እዩ። ኣይከራኸርን ኣይጭድርን፣ ኣብ ኣደባባይ እውን ሓደ እኳ ድምጹ ኣይክሰምዕን እዩ። ፍርዲ ናብ ዓወት ክሳዕ ዘብጽሕ፣ ጭፍሉቕ ሻምብቆ ኣይሰብርን፣ ዝተክኽ ፈትሊ ጥዋፍ እውን ኣየጥፍእን እዩ። ኣህዛብ ከኣ ብስሙ ተስፋ ክገብሩ እዮም። ድሕርዚ ኸኣ ጋኔን ዝሓደሮ ዕዉር ዓባስ ናብኡ ኣምጽኡ። ንሱ ድማ ነቲ ዕዉር ዓባስ ዝርእን ዝዛረብን ገይሩ ኣሕወዮ። እቶም ህዝቢ ኹሎም ከኣ፣ እዝስ እቲ ወዲ ዳዊት ደኾን እዩ ኢሎም ኣስተንከሩ። ፈሪሳውያን ምስ ሰምዑ ግና፣ እዚ ብዘይ ብብኤል ዘቡል እቲ ሓለቃ ኣጋንንቲ ነጋንንቲ ኣየውጽኦምን በሉ። የሱስ ሓሳባቶም ፈሊጡ በሎም፣ ንሓድሕዳ እተፈላለየት ኵላ መንግስቲ ትዓኑ፣ ንሓድሕዳ እተፈላለየት ኵላ ኸተማ ወይስ ቤት ድማ ኣይትነብርን እያ። ሰይጣን ንሰይጣን ካብ ዘውጽኦ ንሓድሕዱ ተፈላለየ፣ እታ መንግስቲ ደኣኸ ከመይ ኢላ ትቐውም? ኣነ ነጋንንቲ ብብኤል ዘቡል ዘውጽኦም ካብ ኮንኩ፣ ደቅኹም ደኣ ብመን የውጽእዎም ኣለዉ? ስለዚ ንሳቶም ፈራዶኹም ኪኾኑ እዮም። ኣነ ነጋንንቲ ብመንፈስ ኣምላኽ ዘውጽኦም ካብ ኮንኩ ግና፣ እንሃ መንግስቲ ኣምላኽ ናባኻትኩም መጸት። ወይስ ቅድም ነቲ ሓያል ከይኣሰረ ናብ ቤት ሓያል ኣትዩ ኣቓሕኡ ኺብዝብዝ ዚኽእል መን ኣሎ? ድሕርዚ እዩ ቤቱ ዚብዝብዝ። ምሳይ ዘይኮነ መቀናቕንተይ እዩ። እቲ ምሳይ ኮይኑ ዘይእክብ ከኣ ይዘሩ። ስለዚ ንሰብ ኵሉ ሓጢኣትን ጸርፍን ዘበለ ይሕደገሉ እዩ። ነቲ ንመንፈስ ዝጸረፈ ግና ኣይሕደገሉን። ነቲ ኣብ ወዲ ሰብ ገለ ዘረባ ዝበለ ይሕደገሉ እዩ። ነቲ ኣብ መንፈስ ቅዱስ ገለ ዘረባ ዝበለ ግና ኣብዛ ዓለም እዚኣ ኾነ ኣብታ እትመጽእ ኾነ ኣይሕደገሉን እዩ እብለኩም ኣለኹ። ኦም ካብ ፍሪኡ ይፍለጥ እዩ እሞ፣ ነቲ ኦም ጽቡቕ ግበርዎ፣ ፍሪኡ ድማ ጽቡቕ። ወይስ ነቲ ኦም ክፉእ ግበርዎ፣ ፍሪኡ ድማ ክፉእ። ኣቱም ውሉድ ኣትማን፣ ኣፍ ካብ ምልኣት ልቢ ይዛረብ እዩ እሞ፣ ክፉኣት ክነስኹምከ ከመይ ጌርኩም ጽቡቕ ምዝራብ ክትክእሉ? እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውጽእ፣ ክፉእ ሰብ ከኣ ካብቲ ክፉእ መዝገብ ልቡ ክፉእ እዩ ዘውጽእ። ኣነ ግና ብዘረባኻ ኢኻ እትጸድቕ፣ ብዘረባኻ እውን ኢኻ እትኹነን እሞ፣ ሰብ ዚዛረቦ ዘበለ ዘይጠቅም ኵሉ ቃል ብመዓልቲ ፍርዲ ጸብጻብ ኪህቡሉ እዮም እብለኩም ኣለኹ። ሽዑ ሓያሎ ካብ ጸሓፍትን ፈሪሳውያንን፣ መምህር፣ ካባኻ ትእምርቲ ክንርኢ ንደሊ ኣሎና ኢሎም መለሱ። ንሱ ግና መሊሱ በሎም፣ ክፉእን ዘማውን ወለዶ ትእምርቲ ይደሊ። ብዘይ ትእምርቲ ነቢይ ዮናስ ድማ ካልእ ትእምርቲ ኣይወሃቦን። ዮናስ ኣብ ከብዲ ዓብዪ ዓሳ ሰለስተ መዓልትን ሰለስተ ለይትን ከም ዝገበረ፣ ከምኡ ኸኣ ወዲ ሰብ ኣብ ውሽጢ ምድሪ ሰለስተ መዓልትን ሰለስተ ለይትን ክገብር እዩ። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብመዓልቲ ፍርዲ ምስ እዚ ወለዶ እዚ ክትንስኡን ክኹንንዎን እዮም። እንሆ ካብ ዮናስ ዚዓቢ ኣብዚ ኣሎ። ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ ነበረት እሞ፣ ብመዓልቲ ፍርዲ ምስ እዚ ወለዶ እዚ ክትትንስእን ክትኩንኖን እያ። እንሆ ካብ ሰሎሞን ዝዓቢ ኣብዚ ኣሎ። ርኹስ መንፈስ ካብ ሰብ ምስ ወጸ፣ ዕረፍቲ ደልዩ ኣብ ኣጻምእ ቦታ ይኾልል ኣይረክብን ድማ። ሽዑ ናብታ ዝወጻእኩላ ቤተይ ደኣ ክምለስ ይብል። ምስ መጸ፣ ጥራያ ተኾስቲራ ተሰሊማ ይረኽባ። ድሕርቲ ይኸይድ፣ ካብኡ ዚገዱ ሾብዓተ ካልኦት መናፍስቲ ሒዙ ይመጽእ። ኣትዮም ከኣ ኣብኣ ይነብሩ። ነቲ ሰብ እቲ ካብ መጀመርትኡ እቲ መወዳእትኡ ዝገደደ ይኾኖ። ነዚ ክፉእ ወለዶ እዚ ድማ ከምኡ ክኾኖ እዩ። ገና ነቶም ህዝቢ ክነግሮም ከሎ፣ እንሆ ኣዲኡን ኣሕዋቱን ኪዛረብዎ ደልዮም ኣብ ወጻኢ ደው በሉ። ሓደ ኸኣ፣ እንሆ ኣዴኻን ኣሕዋትካን ኪዛረቡኻ ደልዮም ኣብ ወጻኢ ደው ኢሎም ኣለዉ በሎ። ንሱ ግና ነቲ ዝነገሮ፣ ኣደይ መን እያ? ኣሕዋተይሲ እንመን እዮም? ኢሉ መለሰሉ። ፍቓድ እቲ ኣብ ሰማያት ዘሎ ኣቦይ ዚገብር ዘበለ ኹሉ፣ ንሱ ሓወይን ሓብተይን ኣደይን እዩ ኢሉ፣ ኢዱ ናብ ደቀ መዛሙርቱ ዘርጊሑ፣ ኣደይን ኣሕዋተይንሲ እነዉ በለ። ምዕራፍ 13። በታ መዓልቲ እቲኣ የሱስ ካብ ቤት ወጺኡ ኣብ ገምገም ባሕሪ ተቐመጠ። ብዙሕ ህዝቢ ናብኡ ተኣከበ። ናብ ጃልባ ኣትዩ ክሳዕ ዝቕመጥ ከኣ፣ ኩሉ እቲ ህዝቢ ኣብ ገምገም ባሕሪ ደው ኢሉ ነበረ። ብምስላታት ድማ ብዙሕ ነገሮም፣ ከምዚ እናበለ፣ እንሆ ዘራኢ ክዘርእ ወፈረ። ኪዘርእ ከሎ፣ ገሊኡ ኣብ ጥቓ መገዲ ወደቐ፣ ኣዕዋፍ መጺኤን ድማ በልዕኦ። ገሊኡ ኸኣ ብዙሕ ሓመድ ኣብ ዘይብሉ ኸውሒ ወደቐ። ዓሚቝ ሓመድ ስለ ዘይብሉ ድማ ቀልጢፉ በቖለ። ጸሓይ ምስ በረቐት፣ ሃጒጉ ሱር ስለ ዘይብሉ ድማ ነቐጸ። ገሊኡ ኣብ እሾኽ ወደቐ። እቲ እሾኽ ድማ ዓበየ፣ ሓነቖ እውን። ገሊኡ ኣብ ጽቡቕ ምድሪ ወደቐ። ገሊኡ 100፣ ገሊኡ 60፣ ገሊኡ ድማ 30 ፈረየ። እቲ ዝሰምዕ እዝኒ ዘላቶ ይስማዕ። እቶም ደቀ መዛሙርቱ ድማ ናብኡ ቀሪቦም፣ ስለምንታይ ኢኻ ብምስላ እትዛረብ ዘሎኻ? በልዎ። መሊሱ በሎም፣ ምፍላጥ ምስጢር መንግስተ ሰማያት ንኣኻትኩም ተዋሂቡ ኣሎ፣ ንኣታቶም ግና ኣይተዋህቦምን። ንዘለዎ ይወሃቦ እዩ እሞ፣ ኣዝዩ እውን ይውሰኾ እዩ። ነቲ ዘይብሉ ግና እታ ዘላቶ እኳ የግድፍዎ እዮም። እናረኣዩስ ኣይርእዩን፣ እናሰምዑ እውን ኣይሰምዑን፣ ኣየስተውዕሉን እዮም እሞ፣ ስለዚ ብምስላ እዛረቦም ኣለኹ። ትንቢት ኢሳያስ ኣባታቶም ይፍጸም፣ ከምዚ ዚብል፣ በእዛኖም ከይሰምዑ፣ በዒንቶም ከይርእዩ፣ ኣእዛኖም ኣጽመሙ፣ ኣዒንቶም ዓመቱ። ብልቦም ከየስተውዕሉ ከይምለሱ፣ ኣነ እውን ከየሕውዮምሲ፣ ልቢ እዚ ህዝቢ እዚ ረጒድ እዩ እሞ፣ ምስማዕሲ ትሰምዑ፣ ከቶ ኣይተስተውዕሉን፣ ምርኣይ እውን ትርእዩ፣ ከቶ ኣይትጥምቱን ኢኹም። ብዙሓት ነቢያት ጻድቃንን ነዚ ንስኻትኩም እትርእይዎ ዘለኹም ኪርእዩ ከም እተመነዩ እሞ ከም ዘይረኣዩ፣ ነዚ ንስኻትኩም እትሰምዕዎ ዘለኹም ኪሰምዑ እውን ከም እተመነዩ እሞ ከም ዘይሰምዑ ብሓቂ እብለኩም ኣለኹ። ኣዒንትኹም ግና ዚርእያ፣ ኣእዛንኩም እውን ዚሰምዓ እየን እሞ ብፁዓን እየን። እምበኣርሲ ንስኻትኩም ምስላ ዘራኢ ስምዑ። ቃል መንግስቲ ሰሚዑስ ዘየስተውዕሎ ኹሉ፣ እቲ ክፉእ ይመጽእ እሞ ነቲ ኣብ ልቡ እተዘርአ ይምንጥሎ። እቲ ኣብ ጥቓ መገዲ እተዘርአ እዚ እዩ። እቲ ኣብ ከውሒ እተዘርአ ኸኣ ነዚ ቃል ሰሚዑ ብኡ ብኡ ብሓጎስ ይቕበሎ እዩ። ንሽዑ ጥራይ እዩ እምበር ሱር ግና የብሉን። ስለቲ ቃል መከራ ወይ ስደት ምስ ኮነ ብኡ ብኡ ይዕንቀፍ። እቲ ኣብ እሾኽ እተዘርአ ኸኣ ነዚ ቃል ዝሰምዖ እዩ። ጓሂ እዛ ዓለም እዚኣን ምዕሻው ሃብትን ግና ነቲ ቃል ይሓንቆ፣ ከይፈረየ እውን ይተርፍ። እቲ ኣብ ጽቡቕ ምድሪ እተዘርአ ኸኣ ነዚ ቃል ሰሚዑስ ዘየስተውዕሎ እዩ። ንሱ ፍረ ይፈሪ፣ ገሊኡ 100፣ ገሊኡ 60፣ ገሊኡ 30 ይእቶ። ካልእ ምስላ ድማ ከምዚ ኢሉ መለሰሎም፣ መንግስተ ሰማያት ኣብ ግራቱ ጽቡቕ ዘርኢ ዝዘርአ ሰብ እያ እትመስል። እቶም ሰብ ደቂሶም ከለዉ ጸላኢ መጸ። ኣብቲ ማእከል ስርናይ ድማ ክርዳድ ዘሪኡ ኸደ። ቆጽሉ ምስ ፈርዐን ፍረ ምስ ፈረየን ድማ ሽዑ እቲ ኽርዳድ ተራእየ። ነቲ በዓል ቤት ግዙኣቱ መጺኦም፣ "ጎይታይ፣ ኣብ ግራትካ ጽቡቕ ዘርኢ ዶ ዘሪእካ ኣይነበርካን? እዚ ኽርዳድ ደኣ ኻበይ መጸ?" በልዎ። ንሱ ኸኣ፣ "ነዝስ ጸላኢ እዩ ዝገበሮ" በሎም። እቶም ግዙኣቱ ድማ፣ "ኬድና ኽንርእዮ ዶ ትፈቱ ኢኻ?" በልዎ። ንሱ በሎም፣ "ኣይፋልኩምን፣ ክርዳድ ክትኣርዩ ኸለኹምሲ ምስኡ ስርናይ ከይትምሕዎ።" ነቲ በዓል ቤት ግዙኣቱ መጺኦም፣ "ጎይታይ፣ ኣብ ግራትካ ጽቡቕ ዘርኢ ዶ ዘሪእካ ኣይነበርካን? እዚ ኽርዳድ ደኣ ኻበይ መጸ?" በልዎ። ንሱ ኸኣ፣ "ነዝስ ጸላኢ እዩ ዝገበሮ" በሎም። እቶም ግዙኣቱ ድማ፣ "ኬድና ኽንኣርዮ ዶ ትፈቱ ኢኻ?" በልዎ። ንሱ በሎም፣ "ኣይፋልኩምን፣ ክርዳድ ክትኣርዩ ኸለኹምሲ ምስኡ ስርናይ ከይትምሕዉ። ክሳዕ ቀውዒ ብሓደ ይዕበዩ ሕደግዎም። ብግዜ ቀውዒ ኸኣ ንዓጻዶ ቅድም ነቲ ኽርዳድ እረይዎ፣ ኪነድድ ድማ በብንዳእቲ እሰርዎ። ነቲ ስርናይ ግና ኣብ ቆፎይ ኣክብዎ ክብሎም እየ።" ካልእ ምስላ ኸምዚ ኢሉ መሰለሎም። መንግስተ ሰማያት ሰብ ወሲዱ ኣብ ግራቱ ዝዘርኣ ፍረ ኣድሪ እያ ትመስል። ንሳ ኸኣ ካብ ኩሉ ኻልእ ኣዝርእቲ ትንእስ። ምስ በቖለት ግና ኣዕዋፍ ሰማይ መጺኤን ኣብ ጨናፍራ ክሳዕ ዝዓርፋ ካብ ኩሉ ተኽሊ ኣሕምልቲ እትዓቢ ኦም ትኸውን። ካልእ ምስላ እውን ነገሮም። መንግስተ ሰማያት ሰበይቲ ወሲዳ ኩሉ ክሳዕ ዚበኩዕ ኣብ ሰለስተ ሳጦን ሓርጭ ዝለወሰቶ ማይ ብሑቕ ትመስል። የሱስ ነቶም እኩባት ህዝቢ፣ "እቲ ብነቢዩ ኣፈይ ብምስላ እኸፍት፣ እቲ ኻብ ምስራት ዓለም ተሓቢኡ ዝነበረ እነግር ተባሂሉ ዘሎ ምእንቲ ክፍጸም ኢሉ፣ እዚ ኹሉ ብምስላ ተዛረቦም እምበር ብዘይ ምስላስ ኣይተዛረቦምን።" ሽዑ ነቲ ኣኼባ ሓዲጉ ናብ ቤት ኣተወ። ደቀ መዛሙርቱ ኸኣ ቀሪቦም፣ "ምስላ ኽርዳድ ናይታ ግራት ተርጉመልና" በልዎ። መሊሱ በሎም፣ "እቲ ጽቡቕ ዘርኢ ዚዘርእ ወዲ ሰብ እዩ። እታ ግራት ከኣ ዓለም እያ። እቲ ጽቡቕ ዘርኢ ድማ ደቂ መንግስቲ እዮም። እቲ ኽርዳድ ግና ደቂ እቲ ክፉእ እዮም። እቲ ዝዘርኦም ጸላኢ ኸኣ ዲያብሎስ እዩ። እቲ ቀውዒ ድማ መወዳእታ ዓለም እዩ። እቶም ዓጻዶ ኸኣ መላእኽቲ እዮም። ክርዳድ ተኣኪቡ ብሓዊ ከም ዝነድድ፣ ብመወዳእታ ዓለም ከኣ ከምኡ ክኸውን እዩ። ወዲ ሰብ መላእኽቱ ኺልእኽ እዩ። ንሳቶም ከኣ መዓንቀፍትን ዓመጽትን ንዘበሉ ኹሎም ካብ መንግስቱ ኽእክብዎም፣ ኣብ እቶን ሓዊ ኸኣ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሽዑ ጻድቃን ኣብታ መንግስቲ ኣቦኦም ከም ጸሓይ ኪበርሁ እዮም። እቲ ሰምዕ እዝኒ ዘላቶ ይስማዕ። ድማ መንግስተ ሰማያት ኣብ ግራት እተሓብአ እሞ ሰብ ረኺቡ ዝሓብኦ መዝገብ ትመስል። ብታሕጓስ ከይዱስ ዘለዎ ኹሉ ሸይጡ ነታ ግራት እቲኣ ዓደጋ። ድማ መንግስተ ሰማያት ጽብቕቲ ዕንቁ ዝደሊ ነጋዳይ ትመስል። ሓንቲ ክብርቲ ዕንቁ ምስ ረኸበ፣ ከይዱ ዘለዎ ኹሉ ሸጠ እሞ ዓደጋ። ድማ መንግስተ ሰማያት ኣብ ባሕሪ እተደርበየት እሞ ካብ ኩሉ ዓሳ ዝኣከበት መርበብ ትመስል። ምስ መልአት ናብ ደንደስ ኣውጽእዋ። ተቐሚጦም ድማ ጸጽቡቕ ኣብ ኣቓሕኦም ኣከቡ። ነቲ ኸክፍኡ ግና ንወጻኢ ደርበይዎ። ብመወዳእታ ዓለም ከኣ ከምኡ ክኸውን እዩ። መላእኽቲ መጺኦም ነቶም ክፉኣት ካብ ማእከል ጻድቃን ኪፈልይዎም፣ ናብ እቶን ሓዊ ድማ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ነዚ ኹሉስ ኣስተውዒልኩምዎ ዶ ኣለኹም? ንሳቶም ድማ እወ በልዎ። ንሱ ኸኣ፣ ስለዚ ንመንግስተ ሰማያት ኢሉ እተማህረ ኹሉ ጸሓፊ ካብ መዝገብ ሓድሽን ብሉይን ዜውጽእ በዓል ቤት ይመስል በሎም። ኮነ ድማ፣ የሱስ እዘን ምስላታት እዚአን ምስ ወድአ፣ ካብኣ ነቐለ። ናብ ዓዱ መጺኡ ኸኣ፣ እዚ ጥበብዚ፣ እዚ ሓይሊ እዚኸ ኻበይ ረኸቦ? እዝስ ወዲ እቲ ጸራቢ ደይኮነን? ኣዲኡስ ማርያም እትበሃል ደይኮነትን? ኣሕዋቱስ ያዕቆብ፣ ዮሴፍ፣ ስምዖን፣ ይሁዳ ደይኮኑን? ኣሓቱ ኹላተንሲ ምሳና ዶ ኣየለዋን? እዚ ኹሉ ደኣ ኻበይ ተዋህቦ? ኢሎም ክሳዕ ዝግረሙ ኣብ ቤት ጸሎቶም መሃሮም። ብእኡ ኸኣ ተዓንቀፉ። የሱስ ድማ፣ ነቢዩ ብዘይ ኣብ ዓዱን ኣብ ቤቱን ኣይነዓቕን እዩ በሎም። ብሰሪ ዘይምእማኖም ከኣ ኣብኡ ብዙሕ ግብርታት ሓይሊ ኣይገበረን። ምዕራፍ 14። በቲ ግዜ እቲ ሄሮዶስ በዓል ርባዕ ሽመት ወረ የሱስ ሰምዐ። ንገላውኡ ድማ፣ "እዚ ዮሃንስ መጥምቕ እዩ፣ ንሱ ካብ ምዉታት ተንሲኡ ኣሎ፣ ስለዚ ኸኣ እዚ ሓይልታት እዚ ብእኡ ይግበር ኣሎ" በሎም። ዮሃንስ ንሄሮዶስ ብዛዕባ እታ ሄሮድያዳ ሰበይቲ ፊልጶስ ሓዉ፣ "ንሳ ንኣኻ ክትከውን ኣይተፈቕደልካን" ኢልዎ ነበረ እሞ፣ ሄሮዶስ ንዮሃንስ ብሰራ ሒዙ ኣሲሩ ናብ ቤት ማእሰርቲ ኣእትይዎ ነበረ። ኪቐትሎ እውን ይደሊ ነበረ። ግናኸ እቶም ህዝቢ ከም ነቢዩ ይርእይዎ ነበሩ እሞ ፈርሆም። ሄሮዶስ እተወልደላ መዓልቲ ምስ ኣብዓሉ፣ ጓል ሄሮድያዳ ኣብ ማእከል ኮይና ሳዕስዐት፣ ንሄሮዶስ ከኣ ኣሓጐሰቶ። ሽዑ ዝደለየቶ ኺህባ ብማሕላ ኣተስፈዋ። ንሳ ኸምቲ ኣዲኣ ቐደም ዝመኸረታ፣ "ርእሲ ዮሃንስ መጥምቕ ኣብ ሒላብ ጌርካ ኣብዚ ሃበኒ" በለቶ። እቲ ንጉስ ጓሃየ፣ ስለቲ ማሕልኡን ስለቶም ኣብ መኣዲ መቓምጡን ግና ኪህብዋ ኣዘዘ። ልኢኹ ድማ ርእሲ ዮሃንስ ኣብ ቤት ማእሰርቲ ኣሰየፈ። እታ ርእሱ ኣብ ሒላብ ገይሮም ከኣ ነታ ጓል ሃብዋ። ንሳ ድማ ናብ ኣዲኣ ወሰደታ። ደቀ መዛሙርቱ ኸኣ መጺኦም ሬሳኡ ኣልዒሎም ቀበሩ። ከይዶም ከኣ ንየሱስ ነገርዎ። የሱስ እዚ ምስ ሰምዐ፣ ካብኣ ብጃልባ ኣግሊሱ ናብ ጽምው በረኻ ኸደ። እቶም እኩባት ህዝቢ ሰሚዖም ከኣ ካብ ከተማታት ብእግሪ ሰዓብዎ። የሱስ ናብ ምድሪ ምስ ወጸ፣ ብዙሕ ህዝቢ ረኣየ እሞ ደንገጸሎም፣ ሕሙማቶም እውን ኣሕወየ። ምስ መሰየ፣ ደቀ መዛሙርቱ ናብኡ ቀሪቦም፣ "እዛ ቦታ እዚኣ በረኻ እያ፣ ምድሪ ኸኣ መስዩ እዩ። እምበኣርስ እዞም ሰብ ናብ ዓድታት ኣትዮም ንርእሶም እንጌራ ኽዕድጉ ኣሰናብቶም" በልዎ። የሱስ ግና፣ "ምኻድ ኣየድልዮምን፣ ኪበልዑ ንስኻትኩም ሃብዎም" በሎም። ንሳቶም ከኣ፣ "ብዘይ ሓሙሽተ እንጌራን ክልተ ዓሳን ገለ የብልናን" በልዎ። ንሱ ግና፣ "ናባይ ኣምጽእዎ" በለ። እቶም ሰብ እውን ኣብ ሳዕሪ ክቕመጡ ኣዘዘ። ነተን ሓሙሽተ እንጌራን ክልተ ዓሳን ኣልዒሉ ናብ ሰማይ ገጹ ቁልሕ በለ። ባሪኹ ቆሪሱ ንደቀ መዛሙርቱ ሃቦም። ኩሎም በሊዖም ጸገቡ። እቲ ዝተረፈ ቁርርስ ድማ 12 መሶብ መሊኦም ኣልዓሉ። እቶም ዝበልዑ ብዘይ ኣንስትን ቆልዑን ኣስታት 5000 ሰብኣይ ነበሩ። ሽዑ ንሱ ንደቀ መዛሙርቱ ናብ ጃልባ ክኣትዉ እሞ ነቶም ሰብ ክሳዕ ዘሰናብቶም ናብ ማዕዶ ክቕድምዎ ብግዲ በሎም። ነቶም ሰብ ኣሰናቢቱ ክጽሊ ናብ ብሕት ዝበለ ኸረን ደየበ። ምድሪ ምስ መሰየ ኸኣ ኣብኡ በይኑ ነበረ። እታ ጃልባ ኣብ ማእከል ባሕሪ ምስ በጽሐት ግና ንፋስ ብቕድሚኣ ነበረ እሞ ብማዕበል ትጭነቕ ነበረት። የሱስ ባሕረ ባሕሪ እናኸደ ብራብዓይ ምቃል ለይቲ መጾም። እቶም ደቀ መዛሙርቲ ባሕሪ ባሕሪ ክኸይድ ምስ ረኣይዎ ምትሃት እዩ ኢሎም ሰንበዱ። ፈሪሆም ከኣ ጨርሑ። ግናኸ የሱስ ብኡ ብኡ "ኣጆኹም፣ ኣነ እየ፣ ኣይትፍርሁ" ኢሉ ተዛረቦም። ጴጥሮስ መሊሱ፣ "ጎይታይ፣ ንስኻ እንተኾይንካስ ብማየ ማይ ናባኻ ክመጽእ ኣዝዘኒ" በሎ። ንሱ ኸኣ "ንዓ" በሎ። ሽዑ ጴጥሮስ ካብ ጃልባ ወሪዱ ብማየ ማይ እናኸደ ናብ የሱስ መጸ። ብርቱዕ ንፋስ ምስ ረኣየ ግና ፈርሀ። ክጥሕል ምስ ጀመረ ድማ፣ "ጎይታይ፣ ኣድሕነኒ" ኢሉ ኣእወየ። ሽዑ የሱስ ኢዱ ዘርጊሑ ሓዞ እሞ፣ "ኣታ ጉዱል እምነት፣ ስለምንታይከ ተወላወልካ?" በሎ። ናብ ጃልባ ምስ ኣተወ፣ እቲ ንፋስ ዝግ በለ። እቶም ኣብ ጃልባ ዝነበሩ ኸኣ፣ "ንስኻ ብሓቂ ወዲ ኣምላኽ ኢኻ" እናበሉ ሰገዱሉ። ተሳጊሮም ከኣ ናብ ምድሪ ጌንሳሬጥ መጹ። እቶም ሰብ ምስ ኣለለይዎ፣ ኣብ ጎደቦኦም ናብ ዘለዋ ኩለን ዓድታት ለኣኹ። ኩሎም ሕሙማት ድማ ኣምጽኡሉ። ዘፈር ክዳኑ ክትንክዩ ጥራይ ለመንዎ። ዝተንክዮ ዘበለ ኸኣ ሓወየ። ምዕራፍ 15። ሽዑ ጸሓፍትን ፈሪሳውያንን ካብ የሩሳሌም ናብ የሱስ መጺኦም፣ "ደቀ መዛሙርትኻ እንጌራ ክበልዑ ኸለዉ ኢዶም ኣይሕጸቡን እዮም እሞ፣ ስለምንታይ ስርዓት ዓበይቲ የፍርሱ ኣለዉ?" በልዎ። ንሱ መሊሱ በሎም፣ "ስለምንታይ ግዳ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ ተፍርሱ ኣለኹም? ኣምላኽ ኣቦኻን ኣዴኻን ኣኽብር፣ ድማ ነቦኡ ኮነ ወይስ ነዲኡ ሕሱም ቃል ዘውጽእ ሞት ይሙት በለ። ንስኻትኩም ግና ነቦኡ ኾነ ወይስ ነዲኡ፣ እቲ ካባይ እትጥቀመሉ መባእ ገይረዮ እየ ዝብል፣ ግዲ ምኽባር ኣቦኡን ኣዲኡን የብሉን ትብሉ። ምእንቲ ስርዓትኩም ነቲ ቃል ኣምላኽ ከንቱ ገበርኩምዎ። ኣቱም ግቡዛት፣ ኢሳያስ ብዛዕባኻትኩም ጽቡቕ ተነበየ፣ ከምዚ ኢሉ፣ እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ እዩ። ትምህርቲ ትእዛዛት ሰብ እናመሃሩ ንኸንቱ የምልኹኒ። ነቶም እኩባት ሰብ ጸዊዑ በሎም፣ ስምዑ ኣስተውዕሉ። ንሰብ እቲ ካብ ኣፍ ዝወጽእ እዩ ዘርክሶ እምበር፣ እቲ ናብ ኣፍ ዝኣቱስ ንሰብ ኣየርክሶን። ሽዑ ደቀ መዛሙርቱ ቀሪቦም፣ ፈሪሳውያን ዘረባኻ ሰሚዖም ከም እተዓንቀፉስ ፈሊጥካ ዶ? በልዎ። ንሱ ግና መለሰ በለውን፣ ናይ ሰማይ ኣቦይ ዘይተኸሎ ዘበለ ኩሉ ተኽሊ ብሱሩ ክምንቆስ እዩ። ሕደግዎም፣ ዕውራትን መራሕቲ ዕውራትን እዮም። ንዕውርስ ዕውር እንተመርሖ፣ ክልቲኦም ኣብ ጉድጓድ ይወድቁ። ጴጥሮስ እዛ ምስላ እዚኣ ኮታ ተርጉመና ኢሉ መለሰሉ። የሱስ በለ፣ ንስኻትኩም እውን ዶ ክሳዕ ሕጂ ኣየስተውዓልኩምን? ብኣፍ ዝኣቱ ዘበለ ናብ ከብዲ ከም ዝወርድ እሞ ንግዳም ከም ዝወጽእ ዶ ኣይትፈልጡን ኢኹም? እቲ ካብ ኣፍ ዝወጽእ ግና ካብ ልቢ እዩ ዝመጽእ እሞ ንሱ እዩ ንሰብ ዘርክሶ። ካብ ልቢ ክፉእ ሓሳብ፣ ቅትለት፣ ዝሙት፣ ምንዝር፣ ስርቂ፣ ምስክር ሓሶት፣ ጸርፊ ይወጽእ እዩ እሞ እዚ እዩ ንሰብ ዘርክሶ እምበር ብዘይተሓጽበ ኣእዳው ምብላዕሲ ንሰብ ኣየርክሶን። የሱስ ካብኡ ነቒሉ ናብ ወሰን ምድሪ ጢሮስን ሲዶናን ከደ። እንሆ ድማ ከነኣናዊት ሰበይቲ ካብ ወሰን እቲ ምድሪ መጸት። እናጨርሐት ድማ፣ ጎይታይ ወዲ ዳዊት፣ ንጓለይ ጋኔን ብኽፉእ ሒዝዋ ኣሎ እሞ መሓረኒ በለት። ንሱ ግና ሓንቲ ቃል እኳ ኣይመለሰላን። ደቀ መዛሙርቱ ኸኣ ቀሪቦም፣ ደድሕሬና ትጠርዕ ኣላ እሞ ኣፋንዋ ኢሎም ለመንዎ። ንሱ ግና፣ ብዘይ ናብተን ጥፉኣት ኣባጊዕ ቤት እስራኤል ኣይተለኣኽኩን ኢሉ መለሰ። ንሳ ግና፣ ጎይታይ ርድኣኒ እናበለት መጺኣ ሰገደትሉ። ንሱ ኸኣ መለሰ፣ እንጌራ ውሉድ ኣልዒልካ ነኽላባት ምሃብ ኣይግባእን እዩ በላ። ንሳ ግና፣ እወ ጎይታይ፣ ኣኽላባት ድማ ካብ መኣዲ ጎይተቶም ዝወደቐ ርፍራፍ ይበልዑ እዮም በለት። ሽዑ የሱስ፣ ኣቲ ሰበይቲ፣ እምነትኪ ዓባይ እያ፣ ከም ዝደለኽዮ ይኹነልኪ ኢሉ መለሰላ። ካብታ ሰዓት እቲኣ ጓላ ሓወየት። የሱስ ካብኡ ሓሊፉ ናብ ጥቓ ባሕሪ ገሊላ መጸ። ናብ ከረን ደይቡ ኸኣ ተቐመጠ። ብዙሓት ሰብ ድማ ሓንካሳት፣ ዕዉራት፣ ጸማማት፣ ቆራያት፣ ብዙሓት ካልኦት እውን ምሳታቶም ሒዞም ናብኡ መጹ። ኣብ ጥቓ እግሪ የሱስ እውን ኣንበርዎም፣ ንሱ ኸኣ ኣሕወዮም። እቶም ህዝቢ ድማ ዓባሳት ኪዛረቡ፣ ቆራያት ኪሓውዩ፣ ሓንካሳት ኪኸዱ፣ ዕዉራት እውን ክርእዩ ርእዮም ተገረሙ እሞ ንኣምላኽ እስራኤል ኣመስገንዎ። የሱስ ንደቀ መዛሙርቱ ጸዊዑ በሎም፣ እዞም ህዝቢ እዚኦም ሰለስተ መዓልቲ ምሳይ ገይሮም እዮም እሞ፣ ዝበልዕዎ ስለ ዘይብሎም የደንግጹኒ ኣለዉ። ኣብ መገዲ ከይደኽሙ ኸኣ ጾሞም ከሰናብቶም ኣይፈቱን። ደቀ መዛሙርቱ ኸኣ፣ ኣብዚ በረኻ እዚ ደኣ ንኽንድዚ ዝኣክል ህዝቢ ዘጽግብ እንጌራ ካበይ ክንረክብ ኢና? በልዎ። የሱስ ድማ፣ ክንደይከ እንጌራ ኣለኩም? በሎም። ንሳቶም ከኣ፣ ሾብዓተ፣ ሒደት ድማ ዓሳ በልዎ። ነቶም ህዝቢ ድማ ኣብ ምድሪ ክቕመጡ ኣዘዞም። ነተን ሾብዓተ እንጌራን ነቶም ዓሳን ኣልዒሉ ኣመስጊኑ ቆረሰ። ንደቀ መዛሙርቱ ድማ ሃቦም። እቶም ደቀ መዛሙርቲ ድማ ነቶም ህዝቢ ሃብዎም። ኩሎም በሊዖም ጸገቡ። ዝተረፈ ቆረርስ ድማ ሾብዓተ መሶብ መሊኦም ኣልዓሉ። እቶም ዝበልዑ ኸኣ ብዘይ ኣንስትን ቆልዑን 4000 ሰብኣይ ነበሩ። ነቶም ህዝቢ ምስ ኣሰናበተ፣ ናብ ጃልባ ኣትዩ ናብ ወሰን መግደላ መጸ። ምዕራፍ 16። ፈሪሳውያንን ሰዱቃውያንን ክፍትንዎ መጺኦም፣ ካብ ሰማይ ትእምርቲ ከርእዮም ለመንዎ። ንሱ ግና መሊሱ በሎም፣ ምስ መሰየ ሰማይ ይቕይሕ ኣሎ እሞ፣ ጻሕያ ክኸውን እዩ ትብሉ። ምስ ወግሐ፣ እቲ እተደባነወ ሰማይ ይቕይሕ ኣሎ እሞ፣ ሎሚ ዝናብ ክዘንም እዩ ትብሉ። ገጽ ሰማይ ምፍላጥ ትፈልጡ፣ ትእምርቲ ዘመናትከ ክትፈልዩ ዶ ኣይኮነልኩምን? ክፉእን ዘማውን ወለዶ ትእምርቲ ይደሊ። ብዘይ ትእምርቲ ነቢይ ዮናስ ድማ ካልእ ትእምርቲ ኣይወሃቦን። ሓዲግዎም ከኣ ኸደ። ደቀ መዛሙርቱ ናብ ማዕዶ መጹ፣ ምምላእ እንጌራ ኸኣ ረስዑ። የሱስ ድማ፣ "ካብ ማይ ብሑቕ ፈሪሳውያንን ሰዱቃውያንን ተጠንቀቑን ተኣርነቡን" በሎም። ንሳቶም ግና፣ "እንጌራ ስለ ዘይተማላእና እዩ" ኢሎም ብልቦም ሓሰቡ። የሱስ ፈሊጡ በሎም፣ "ኣቱም ጉዱላት እምነት፣ ስለምንታይ እንጌራ ብዘይምምላእኩም ብልብኹም ትሓስቡ? እቲ ሓሙሽተ እንጌራን ን5000 ክንደይ መሶብ ከም ዘልዓልኩም ዶ ገና ኣይተስተውዕሉን ኣይትዝክርዎን እውን? ወይስ እቲ ሸውዓተ እንጌራ ን4000 ድማ ክንደይ መሶብ ከም ዘልዓልኩም? እቲ ካብ ማይ ብሑቕ ፈሪሳውያንን ሰዱቃውያንን ክትእርነቡ ዝበልኩኹም ብናይ እንጌራኹም ዘይኮንኩ ከመይ ዘይተስተውዕሉ?" ንሳቶም ከኣ፣ "ካብ ትምህርቲ ፈሪሳውያንን ሰዱቃውያንን ክእርነቡ እምበር፣ ካብ ማይ ብሑቕ ፈሪሳውያንን ሰዱቃውያንን ክእርነቡ ከም ዘይበሎም ሽዑ ኣስተውዓሉ።" የሱስ ናብ ምድሪ ቂሳርያ ናይ ፊልጶስ ምስ መጸ፣ ንደቀ መዛሙርቱ፣ "ሰባት ንወዲ ሰብ መን እዩ ይብልዎ?" ኢሉ ሓተቶም። ንሳቶም ከኣ፣ "ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ" ኢሎም መለሱሉ። ንሱ ኸኣ፣ "ንስኻትኩም ከ መን እዩ ትብሉኒ ኣለኹም?" በሎም። ስምዖን ጴጥሮስ፣ "ንስኻ ክርስቶስ ወዲ ህያው ኣምላኽ ኢኻ" ኢሉ መለሰሉ። የሱስ ከኣ መሊሱ በሎ፣ "ስምዖን ወዲ ዮና፣ እዚ እቲ ኣብ ሰማያት ዘሎ ኣቦይ እምበር፣ ስጋን ደምን ኣይገለጸልካን እዩ እሞ፣ ብፁዕ ኢኻ። ኣነ ኸኣ እብለካ ኣለኹ፣ ንስኻ ጴጥሮስ ኢኻ። ንማሕበረይ ከኣ ኣብዛ ከውሒ እዚኣ ክሃንጻ እየ፣ ደጌታት ሲኦል ድማ ኣይሕይልዋን። መርሖታት መንግስተ ሰማያት ክህበካ እየ። ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ኪኸውን እዩ። ኣብ ምድሪ ዝፈታሕካዮ ኩሉ ድማ ኣብ ሰማይ ፍቱሕ ኪኸውን እዩ።" ድሕሪ እዚ ንደቀ መዛሙርቱ ንሱ ክርስቶስ ምዃኑ ንሓደ እኳ ኸይነግሩ ኣዘዞም። ካብ ሽዑ የሱስ ንደቀ መዛሙርቱ ናብ የሩሳሌም ክድይብ፣ ብዓበይቲ ብሊቃውንቲ ካህናትን ጸሓፍትን ብዙሕ ሓሳረ መከራ ክጸግብ፣ ክቕተል፣ ብሳልሰይቲ መዓልቲ እውን ክትንስእ ከም ዝግብኦ ኺገልጸሎም ጀመረ። ጴጥሮስ ከኣ ንበይኑ ገይሩ፣ "ይባልህካ እባ ደኣ ጐይታይ፣ እዝስ ኣይብጻሕካ" ኢሉ ክገንሖ ጀመረ። የሱስ ግልጽ ኢሉ ንጴጥሮስ፣ "ካባይ ረሓቕ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ፣ ንኣይ መዐንቀፊ ኢኻ" በሎ። ሽዑ የሱስ ንደቀ መዛሙርቱ በሎም፣ "ንህይወቱ ኸድሕና ዝደሊ ኸጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ኸኣ ኪረኽባ እዩ እሞ፣ ኪስዕበኒ ዝፈቱ እንተሎ፣ ህይወቱ ቐቢጹ መስቀሉ ኣልዒሉ ይስዓበኒ። ንሰብ ከ ኹላ ዓለም ረቢሑስ ነፍሱ እንተ ኣጥፍአ እንታይ ትጠቕሞ? ወይስ ሰብ በጃ ነፍሱ እንታይ ኪህብ እዩ? ወዲ ሰብ ብኽብሪ ኣቦኡ ምስ መልኣኽቱ ክመጽእ እዩ እሞ፣ ሽዑ ንነፍሲ ወከፍ ከከም ግብሩ ክህቦ እዩ። ካብ እዞም ኣብዚኣ ደው ኢሎም ዘለዉ ንወዲ ሰብ ብመንግስቱ ክመጽእ ከሎ ክሳዕ ዝርእይዎ ንሞቱ ከቶ ዘይጥዕምዋ ከም ዘለዉ ብሓቂ እብለኩም ኣለኹ።" ምዕራፍ 17። ድሕሪ ሽዱሽተ መዓልቲ ድማ የሱስ ንጴጥሮስን ያዕቆብን ንዮሃንስ ሓዉን ወሲዱ ንበይኖም ናብ ነዊሕ ከረን ኣደየቦም። ኣብ ቅድሚኦም ድማ ትርኢቱ ተለወጠ። ገጹ ከም ጸሓይ ኣብርሀ፣ ክዳኑ እውን ከም ብርሃን ጻዕደወ። እንሆ ኸኣ ሙሴን ኤልያስን ምስኡ እናተዘራረቡ ተራእይዎም። ጴጥሮስ መሊሱ ንየሱስ በሎ፣ "ጐይታይ፣ ንኣና ኣብዚ ምንባር ጽቡቕ እዩ። ትፈቱ እንተኾይንካስ፣ ኣብዚ ሰለስተ ዳስ ክንሰርሕ፣ ሓደ ንኣኻ፣ ሓደ ንሙሴ፣ ሓደ እውን ንኤልያስ።" ገና ክዛረብ ከሎ፣ እንሆ ብሩህ ደመና ኣጐልበቦም። እንሆ ኸኣ ካብቲ ደበና፣ "ዝፈትዎ ወደይ፣ ብእኡ ዝሰመርኩ እዚ እዩ፣ ንእኡ ስምዕዎ" ዝብል ድምጺ መጸ። ደቀ መዛሙርቱ እዚ ሰሚዖም ብግንባሮም ተደፍኡ፣ ብዙሕ ድማ ፈርሁ። የሱስ ቅርብ ኢሉ ተንከዮም፣ "ተንስኡ፣ ኣይትፍርሁ" እውን በሎም። ንላዕሊ ገጾም ቁልሕ እንተበሉ፣ ብዘይ የሱስ በይኑ ሓደ እኳ ኣይረኣዩን። ካብ ከረን ኪወርዱ ከለዉ፣ የሱስ ወዲ ሰብ ካብ ምዉታት ክሳዕ ዝትንስእ፣ እዚ ዝረኤኹምዎ ንሓደ እኳ ኣይትንገሩ ኢሉ ኣዘዞም። ደቀ መዛሙርቱ ኸኣ፣ ንምንታይ ደኣ ጸሓፍቲ ቅድም ኤልያስ ክመጽእ ይግባእ ዚብሉ ኢሎም ሓተትዎ። ንሱ ኸኣ መሊሱ በሎም፣ ብሓቂ ቅድም ኤልያስ ይመጽእ፣ ንኹሉ ድማ የቕንዕ። ኣነ ግና እብለኩም ኣለኹ፣ ኤልያስ ቅድሚ ሕጂ መጺኡ፣ ከም ዝደለዩ ገበርዎ እምበር ኣየለለይዎን። ንወዲ ሰብ ድማ ከምኡ ንሳቶም ሓሰረ መከራ ከጽግብዎ እዮም። ሽዑ ደቀ መዛሙርቱ ብዛዕባ ዮሃንስ መጥመቕ ከም ዝበሎም ኣስተውዓሉ። ናብቲ እኩብ ህዝቢ ምስ በጽሑ፣ ሓደ ሰብኣይ ናብኡ ቀሪቡ ኢድ ነስኣሉ። በሎ እውን፣ ጐይታይ፣ ንወደይ መሓረለይ፣ ሕማም ባርያ በብወርሒ ይለዓሎ፣ ሓሳር ድማ የጽግቦ። ንሱ ብዙሕ ሳዕ ኣብ ሓዊ፣ ብዙሕ ሳዕ ድማ ኣብ ማይ ይወድቕ እሞ፣ ናብ ደቀ መዛሙርትኻ ኣምጺኤዮስ ምሕዋዩ ሰኣኑ። የሱስ ግና መለሰ፣ በሎ እውን፣ ኣታ ዘይእሙንን ቄናንን ወለዶ፣ ክሳዕ መኣስ ምሳኻትኩም ክነብር እየ? ክሳዕ መኣስ ክዕገሰኩም እየ? ናብዚ ናባይ ኣምጽእዎ። የሱስ ገንሖ፣ እቲ ጋኔን ከኣ ካብኡ ወጸ። እቲ ቈልዓ ድማ ካብቲ ሰዓት እቲኣ ሒዙ ሓወየ። ሽዑ ደቀ መዛሙርቱ ብሕት ኢሎም ናብ የሱስ መጺኦም፣ ስለምንታይ ደኣ ንሕና ምውጽኡ ዝሰኣና? በልዎ። የሱስ ከኣ፣ እምነትኩም ስለ ዝጐደለት፣ ብሓቂ እብለኩም ኣለኹ፣ ክንዲ ፍረ ኣድሪ እትኣክል እምነት እንተ ኣልያትኩም፣ ነዚ ኸረን ድማ ካብዚ ናብቲ ኣግልስ ትብልዎ፣ ንሱ ኸኣ የግልስ፣ ዝሰኣነኩም እውን የልቦን። እዚ ኸምዚ ዝበለ ዓሌት ግና ብዘይ ብጾምን ብጸሎትን ኣይወጽእን እዩ በሎም። ኣብ ገሊላ ክመላለሱ ኸለዉ፣ የሱስ ወዲ ሰብ ኣብ ኢድ ሰብ ክትሓዝ ኣለዎ፣ ኪቐትልዎ፣ ብሳልሰይቲ መዓልቲ ድማ ክትንስእ እዩ በሎም። ብዙሕ ከኣ ጐሃዩ። ናብ ቅፍርናሆም ምስ መጹ፣ ግብሪ ዘውጽኡ ናብ ጴጥሮስ መጺኦም፣ መምህርኩምሲ እቲ 2 ድሪም ግብሪ ዶ ኣይፈድን እዩ? በልዎ። ንሱ ይፈዲ እባ ኢሉ መለሰ። ናብ ቤት ምስ ኣተወ፣ የሱስ ቀዲሙ፣ ስምዖን፣ ነገስታት ምድርስ ግብርን ተጎን ካብ መን ይወስዱ? ካብ ደቆም ዶ ወይስ ካብ ካልኦት? እንታይ ይመስለካ? በሎ። ጴጥሮስ፣ ካብ ካልኦት እባ በለ። የሱስ ከኣ፣ ደቆም እስከ ነጻ እዮም። ከይንዕንቅፎም ግና ናብ ባሕሪ ኼድካ መቓጥን ደርቢ። ነቲ ቅድም እትሕዞ ዓሳ ውሰድ። ኣፉ ምስ ከፈትካ፣ ኣብኡ ሓደ ኣስታርተ ክትረክብ ኢኻ። ንኡ ወሲድካ ኣብ ክንዳይን ኣብ ክንዳኻን ሃቦም በሎ። ምዕራፍ 18። በታ ግዜ እቲኣ እቶም ደቀ መዛሙርቱ ኣብ መንግስቲ ሰማያት መን ኮን ይበልጽ እናበሉ ናብ የሱስ ቀረቡ። ንሱ ድማ ቈልዓ ጸዊዑ ኣብ ማእከሎም ደው ኣበሎ። በለ ኸኣ፣ እንተ ዘይተመለስኩም፣ ከም ቈልዓ እውን እንተ ዘይኮንኩም፣ ናብ መንግስተ ሰማያት ከቶ ከም ዘይትኣትዉ ብሓቂ እብለኩም ኣለኹ። እቲ ኸምዚ ቈልዓ እዚ ርእሱ ዘይትሕት፣ ንሱ እዩ ኣብ መንግስተ ሰማያት ዚበልጽ። ንኸምዚ ዝበለ ቈልዓ ብስመይ ዚቕበል ንኣይ ይቕበል። ካብዞም ብኣይ ዚኣምኑ ንኣሽቱ ንሓደ ዘስሕት ግና፣ መጥሓን ኣድጊ ኣብ ክሳዱ ተኣሲሩ ኣብ ዓሚቕ ባሕሪ ክጥሕል ይሕሾ። መዓንቀፊ ኸይመጽእ ኣይተርፍን እዩ እሞ፣ ወይለኣ ንዓለም ብሰሪ መዓንቀፊ፣ ምናዳ ነቲ ብሰሩ ስሕተት ዚመጽእ ሰብ ወይልኡ። ኢድካ ወይ እግርኻ እንተ ኣስሓተትካ፣ ካባኻ ቈሪጽካ ደርብያ። ክልተ ኢድን ክልተ እግርን ከሎካ፣ ናብ ናይ ዘለኣለም ሓዊ ኻብ እትድርበስ፣ ቁሩጽ ወይስ ሓንካስ ኮይንካ ናብ ህይወት ምእታው ይሕሸካ። ዓይንኻ እንተ ኣስሓተትካ እውን ካባኻ ጐጥጒጥካ ደርብያ። ክልተ ዓይኒ ኸለዋኻ ናብ ገሃነም ሓዊ ኻብ እትድርበስ፣ ነቋር ኮይንካ ናብ ህይወት ምእታው ይሕሸካ። ካብዞም ንኣሽቱ ንሓደ እኳ ኸይትንዕቁ ተጠንቀቑ። መላእኽቶም ኣብ ሰማያት ኩሉ ሳዕ ገጽ እቲ ኣብ ሰማያት ዘሎ ኣቦይ ይርእዩ ኣለዉ እብለኩም ኣለኹ። ወዲ ሰብ ንዝጠፍአ ኸድሕን መጺኡ ኣሎ እሞ፣ እንታይ ይመስለኩም? 100 ኣባጊዕ ዘለውኦ ሰብኣይ ካብአን ሓንቲ እንተ ጠፍኣቶ፣ ነተን 99 ሓዲጉ ዶ ነታ ዝጠፍአት ኪደሊ ናብ ኣኽራን ኣይከይድን? እንተ ረኸባ ድማ፣ ካብተን 99 ዘይጠፍኣስ ብኣኣ ኣዝዩ ኸም ዝሕጐስ ብሓቂ እብለኩም ኣለኹ። ከምኡ ድማ ካብዞም ንኣሽቱ ሓደ ኺጠፍእ ፍቓድ እቲ ኣብ ሰማይ ዘሎ ኣቦኹም ኣይኮነን። ሓውኻ እንተ በደለካ፣ ኪድ ንስኻን ንሱን በይንኹም ግንሓዮ። እንተ ሰምዓካ፣ ንሓውኻ ረባሕካዮ። እንተ ዘይሰምዓካ ግና፣ ብኣፍ ክልተ ወይ ሰለስተ ምስክር ኩሉ ነገር ኪጸንዕ፣ ሓደ ወይ ክልተ ምሳኻ ውሰድ። ንኣታቶም እንተ ዘይሰምዖም ከኣ፣ ንማሕበር ንገራ። ነታ ማሕበር እንተ ዘይሰምዓ ግና፣ ከም ኣረምን ከም ተጋውን ረኣዮ። ኣብ ምድሪ ዝኣሰርኩምዎ ኩሉ ኣብ ሰማይ እሱር ኪኸውን እዩ። ኣብ ምድሪ ዝፈታሕኩምዎ ኩሉ ድማ ኣብ ሰማይ ፍቱሕ ከም ዚኸውን ብሓቂ እብለኩም ኣለኹ። ክልተ ወይ ሰለስተ ኮይኖም ብስመይ ኣብ እተኣከቡሉ፣ ኣነ ኸኣ ኣብኡ ኣብ ማእከሎም እየ እሞ፣ ክልተ ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተ ተሰማምዑ፣ ካብቲ ኣብ ሰማያት ዘሎ ኣቦይ ኪወሃቦም እዩ፣ ኢለ ከም ብሓድሽ እብለኩም ኣለኹ። ሽዑ ጴጥሮስ ቅርብ ኢሉ፣ ጎይታይ፣ ሓወይ እንተ በደለንስ፣ ክንደይ ሳዕ ክሓድገሉ? ክሳዕ ሾብዓተ ዶ? በሎ። የሱስ በሎ፣ ክሳዕ 70 ሳዕ ሾብዓተ እምበር፣ ክሳዕ ሾብዓተ ሳዕ ኣይብለካን። ስለዚ መንግስተ ሰማያት ምስ ባሮቱ ኺጸባጸብ ዝደለየ ንጉስ ትመስል። ኪጸባጸብ ምስ ጀመረ፣ 1000 መክሊት ዕዳ ዘለዎ ናብኡ ኣቕረቡ። ዚፈድዮ ምስ ሰኣነ ግና፣ እቲ ጎይትኡ ንሱን ሰበይቱን ደቁን ዘለዎ ኹሉን ኪሸይጥ እሞ፣ እቲ ዕዳ ኺፍደ ኣዘዘ። ሽዑ እቲ ባርያ ተደፊኡ፣ ጎይታይ ተዓገሰኒ፣ ኩሉ ኸኣ ክፈድየካ እየ ኢሉ ሰገደሉ። ጎይትኡ ድማ ነቲ ባርያ መሓሮን ፈትሖን፣ ዕዳኡ እውን ሓደገሉ። እቲ ባርያ ምስ ወጸ ግና፣ ካብቶም ብጾቱ 100 ዲናር ዕዳ ዘለዎ ሓደ ባርያ ረኸበ። ሒዙ ኸኣ፣ ኣባኻ ዘሎ ዕዳ ፍደየኒ ኢሉ ሓነቖ። ሽዑ እቲ ብጻይ ባርያ፣ ተዓገሰኒ፣ ኩሉ ክፈድየካ እየ ኢሉ ተደፊኡ ለመኖ። ንሱ ግና ኣበዮ። ከይዱ ድማ ክሳዕ ዕድኡ ዚፈዲ ኣእሰሮ። እቶም ብጾቱ ባሮት ዝገበሮ ርእዮም ብዙሕ ጓሃዩ። ከይዶም ከኣ ዝኾነ ኹሉ ንጎይትኦም ነገርዎ። ሽዑ ጎይታኡ ጸዊዑ፣ ኣታ ኽፉእ ባርያ፣ ኣነ ኽንዲ ዝለመንካኒ፣ ብዘሎ ዕዳኻ ሓደግኩልካ። ንስኻኸ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምተገብኣካን? በሎ። ጎይትኡ ኾርዩ፣ ኩሉ ዕዳኡ ክሳዕ ዚፈዲ ንዘጽብብሉ ኣሕሊፉ ሃቦ። ነፍሲ ወከፍኩም ነንሓዉ ነቲ በደሉ በብልብኹም ይቕረ እንተ ዘይበልኩምሉ፣ እቲ ሰማያዊ ኣቦይ ድማ ከምኡ ክገብረኩም እዩ። ምዕራፍ 19። ኮነ ድማ፣ የሱስ እዚ ነገር እዚ ምስ ወድአ፣ ካብ ገሊላ ነቒሉ፣ ብስግር ዮርዳኖስ ኣቢሉ ናብ ወሰን ይሁዳ ኸደ። ብዙሕ ህዝቢ ሰዓቦ፣ ኣብኡ ኸኣ ኣሕወዮም። ፈሪሳውያን ድማ፣ ሰብኣይሲ ነታ ሰበይቱ ብዝኾነ ምኽንያት ክፈትሓ ዶ ተፈቒዱሉ እዩ? ኢሎም ክፍትንዎ ናብኡ መጹ። መሊሱ በሎም፣ እቲ ኻብ መጀመርታ ዝፈጠረ ሰብኣይን ሰበይትን ገይሩ ፈጠሮም። ድማ ምእንትዚ ሰብኣይ ነቦኡን ነዲኡን ይሓድግ፣ ምስ ሰበይቱ ኸኣ ይጣበቕ፣ ክልቲኦም ሓደ ስጋ ይኾኑ። ከም ዝበለ ዶ ኣየንበብኩምን? ደጊም ሓደ ስጋ እዮም እምበር፣ ክልተ ኣይኮኑን። ነቲ ኣምላኽ ዘጋጠሞስ ሰብ ኣይፍለዮ። ንሳቶም፣ ስለምንታይ ደኣ ሙሴ ጽሕፈት መፍትሒኣ ሂቦም ኪፈትሕዋ ኣዘዘ? በልዎ። ንሱ፣ ሙሴስ ብሰሪ ትሪ ልብኹም ምፍታሕ ኣንስትኹም ፈቐደልኩም፣ ካብ መጀመርታ ግና ከምኡ ኣይነበረን በሎም። ኣነ ግና፣ እቲ ንሰበይቱ ብዘይ ምኽንያት ዝሙት ዝፈትሓ፣ ካልእ እውን ዘየቱ ይዝሙ፣ እቲ ፍትሕቲ ዘየቱ እውን ይዝሙ እብለኩም ኣለኹ። እቶም ደቀ መዛሙርቱ፣ ስርዓት ሰብኣይን ሰበይትን ከምዚ እንተኾይኑስ፣ ምትእትታው ጽቡቕ ኣይኮነን በልዎ። ንሱ ግና በሎም፣ እዚ ነገርዚ ብዘይ ነቶም እተዋህቦም ንኹሉስ ክቕበሎ ኣይኮነሉን። ካብ ከርሲ ኣዲኦም ስሉባት ኮይኖም እተወልዱ ኣለዉ። ሰባት ዝሰለብዎም ስሉባት እውን ኣለዉ። ምእንቲ መንግስተ ሰማያት ኢሎም ባዕሎም እተሰልቡ ስሉባት እውን ኣለዉ እሞ፣ ኪቕበሎ ዚኽእል ይቀበሎ። ሽዑ ኢዱ ኣንቢሩ ኪጽልየሎም ቆልዑ ናብኡ ኣምጽኡ። እቶም ደቀ መዛሙርቱ ኸኣ ገንሕዎም። የሱስ ግና፣ መንግስተ ሰማያት ንኸምዚኣቶም ዝበሉ እያ እሞ፣ ሕደጉ፣ ቆልዑ ናባይ ንምምጻእ ኣይትኸልክልዎም በለ። ኢዱ ኣንቢሩሎም ከኣ ካብኡ ኸደ። እንሆ ሓደ ናብኡ ቀሪቡ፣ ዎ መምህር፣ ናይ ዘለኣለም ህይወት ክረክብሲ እንታይ ጽቡቕ ግብሪ እግበር? በለ። ንሱ ኸኣ በሎ፣ ንምንታይ ብዛዕባ ጽቡቕ ትሓተኒ ኣሎኻ? እቲ ጽቡቕሲ ሓደ እዩ። ናብ ህይወት ክትኣቱ እንተ ደሊኻ ግና እተን ትእዛዛት ሓሉ። ንሱ ኣየኖት? በሎ። የሱስ ከኣ፣ እኒ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር፣ ብጻይካ እውን ከም ነፍስኻ ፍቶ በሎ። እቲ ጎበዝ፣ እዚ ኹሉ ካብ ንእስነተይ ሒዘ እሕልዎ ኣለኹ። እንታይ ደኣ እዩ ዚጎድለኒ ዘሎ? በሎ። የሱስ ከኣ፣ ፍጹም ክትከውን እንተ ደሊኻስ፣ ኪድ፣ ዘለካ ሼጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ፣ ንዓ ሰዓበኒ በሎ። እቲ ጎበዝ ብዙሕ ጥሪት ስለ ዝነበሮ፣ ዘረብኡ ምስ ሰምዐ እናጓሃየ ኸደ። የሱስ ንደቀ መዛሙርቱ በሎም፣ ምእታው ሃብታም ናብ መንግስተ ሰማያት ጭንቂ ምዃኑ ብሓቂ እብለኩም ኣለኹ። ሃብታም ናብ መንግስቲ ኣምላኽ ካብ ዚኣቱስ፣ ገመል ብዓይኒ መርፍእ ክትሓልፍ ይቐልል ኢሉ ኸም ብሓድሽ እብለኩም ኣለኹ። እቶም ደቀ መዛሙርቲ እዚ ምስ ሰምዑ፣ ንመን ደኣ ኾን ኪድሕን ይከኣሎ? እናበሉ ብዙሕ ተገረሙ። የሱስ ጠመቶም፣ እዚ ንሰብ ኣይከኣሎን፣ ንኣምላኽ ግና ኩሉ ይከኣሎ እዩ በሎም። ሽዑ ጴጥሮስ መሊሱ፣ እንሆ ንሕና ኩሉ ሓዲግና ሰዓብናካ፣ እንታይ ኮን ክንረክብ ኢና? በሎ። የሱስ በሎም፣ ንስኻትኩም ዝሰዓብኩምኒ ብሓድሽ ልደት በታ ወዲ ሰብ ኣብ ዝፋን ክብሩ ዚቕመጠላ ግዜ ንስኻትኩም ን12 ነገድ እስራኤል ከም እትፈርዱ ብሓቂ እብለኩም ኣለኹ። ስለ ስመይ ኢሉ ኣባይቲ ኾነ ወይስ ኣሕዋት ወይ ኣሓት ወይ ኣቦ ወይ ኣደ ወይ ሰበይቲ ወይ ውሉድ ወይ ግርሁ ዝሓደገ 100 ኻዕበት ኪረክብ ናይ ዘለኣለም ህይወት እውን ኪወርስ እዩ። ብዙሓት ቀዳሞት ዳሕሮት፣ ዳሕሮት ድማ ቀዳሞት ኪኾኑ እዮም። ምዕራፍ 20። መንግስተ ሰማያት ነታ ኸልቲ ወይኒ ሰብ ውዕለት ኪሰማማዕ ኣንጊሁ ዝወጸ በዓል ቤት ትመስል። ምስቶም ሰብ ውዕለት ንመዓልቲ 1 ዲናር ምስ ተሰማምዐ፣ ናብ ኣታኽልቲ ወይኑ ሰደዶም። ድማ ኣብ ሳልሰይቲ ሰዓት ኣቢሉ ምስ ወጸ፣ ካልኦት ከኣ ዕዮ ዘይብሎም ኣብ ዕዳጋ ደው ኢሎም ረኣየ። ንኣታቶም ከኣ፣ ንስኻትኩም እውን ናብቲ ኣታኽልቲ ወይኒ ኺዱ እሞ፣ እቲ ዝግባእ ክህበኩም እየ በሎም። ንሳቶም ከኣ ኸዱ። ከም ብሓድሽ ድማ ብሳድሰይቲ ሰዓትን ብታስዐይቲ ሰዓትን ኣቢሉ ወጺኡ ከምኡ ገበረ። ድማ ብመበል 11 ሰዓት ወጺኡ ካልኦት ደው ኢሎም ረኸበ። ንምንታይ ከ ምሉእ መዓልቲ ብዘይ ዕዮ ኣብዚ ደው እትብሉ? በሎም። ንሳቶም፣ ውዕለት ዘውዕለና ስኢንና በልዎ። ንሱ፣ ንስኻትኩም ድማ ናብቲ ኣታኽልቲ ወይኒ ኺዱ፣ እቲ ዝግባእ ከኣ ትወስዱ በሎም። ምስ መሰየ፣ እቲ በዓል ኣታኽልቲ ወይኒ ንኣዛዝ ቤቱ ነቶም ሰብ ውዕለት ጸውዓዮም። ካብ ዳሕሮት ጀሚርካ ኸኣ ክሳዕ እቶም ቀዳሞት ውዕለቶም ሃቦም በሎ። እቶም ሰብ መበል 11 ሰዓት ቀሪቦም ደዲናሮም ተቐበሉ። እቶም ቀዳሞት ምስ ቀረቡ ግና ዚበዝሕ ዝቕበሉ መሰሎም። ንሳቶም ከኣ ደዲናሮም ተቐበሉ። ምስ ተቐበሉ በቲ በዓል ቤት ኣዕዘምዘሙ። ነዞም ሓንቲ ሰዓት ጥራይ ዝዓየዩ ዳሕሮት፣ ንሕና ድኻም መዓልትን ዳህርን ዝጾርና ምሳና ኣደላደልካዮም በልዎ። ንሱ ኸኣ መለሰ፣ ንሓደ ኻባታቶም በሎ፣ ዓርከይ፣ ኣይዓመጽኩኻን፣ ብ1 ዲናር ዶ ኣይተሰማማዕካንን? ዚብጽሓካ ደኣ ሒዝካ ኺድ፣ ነቲ ዳሕራይ ድማ ክንድቲ ናትካ ክህቦ ፍቓደይ እዩ። ወይስ በቲ ገንዘበይ ዝደለኽዎ ክገብር ዶ ኣይተፈቕደለይን እዩ? ወይስ ኣነ ሕያዋይ ብምዃነይ ዶ ዓይንኻ ቐናእ እያ? ጽዉዓትሲ ብዙሓት እዮም፣ ሕሩያት ግና ሒደት እዮም እሞ፣ ከምኡ እቶም ዳሕሮት ቀዳሞት ኪኾኑ፣ እቶም ቀዳሞት ከኣ ዳሕሮት ኪኾኑ እዮም። የሱስ ናብ የሩሳሌም ክድይብ ከሎ፣ ነቶም 12 ደቀ መዛሙርቲ ንበይኖም ናብ መገዲ ወሰዶም፣ በሎም ድማ፣ እንሆ ናብ የሩሳሌም ንድይብ ኣሎና፣ ወዲ ሰብ ከኣ ንሊቃውንቲ ካህናትን ጸሓፍትን ኣሕሊፎም ኪህብዎ፣ ሞት እውን ኪፈርዱሉ እዮም። ኬላግጹሉን ኪገርፍዎን ኪሰቕልዎን ነህዛብ ኣሕሊፎም ኪህብዎ እዮም። ብሳልሰይቲ መዓልቲ እውን ክትንስእ እዩ። ሽዑ ኣደ ደቂ ዘብዴዎስ ምስ ደቃ መጸት፣ ተደፊኣ ድማ ካብኡ ገለ ለመነት። ንሱ ኸኣ እንታይ ትደልዩ በላ። ንሳ፣ "እዞም ክልተ ደቀይ ኣብታ መንግስትኻ ሓደ ብየማንካ ሓደ ብጸጋምካ ክቕመጡ በል" በለቶ። የሱስ ግና መሊሱ፣ "እትልምንዎ ኣይትፈልጡን። እታ ኣነ ዝሰትያ ጽዋእ ክትሰትዩኸ ትኽእሉ ዶ?" በለ። ንሳቶም፣ "ንኽእል" በልዎ። ንሱ ኸኣ፣ "ጽዋኤይሲ ክትሰትዩ ኢኹም፣ ኣብ የማነ ጸጋመይ ምቕማጥ ግና ነቶም ኣቦይ ዘዳለወሎም እዩ እምበር፣ ኣነ ኣይኮንኩን ዝህቦ" በሎም። እቶም 10 እዚ ሰሚዖም በቶም ክልተ ኣሕዋት ተናደዱ። የሱስ ከኣ ጸዊዑ በሎም፣ "ነህዛብ ሸየምቶም ከም ዝገዝእዎም፣ ዓበይቶም ድማ ከም ዝመልክዎም ትፈልጡ ኢኹም። ኣባኻትኩም ግና ከምዚ ኣይኮነን። እቲ ካባኻትኩም ዓብዩ ምዃን ዝደልስ ግዙእኩም ደኣ ይኹን። እቲ ካባኻትኩም ምርኡይ ክኸውን ዝደሊ ኸኣ ባርያኹም ይኹን። ወዲ ሰብ ድማ ከገልግልን ህይወቱ ምእንቲ ብዙሓት በጃ ከሕልፍን እምበር፣ ከገልግልዎ ኢሉ ኣይመጸን።" ካብ ያሪኮ ክወጹ ከለዉ፣ ብዙሓት ህዝቢ ሰዓብዎ። እንሆ ድማ፣ ክልተ ዕዉራት ኣብ ወሰን መገዲ ተቐሚጦም ነበሩ። የሱስ ይሓልፍ ከም ዘሎ ምስ ሰምዑ፣ "ጐይታይ፣ ወዲ ዳዊት፣ መሓረና" እናበሉ ጨርሑ። እቶም ህዝቢ ግና፣ "ስቕ በሉ" ኢሎም ገንሕዎም። ንሳቶም ከኣ፣ "ጐይታይ፣ ወዲ ዳዊት፣ መሓረና" ኢሎም ከኣ ኣዝዮም ጨርሑ። የሱስ ከኣ ደው ኢሉ ጸዊዑ፣ "እንታይ ክገብረልኩም ትደልዩ ኣለኹም?" በሎም። ንሳቶም፣ "ጐይታይ፣ ኣዒንትና ክኽፈታ" በልዎ። የሱስ ደንጊጹሎም ኣዒንቶም ተንከየ። ብኡ ብኡ ረኣዩ፣ ሰዓብዎ ድማ። ምዕራፍ 21። ናብ የሩሳሌም ምስ ቀረቡ እሞ፣ ኣብ ጥቓ ደብረ ዘይቲ ናብ ዘላ ቤት ፋገ ምስ መጹ፣ ሽዑ የሱስ ካብ ደቀ መዛሙርቱ ክልተ ለኣኸ። በሎም ከኣ፣ "ኣብ ቅድሜኹም ናብ ዘላ ዓዲ ኺዱ፣ ብኡ ብኡ እስርቲ ኣድጊ፣ ዒሎኣ ድማ ምስኣ ክትረኽቡ ኢኹም። ፈቲሕኩም ከኣ ኣምጽኡለይ። ሓደ እኳ ገለ እንተበለኩም፣ 'ጐይታ ይደልዮም ኣሎ' በልዎ፣ ብኡ ብኡ ድማ ክሰዶም እዩ።" እቲ ብነቢዩ፣ "ንጓል ጽዮን፣ እንሆ ንጉስኪ ለዋህ፣ ኣብ ኣድግን ኣብ ዒሎ ኣድጊ ጽዕነትን ተወጢሑ ናባኺ ይመጽእ ኣሎ" በልዋ፣ ዚብል ክፍጸም እዚ ኹሉ ኾነ። ደቀ መዛሙርቱ ኸይዶም ከምቲ የሱስ ዝኣዘዞም ገበሩ። ኣድግን ዒሉን ኣምጽኡሉ፣ ክዳውንቶም ድማ ጠይቂ ገበሩሎም፣ ንሱ ኸኣ ተወጥሐ። ካብቶም ህዝቢ ዚበዝሑ ክዳውንቶም ኣብ መገዲ ኣንጸፉ፣ ካልኦት ድማ ካብ ኣእዋም ጨጨንፈሩ እናሰልዑ ኣብ መገዲ ነስነሱ። ቀቅድሚኦም ዚኸዱ፣ ደድሕሪኡ እውን ዚስዕቡ ህዝቢ ዓው ኢሎም፣ "ሆሳእና ንወዲ ዳዊት፣ ብስም እግዚኣብሔር ዚመጽእ ብሩኽ እዩ፣ ሆሳእና ኣብ ኣርያም" በሉ። ናብ የሩሳሌም ምስ ኣተዉ፣ እታ ኸተማ ብዘላ፣ "መን እዩ እዚ?" ኢላ ተባዓደት። እቶም ህዝቢ ድማ፣ "እዚ ነቢዩ የሱስ በዓል ናዝሬት ናይ ገሊላ እዩ" በሉ። የሱስ ናብ መቕደስ ኣምላኽ ኣተወ፣ ንኹሎም ሸየጥትን ተሻየጥትን ከኣ ካብ ቤተ መቕደስ ኣውጽአ። ሰደቓ ሸረፍትን መንበር ሸየጥቲ ርግብን ደንከለ። ንሱ ኸኣ፣ "ቤተይ ቤት ጸሎት ትበሃል፣ ጽሑፍ እዩ፣ ንስኻትኩም ግና በዓቲ ጓሓሉት ገበርኩምዋ" በሎም። ዕዉራትን ሓንካሳትን ከኣ ናብ ቤተ መቕደስ ናብኡ መጹ፣ ንሱ ድማ ኣሕወዮም። ሊቃውንቲ ካህናትን ጸሓፍትን ነቲ ዝገበሮ ተኣምራት፣ ቈልዑ ናብ ቤተ መቕደስ ዓው ኢሎም፣ "ሆሳእና ንወዲ ዳዊት" ኪብሉን ምስ ረኣዩ፣ ተናደዱ እሞ፣ "እዚኣቶም ዝብልዎስ ትሰምዖ ዶ ኣሎኻ?" በልዎ። የሱስ ከኣ፣ "እወ፣ ካብ ኣፍ ቈልዑን ሕፃናትን ምስጋና ኣዳሎኻ ዚብልሲ እኳ ዶ ኣየንበብኩምን?" በሎም። ሓዲግዎም ናብ ወጻኢ እታ ኸተማ ናብ ቢታንያ ወጸ፣ ኣብኣ ኸኣ ሓደረ። ንግሆ ናብ ከተማ ኽምለስ ከሎ ድማ ጠመየ። ኣብ ጥቓ መገዲ ሓንቲ ኦም በለስ ርእዩ ናብኣ ኸደ። ቈጽሊ ጥራይ እምበር ሓንቲ እኳ ኣይረኸበላን እሞ፣ "ደጊም ኣባኺ ንሓዋሩ ፍረ ኣይፍረ" በላ። እታ ኦም በለስ ብኡ ብኡ ነቐጸት። ደቀ መዛሙርቱ ርእዮም፣ "እዛ ኦም በለስ ከመይ ኢላ ሕጂ ንሕጂ ነቐጸት?" ኢሎም ተገረሙ። የሱስ መሊሱ በሎም፣ "እምነት እንተ ኣልያትኩም እሞ እንተ ዘይተወላወልኩም፣ እዛ ኦም በለስ ከም ዝኾነቶ ጥራይ ኣይትገብሩን። ነዚ ኸረን እኳ፣ 'ተንስእ፣ ናብ ባሕሪ ውደቕ' ትብልዎ እሞ ከም ዝኸውን፣ ኣሚንኩም ብጸሎት እትልምንዎ ኹሉ ከም እትረኽቡ ብሓቂ እብለኩም ኣለኹ።" ናብ ቤተ መቕደስ ኣትዩ ኺምህር ከሎ፣ ሊቃውንቲ ካህናት ዓበይቲ ህዝብን ናብኡ መጺኦም፣ "በየናይ ስልጣን እዚ ትገብር ኣሎኻ? እዚ ስልጣን እዝስ መን ሃበካ?" በልዎ። የሱስ ከኣ መሊሱ በሎም፣ "ኣነ ድማ ሓንቲ ነገር ክሓተኩም፣ እዚኣ እንተ ነገርኩምኒ፣ ኣነ ኸኣ በየናይ ስልጣን እዚ ከም ዝገብር ክነግረኩም እየ። ጥምቀት ዮሃንስ ካበይ እያ? ካብ ሰማይ ዶ ወይስ ካብ ሰብ?" ንሓድሕዶም ተዘራረቡ እናበሉ፣ "ካብ ሰማይ እንተበልናዮ፣ ከመይ ደኣ ዘይኣመንኩምዎ ክብለና እዩ። ካብ ሰብ እንተበልናዮ ግና፣ ንዮሃንስ ኩሎም ከም ነቢዩ ይቖጽርዎ ኣለዉ እሞ፣ ንህዝቢ ንፈርህ።" ንየሱስ ከኣ "ኣይንፈልጥን" ኢሎም መለሱሉ። ንሱ ድማ፣ "ኣነ ኸኣ በየናይ ስልጣን እዚ ከም ዝገብር ኣይነግረኩምን" በሎም። ግናኸ እንታይ ይመስለኩም? ሓደ ሰብኣይ ክልተ ደቂ ነበርዎ። ናብቲ ቀዳማይ ቀሪቡ፣ "ወደይ፣ ሎሚ ናብ ኣታኽልቲ ወይነይ ውፈር እሞ ዕየ" በሎ። ንሱ እምቢ ኢሉ መለሰ። ደሓር ግና ተጣዒሱ ወፈረ። ናብቲ ካልኣይ ቀሪቡ ከምኡ በሎ። ንሱ ኸኣ "ሕራይ ጎይታይ" ኢሉ መለሰ። ግናኸ ኣይወፈረን። ካብ ክልቲኦም ኣየናዮም እዩ ፍቓድ ኣቦኡ ዝገበረ? ንሳቶም ከኣ፣ "እቲ ቀዳማይ" በልዎ። የሱስ በሎም፣ "ተገውትን ኣመናዝርን ናብታ መንግስቲ ኣምላኽ ቅድሜኹም ከም ዚኣትዉ ብሓቂ እብለኩም ኣለኹ። ዮሃንስ ብቕኑዕ መገዲ ናባኻትኩም መጺኡ ነበረ እሞ፣ ተገውትን ኣመናዝርን ደኣ ኣመንዎ እምበር፣ ንስኻትኩምሲ ኣይኣመንኩምዎን። ንስኻትኩም ግና ነዚ ርኢኹም ክትኣምንዎ ደሓር እኳ ኣይተጠዓስኩምን። ካልእ ምስላ ስምዑ። ኣታኽልቲ ወይኒ ዝተኸለ በዓል ቤት ነበረ። ሓጹር ሓጸሮ፣ መሐምተሊ ድማ ኳዓተሉ፣ ግንቢ እውን ሰርሓሉ። ንዓየይቲ ብመገስ ሂብዎም ከኣ ናብ ካልእ ሃገር ገሸ። ጊዘ ፍርያት ምስ በጽሐ፣ ፍሪኡ ከምጽኡሉ ባሮት ናብቶም ዓየይቲ ለኣኸ። እቶም ዓየይቲ ከኣ ነቶም ባሮት ሒዞም ንገሊኦም ወቕዕዎም፣ ንገሊኦም ቀተልዎም፣ ንገሊኦም ብእምኒ ጨፍለቕዎም። ከም ብሓድሽ ካብቶም ቀዳሞት ዝበዝሑ ካልኦት ባሮት ለኣኸ፣ ንኣታቶም ድማ ከምኡ ገበርዎም። መወዳእትኡ ንወደይሲ ይሓፍርዎ ግዲ ይኾኑ ኢሉ ወዱ ለኣኸ። እቶም ዓየይቲ ነቲ ወዱ ምስ ረኣይዎ ንሓድሕዶም፣ "እዚ እቲ ወራሲ እዩ፣ ንዑ ንቕተሎ እሞ ርስቱ ንሓዝ" ተባሃሃሉ። ሒዞም ካብ ቦታ ኣታኽልቲ ወይኒ ንወጻኢ ኣውጺኦም ቀተልዎ። እቲ ጎይታ ኣታኽልቲ ወይኒ ምስ መጸስ፣ ነቶም ዓየይቲ እቲኦም እንታይ ኪገብሮም እዩ? ንሳቶም ከኣ ነቶም ክፉኣት ብኽፉእ የጥፍኦም። እቲ ኣታኽልቲ ወይኒ ኸኣ ፍሪኡ በቢግዚኡ ንዝህቡ ካልኦት ዓየይቲ ብመገስ ይህቦም በልዎ። ንሳቶም ከኣ ነቶም ክፉኣት ብኽፉእ የጥፍኦም። እቲ ኣታኽልቲ ወይኒ ኸኣ ፍሪኡ በቢግዚኡ ንዝህቡ ካልኦት ዓየይቲ ብመገስ ይህቦም በልዎ። የሱስ ከኣ በሎም፣ "እቶም ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። እዚ ካብ እግዚኣብሔር ኮነ፣ ኣብ ኣዒንትና እውን ግሩም እዩ" ዝብል ጽሑፋት ዶ ከቶ ኣየንበብኩምን? ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ፣ ፍሬኣ ንዝፈሪ ህዝቢ እውን ክትወሃብ እያ እብለኩም ኣለኹ። ኣብቲ እምኒ እቲ ዝወደቐ ይስበር፣ እቲ እምኒ እቲ ዝወደቖ ድማ ይጭፍለቕ። ሊቃውንቲ ካህናትን ፈሪሳውያንን ምስላታቱ ምስ ሰምዑ፣ ብዛዕባኦም ከም እተዛረበ ኣስተውዓሉ። ክሕዝዎ ድማ ደለዩ። ግና ኸኣ ኣብቶም ህዝቢ ከም ነቢዩ ነበረ እሞ ንኣታቶም ፈርሁ። ምዕራፍ 22። የሱስ መለሰ፣ ከም ብሓድሽ ድማ ብምስላ ከምዚ ኢሉ ነገሮም፣ መንግስቲ ሰማያት ንወዱ መርዓ ዝገበረ ንጉስ ትመስል። ነቶም ናብ መርዓ እተዓደሙ ክጽውዑ ባሮቱ ለኣኸ፣ ግና ኸ ምምጻእ ኣበዩ። ከም ብሓድሽ ድማ ነቶም ዕዱማት፣ "እንሆ መኣደይ ኣዳለኹ፣ ሰባሕተይን ኣስዋረይን ሓሪደ፣ ኩሉ ተዳልዩ ኣሎ እሞ ናብ መርዓ ንዑ በልዎም" ኢሉ ካልኦት ባሮት ለኣኸ። ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ከኣ ናብ ንግዶም ከዱ። እቶም ዝተረፉ ኸኣ ነቶም ባሮት ሒዞም ኣዋረድዎምን ቀተልዎምን። እቲ ንጉስ ተቖጥዐ፣ ጭፍራኡ ልኢኹ ነቶም ቀተልቲ ኣጥፍአ፣ ከተማኦም ድማ ተኮሰ። ሽዑ ንባሮቱ፣ "እቶም ዕዱማት ደኣ ዘይብቑዓት ኮይኖም እምበር፣ መርዓስ እተዳለወ እዩ። ደጊም ናብ ቀራና መገዲ ኺዱ እሞ፣ ንዝረኸብኩምዎ ዘበለ ናብ መርዓ ጸውዑ" በሎም። እቶም ባሮት እቲኦም ናብ መገዲ ወጺኦም ንዝረኸብዎ ዘበለ ንሕሱማትን ንሕያዎትን ኣከብዎም። እቲ ዳስ መርዓ ብተቐማጦ መልአ። እቲ ንጉስ ነቶም ተቐማጦ ክርኢ ምስ ኣተወ፣ ክዳን መርዓ ዘይተኸድነ ሰብኣይ ረኣየ እሞ፣ "ኣታ ዓርከይ፣ ከመይከ ክዳን መርዓ ዘይብልካ ናብዚ ኣቶኻ?" በሎ። ንሱ ግና ኣስቀጠ። ሽዑ እቲ ንጉስ ንገላውኡ በሎም፣ "ኣእዳውን ኣእጋሩን ኣሲርኩም ኣብ ናይ ወጻኢ ጸልማት ደርብይዎ። ኣብኡ ብኽያትን ምሕርቃም ኣስናንን ይኸውን። ጽዉዓትሲ ብዙሓት እዮም፣ ሕሩያት ግና ሒደት እዮም።" ድሕርዚ ፈሪሳውያን ከይዶም ከመይ ገይሮም ብዘረባ ከም ዝጠልፍዎ ተማኸሩ። ደቀ መዛሙርቶም ምስ ሄሮድሳውያን ገይሮም ከምዚ ኢሎም ለኣኹ፣ "መምህር፣ ሓቀኛ ምዃንካ፣ መገዲ እግዚኣብሔር እውን ብሓቂ ከም እትምህር ንፈልጥ ኣሎና። ገጽ ሰብ ርኢኻ ኣይተዳሉን ኢኻ እሞ፣ ነዝን ነትን እኳ ኣይትብልን ኢኻ። እንታይ ይመስለካ? ንቄሳር ግብሪ ምሃብሲ ተፈቒዱ ድዩ ወይስ ኣይፋሉን? እስኪ ንገረና።" የሱስ ክፍኣቶም ፈሊጡ፣ "ኣቱም ግቡዛት፣ ስለምንታይ ትፍትኑኒ ኣለኹም? እቲ ወርቂ ግብሪ ኣርእዩኒ" በሎም። ንሳቶም ከኣ ዲናር ኣምጽኡሉ። ንሱ ድማ፣ "እዚ መልክዑን ጽሕፈቱን ናይ መን እዩ?" በሎም። ንሳቶም፣ "ናይ ቄሳር" በልዎ። ሽዑ ንሱ፣ "እምበኣርስ ናይ ቄሳር ንቄሳር፣ ናይ ኣምላኽ እውን ንኣምላኽ ሃቡ" በሎም። እዚ ምስ ሰምዑ ተገረሙ፣ ሓዲጎምዎ ድማ ሓለፉ። በታ መዓልቲ እቲኣ ትንሳኤ የልቦን ዝብሉ ሰዱቃውያን ናብኡ መጹ። ከምዚ ኢሎም ድማ ሓተትዎ፣ "መምህር፣ ሙሴ ሰብኣይ ውሉድ ከይሓደገ እንተሞተ፣ ነታ ሰበይቱ እቲ ሓዉ ይውረሳ፣ ነቲ ሓዉ ኸኣ ዘርኢ የቑመሉ" በለ። ኣባናኸስ ሸውዓተ ኣሕዋት ነበሩ። እቲ ዓብዩ ሰበይቲ ምስ ኣእተወ ሞተ። ውሉድ ኣይነበሮን እሞ፣ ነታ ሰበይቱ ንሓዉ ሓደጋ። ከምኡ ኸኣ ካልኣይ፣ እቲ ሳልሳይ እውን ክሳዕ እቲ ሳብዓይ። ድሕሪ ኹሎም ድማ እታ ሰበይቲ ሞተት። ኩሎም ኣእትዮምዋ ነይሮም እዮም እሞ፣ ብትንሳኤ ካብዞም ሸውዓተ እዚኣቶም ሰበይቲ መኖም ክትከውን እያ? የሱስ መለሰ በሎም እውን፣ "መጻሕፍቲ ወይስ ሓይሊ ኣምላኽ ሰኣን ምፍላጥኩም ትጋገዩ ኣለኹም። ኣብ ትንሳኤስ ከም መላእኽቲ ኣምላኽ ኣብ ሰማይ እዮም እምበር ኣየእትዉን ኣይተኣታተዉን። ብዛዕባ ትንሳኤ ምዉታት ግና፣ እቲ ካብ ኣምላኽ፣ 'ኣነ ኣምላኽ ኣብርሃም፣ ኣምላኽ ይስሐቅን ኣምላኽ ያዕቆብን እየ' እተባህለልኩም ዶ ኣየንበብኩምን? እግዚኣብሔር ኣምላኽ ህያዋን እዩ እምበር፣ ኣምላኽ ምዉታት ኣይኮነን።" እቶም ህዝቢ ኸኣ እዚ ሰሚዖም ብትምህርቱ ተደነቑ። ፈሪሳውያን ድማ ኣፍ ሰዱቃውያን ከም ዝዓጸወ ሰሚዖም ብሓደ ተኣከቡ። ካባታቶም ሓደ ምሁር ሕጊ ክዕዘቦ ደልዩ፣ "መምህር፣ እታ ዓባይ ትእዛዝ ኣብ ሕጊ ኣየነይቲ እያ?" ኢሉ ሓተቶ። የሱስ ከኣ፣ "ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳባትካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ። እታ እትመስላ ካልኣይታ ድማ ንብጻይካ ከም ነፍስኻ ኣፍቅሮ እያ። ኣብዘን ክልተ ትእዛዛት እዚኣተን ብዘሎ ሕግን ነቢያትን ተሰቒሉ ኣሎ" በሎ። ፈሪሳውያን ተኣኪቦም ከለዉ የሱስ፣ "ብዛዕባ ክርስቶስ እንታይ ይመስለኩም? ወዲ መንከ እዩ?" ኢሉ ሓተቶም። ንሳቶም፣ "ወዲ ዳዊት" በልዎ። ንሱ ኸኣ፣ "ዳዊት ደኣ፣ 'ጐይታ ንጐይታይ፣ ንጸላእትኻ ኣብ ትሕቲ እግርኻ ክሳዕ ዘድርሶም ኣብ የማነይ ተቐመጥ' በሎ" እናበለ ብመንፈስ ከመይ ኢሉ ጐይታይ ይብሎ? እምበኣርስ ዳዊት ጐይታይ ካብ ዝብሎ፣ ከመይ ኢሉ ደኣ ወዱ ይኸውን? በሎም። ሓደ እኳ ቃል ክመልሰሉ ኣይከኣለን። ካብታ መዓልቲ እቲኣ ኸኣ ሓደ እኳ ኪሓቶ ደፊሩ ብሕም ዝበለ የልቦን። ምዕራፍ 23። ድሕርዚ ኸኣ የሱስ ነቶም ህዝብን ንደቀ መዛሙርቱን ተዛረቦም ከምዚ ኢሉ፣ "ጸሓፍትን ፈሪሳውያንን ኣብ መንበር ሙሴ ተቐሚጦም ኣለዉ። ስለዚ ዝብልኹም ኩሉ ግበሩን ሓልዉን፣ ግና ኸይብሉ ደኣ እምበር ኣይገብሩን እዮም እሞ፣ ከምቲ ግብሮም ኣይትግበሩ። ከቢድን ምጽዋሩ ዘይምችውን ጾር ጠሚሮም ንሰብ ኣብ ክሳዱ የሰክምዎ፣ ባዕላቶም ግና በጻብዖም ክትንክይዎ እኳ ኣይፈትዉን። ኩሉ ግብሮም ሰብ ምእንቲ ክርእዮም ይገብሩ፣ ክታባውቶም የግፍሑ፣ ዘፈር ክዳውንቶም እውን የንውሑ። ኣብ ምሳሕ ስፍራ ክብሪ፣ ኣብ ቤት ጸሎቶም ድማ ኣብ ኣውራ ምቕማጥ ይቕመጡ። ኣብ ዕዳጋ ኺሳለምዎም፣ ብሰብ እውን መምህራን ኪበሃሉ ይፈትዉ። ንስኻትኩም ግና መምህርኩም ሓደ እዩ እሞ፣ መምሃራን ኣይትበሃሉ። ንስኻትኩምሲ ኵልኹም ኣሕዋት ኢኹም። ኣቦኹም እቲ ኣብ ሰማይ ዘሎ ሓደ እዩ እሞ፣ ኣብ ምድሪ ንሓደ እኳ ኣቦይ ኣይትበሉ። መራሒኹም ሓደ እዩ፣ ንሱ ኸኣ ክርስቶስ እዩ እሞ፣ ንስኻትኩምሲ መራሕቲ ኣይትበሃሉ። እቲ ኻባኻትኩም ዚበልጽሲ ግዙእኩም ይኹን። ርእሱ ዘልዓለ ኺሓስር፣ ርእሱ ዘትሓተ ኸኣ ልዕል ኪብል እዩ። ኣቱም ግቡዛት ጸሓፍትን ፈሪሳውያንን፣ መንግስቲ ሰማያት ንሰብ ትዓጽዉሉ፣ ንርእስኹም ኣይትኣትውዋን፣ ነቶም ኪኣትውዋ ዝደልዩ ድማ ኪኣትዉ ኣይትሓድግዎምን ኢኹም እሞ፣ ወይልኹም። ኣቱም ግቡዛት ጸሓፍትን ፈሪሳውያንን፣ ቤት መበለታት ትበልዑ፣ ንምኽንያት እውን ጸሎት ተንውሑ ኣለኹም። ስለዚ ዝገድድ ፍርዲ ክትቅበሉ ኢኹም እሞ፣ ወይልኹም። ኣቱም ግቡዛት ጸሓፍትን ፈሪሳውያንን፣ ሓደ ጵሮሰሊት ክትገብሩ ባሕርን ምድርን ትዞሩ፣ ምስ ኮነ ኸኣ ኻዕበትኩም ወዲ ገሃነም ትገብርዎ ኢኹም እሞ፣ ወይልኹም። ኣቱም ብቤተ መቕደስ ዚምሕል ደሓን እዩ፣ ብወርቂ ቤተ መቕደስ ንዚምሕል ግና ማሕላ ይኾኖ እትብሉ ዕዉራት መራሕቲ፣ ወይልኹም። ኣቱም ደናቑርትን ዕዉራትን፣ ኣየናይ ይዓቢ፣ ወርቂ ዶ ወይስ እታ ንወርቂ እትቕድሶ ቤተ መቕደስ? ብመሰውኢ ዚምሕል ደሓን እዩ፣ በቲ ኣብ ርእሲኡ ዘሎ ቁርባን ዚምሕል ግና ማሕላ ይኹኖ ትብሉ። ኣቱም ደናቑርትን ዕዉራትን፣ ኣየናይ ይዓቢ፣ ቁርባን ዶ ወይስ ንቁርባን ዝቕድሶ መሰውኢ? እምበኣርስከ እቲ ብመሰውኢ ዚምሕል ብእኡን በቲ ኣብ ልዕሊኡ ዘሎን ኵሉን ይምሕል ኣሎ። እቲ ብቤተ መቕደስ ዚምሕል ከኣ ብእኡን በቲ ኣብኡ ዚነብርን ይምሕል ኣሎ። እቲ ብሰማይ ዚምሕል ዙፋን ኣምላኽን በቲ ኣብኡ ዚቕመጥን እዩ ዚምሕል። ኣቱም ግቡዛት ጸሓፍትን ፈሪሳውያንን፣ ካብ ጨና ኣዳም፣ ካብ ሽላን ካብ ካሙን ዕሽር ተውጽኡ። እቲ ኣብ ሕጊ ዘሎ ኣውራ ነገር፣ ፍርዲ፣ ምሕረት፣ እምነት ግና ትሓድጉ ኣለኹም እሞ፣ ወይልኹም። እዚ ምግባር እቲ እውን ዘይምሕዳግ ይግባእ። ኣቱም ቃርማ እተጽርዩ፣ ገመል ከኣ እትውሕጡ ዕዉራት መራሕቲ፣ ኣቱም ግቡዛት ጸሓፍትን ፈሪሳውያንን፣ ዝባን ዋንጫ መሬትን ጻሕልን ትሓጽቡ፣ ውሽጡ ግና ከትርን ስስዐን ምሉእ እዩ እሞ፣ ወይልኹም። ኣታ ዕዉር ፈሪሳዊ፣ ነቲ ዋንጫ መሬትን ጻሕልን ዝባኑ ድማ ጽሩይ ምእንቲ ክኸውንሲ፣ ቅድም ነቲ ውሽጡ ኣጽርዮ። ኣቱም ግቡዛት ጸሓፍትን ፈሪሳውያንን፣ ወጻኢኡ ጽቡቕ ኮይኑ ዝረአ፣ ውሽጡ ግና ኣዕጽምቲ ምዉታትን ርኽሰትን ዝመልአ ልቕሉቕ መቓብር ትመስሉ ኣለኹም እሞ፣ ወይልኹም። ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣይዎ፣ እቲ ውሽጥኹም ግና ግብዝናን ዓመጻን ምሉእ እዩ። ኣቱም ግቡዛት ጸሓፍትን ፈሪሳውያንን፣ መቓብር ነቢያት ትሰርሑ፣ መቓብር ጻድቃን እውን ትስልሙ ኣለኹም እሞ፣ ወይልኹም። ብዘበን ኣቦታትና ኔርና እንተንኸውንሲ፣ ኣብቲ ደም ነቢያት ኣይምተጸንበርናን ትብሉ ኣለኹም። እምበኣርስከ፣ ደቂ ቀተልቲ ነቢያት ምዃንኩም ባዕላትኩም ትምስክሩ ኣለኹም። ንስኻትኩም መስፈር ኣቦታትኩም መልኡ። ኣቱም ኣትማን፣ ውሉድ እቲ መንደላይ ተመን፣ ከመይ ጌርኩምከ ካብ ፍርዲ ገሃነም ክትመልቁ? ስለዚ እንሆ፣ ነቢያት ጠቢባንን ጸሓፍትን እልእከልኩም ኣለኹ። ንገሊኦም ትቐትሉን ትሰቕሉን፣ ንገሊኦም ከኣ ኣብ ቤት ጸሎትኩም ትገርፉ። ካብ ዓዲ ናብ ዓዲ እውን ትሰጉዎም ኣለኹም። እቲ ካብ ደም ኣቤል ጻድቕ ጀሚሩ ክሳዕ ደም እቲ ኣብ መንጎ ቤተ መቕደስን መሰውእን ዝቐተልኩምዎ ዘካርያስ ወዲ በራክያስ ኣብ ምድሪ ዝፈሰሰ ኵሉ ጻድቕ ደም ኣባኻትኩም ኪበጽሕ እዩ። እዚ ዅሉ ነዚ ወለዶ እዚ ከም ዚበጽሖ ብሓቂ እብለኩም ኣለኹ። የሩሳሌም፣ የሩሳሌም፣ ኣቲ ንነቢያት እትቐትሊ፣ ነቶም ናባኺ እተላእኩ ብእምኒ እትጭፍልቒ፣ ከምቲ ደርሆ ንጨጫውታ ኣብ ትሕቲ ኣኽናፋ እትእክቦም፣ ክንደይ ሳዕከ ንደቅኺ ክእክቦም ዘይደለኹ እሞ ኣበኹም። ደጊም ብስም እግዚኣብሔር ዚመጽእ ብሩኽ እዩ ክሳዕ እትብሉ፣ ካብ ሕጂ ኣይክትርእዩንን ኢኹም እሞ፣ እንሆ ቤትኩም ዓንያ ክትተርፍ እያ፣ እብለኩም ኣለኹ። ምዕራፍ 24። የሱስ ካብ ቤተ መቕደስ ወጺኡ ኸደ። ደቀ ደቀ መዛሙርቱ ድማ ህንጻ ቤተ መቕደስ ከርእይዎ ናብኡ ቐረቡ። ንሱ ግና መሊሱ፣ "እዚ ኹሉስ ትርእይዎ ዶ ኣለኹም? ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ፣ እብለኩም ኣለኹ" በሎም። ኣብ ደብረ ዘይቲ ተቐሚጡ ኸሎ፣ ደቀ መዛሙርቱ ብሕት ኢሎም፣ "እዚ መኣስ ክኸውን እዩ? ትእምርቲ ምምጻእካን መወዳእታ ዓለምን ከ እንታይ እዩ? እስኪ ንገረና" እናበሉ ናብኡ ቀረቡ። የሱስ መሊሱ በሎም፣ "ሓደ እኳ ኸየስሕተኩም ተጠንቀቑ። ኣነ ክርስቶስ እየ እናበሉ ብዙሓት ብስመይ ክመጹ እዮም እሞ፣ ንብዙሓት እውን ከስሕቱ እዮም። ውግእን ወረ ውግእን ክትሰምዑ ኢኹም። ረኣዩ፣ ኣይትሰንብዱ። እዚ ኹሉ ኪኸውን ብግዲ እዩ፣ ግና ኸም መወዳእታ ገና እዩ። ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ። እዚ ኹሉ ግና መጀመርታ ቅልውላው እዩ። ሽዑ ንመከራ ኣሕሊፎም ክህብኹምን ክቐትልኹምን እዮም። ብዛዕባ ስመይ ከኣ ኣብ ኩሉ ኣህዛብ ጽሉኣት ክትኮኑ ኢኹም። ሽዑ ብዙሓት ክዕንቀፉ፣ ንሓድሕዶም ኣሕሊፎም ክወሃሃቡ፣ ንሓድሕዶም እውን ክጸላልኡ እዮም። ብዙሓት ነቢያት ሓሶት ክትንስኡ፣ ንብዙሓት እውን ከስሕቱ እዮም። ዓመጻ ስለ ዝበዝሐ ድማ ናይ ብዙሓት ፍቕሪ ክዝሕል እያ። እቲ ክሳዕ መወዳእታ ዝዕገስ ግና ክድሕን እዩ። እዚ ወንጌል መንግስቲ ኸኣ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኽ እዩ። ሽዑ መወዳእታ ይመጽእ። እቲ ብነቢዩ ዳንኤል እተባህለ ናይ ጥፍኣት ርኽሰት ኣብታ ቅድስቲ ስፍራ ቆይሙ እንተርኢኹም፣ እቲ ዘንብብ የስተውዕል። ሽዑ ኣብ ይሁዳ ዘለዉ ናብ ኣኽራን ይህደሙ። ኣብ ዝባን ናሕሲ ዘለዉ ኸኣ ካብ ቤቱ ገለ ክማላእ ኣይውረድ። ኣብ ወፍሪ ዘሎ ድማ ክዳኑ ክወስድ ንድሕሪት ኣይመለስ። በታ ቕነ እቲኣ ግና ንጥኑሳትን ንዘጥብዋን ወይለአን። ሽዑ መከራ ክኸውን እዩ። ከምኡ ዝበለ ካብ መጀመርታ ዓለም ክሳዕ ሎሚ ዘይኮነ ከቶ ድማ ዘይከውን እዩ እሞ፣ እቲ ምህዳምኩም ብኽረምቲ ወይስ ብሰንበት ከይከውንሲ ለምኑ። እተን መዓልታት እቲአን እንተ ዘይሓጽራስ፣ ስጋ ዝለበሰ ኹሉ ኣይምድሓነን። ምእንቲ እቶም ሕሩያት ግና እተን መዓልታት እቲአን ክሓጽራ እየን። ሽዑ ገለ፣ "እንሆ ክርስቶስ ኣብዚ ወይ ኣብቲ" እንተበለኩም ኣይትእመንዎም። ናይ ሓሶት መሲሃትን ናይ ሓሶት ነቢያትን ክመጹ እዮም እሞ፣ እንተ ተኻእሎምሲ ነቶም ሕሩያት እኳ ኸስሕቱ፣ ዓበይቲ ትእምርትን ተኣምራትን ክገብሩ እዮም። "እንሆ ኣቐዲመ ነገርኩኹም፣ እንሆ ኣብ በረኻ ኣሎ" እንተበልኹም ኣይትውጽኡ፣ "ኣብ ቤት ኣሎ" እንተበልኹም እውን ኣይትእመኑ። በርቂ ካብ ምብራቕ በሪቑ ክሳዕ ምዕራብ ከም ዝረአ፣ ምጽኣት ወዲ ሰብ ከኣ ከምኡ ክኸውን እዩ። ኣብቲ ገንቢ ዘለዎ ኣሞራታት ከኣ ናብኡ ክእከቡ እዮም። ድሕሪ መከራ እታ ቕነ እቲኣ ግና ብኡ ብኡ ጸሓይ ክትጽልምት፣ ወርሒ እውን ብርሃና ኣይክትህብን እያ። ከዋኽብቲ ካብ ሰማይ ክወድቁ፣ ሓይልታት ሰማያት እውን ከንቀጥቅጡ እዮም። ሽዑ ትእምርቲ ወዲ ሰብ ኣብ ሰማይ ክረአ፣ ሽዑ ድማ ኩሎም ዓሌታት ኣህዛብ ምድሪ ኺበኽዩ፣ ንወዲ ሰብ ከኣ ብብዙሕ ሓይልን ግርማን ብደበና ሰማይ ክመጽእ ከሎ ክርእይዎ እዮም። ንመላእኽቱ ኸኣ ብብርቱዕ ደሃይ መለኸት ክልእኮም፣ ነቶም ሕሩያቱ ካብቲ ሓደ ወሰን ሰማይ ክሳዕ እቲ ወሰን ሰማይ ካብ ኣርባዕቲኡ መኣዝን ነፍሳት ክእክብዎም እዮም። ምስላኡ ካብ ኦም በለስ ተምሃሩ። ጨንፈራ ምስ ለምለመ፣ ቆጽላ እውን ምስ ጠጥዐ፣ ክረምቲ ከም ዝቐረበ ትፈልጡ ኢኹም። ከምኡ ድማ ንስኻትኩም እዚ ኹሉ ምስ ርኤኹም፣ ናብ ኣፍ ቤት ምቕራቡ ፍለጡ። እዚ ኹሉ ክሳዕ ዝኸውን፣ እዚ ወለዶ እዚ ከም ዘይሓልፍ ብሓቂ እብለኩም ኣለኹ። ሰማይን ምድርን ክሓልፍ፣ ቃለይ ግና ኣይክሓልፍን እዩ። ስለ እታ መዓልቲ እቲኣን ስለ እታ ሰዓት እቲኣን ግና ብዘይ ኣቦ በይኑ፣ መላእኽቲ ሰማይ እንተኾኑ እኳ ወይስ ወዲ ዝፈልጣ የልቦን። ከምቲ ብዘበን ኖህ ዝኾነ፣ ምጽኣት ወዲ ሰብ ከኣ ከምኡ ክኸውን እዩ። ከምቲ ብቕድሚ ማይ ኣይሂ ዝነበረ፣ ክሳዕ እታ ኖህ ናብ መርከብ ዝኣተወላ መዓልቲ፣ ይበልዑን ይሰትዩን፣ የእትዉን ይተኣታተዉን ነበሩ እሞ፣ ማይ ኣይሂ መጺኡ ንኹሉ ክሳዕ ዘጥፍእ ኣይፈለጡን። ምጽኣት ወዲ ሰብ ድማ ከምኡ ክኸውን እዩ። ሽዑ ክልተ ኣብ ግራት ክኾኑ እዮም፣ እቲ ሓደ ክውሰድ፣ እቲ ሓደ ኸኣ ክሕደግ እዩ። ክልተ ኣንስቲ ኣብ መጥሓን ክጥሕና እየን፣ ሓንቲ ክትውሰድ፣ ሓንቲ ድማ ክትሕደግ እያ። ስለዚ ጐይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። ግናኸ ፍለጡ፣ በዓል ቤት ነታ ሰራቒ ዝመጸላ ግዜ እንተ ዚፈልጣስ ምነቕሐ፣ ቤቱ ክትኳዓት ከላ እውን ስቕ ኣይምበለን። ስለዚ ወዲ ሰብ ብዘይሓሰብኩሞ ግዜ ክመጽእ እዩ እሞ፣ ንስኻትኩም ድማ እተዳለኹም ኩኑ። እቲ ጐይታኡ ምግቦም በቢግዜኡ ክህቦም ኢሉ ኣብ ስድራ ቤቱ ዝሸሞ እሙን ኣስተውዓሊ ባርያ መን ኮን እዩ? ጐይትኡ ክመጽእ ከሎ ከምዚ እናገበረ ዚረኽቦ ባርያ ብፁዕ እዩ። ኣብ ኩሉ ገንዘቡ ከም ዝሸሞ ብሓቂ እብለኩም ኣለኹ። እቲ ክፉእ ባርያ ግና ብልቡ፣ "ጐይታይ ይድንጉ እዩ" እንተበለ፣ ነቶም ብጾቱ ባሮት ምውቃዖም ይጅምር። ምስቶም ሰኸርቲ እውን ይበልዕን ይሰትን። ጐይታ እቲ ባርያ እቲ ንሱ ብዘይተጸበያ መዓልቲ፣ ብዘይፈልጣ ግዜ እውን ክመጽእ እዩ። ኣብ ክልተ ክጭንድሖ፣ ዕድሉ ድማ ምስ ግቡዛት ክገብሮ፣ ኣብኡ ኸኣ ብኽያትን ምሕርቃም ኣስናንን ክኸውን እዩ። ምዕራፍ 25። ሽዑ መንግስተ ሰማያት ቀቀንዴለን ሒዘን መርዓዊ ክቕበላ ዝወጻ 10 ደናግል ትመስል። ካባታተን ከኣ እተን ሓሙሽተ ዓያሱ፣ እተን ሓሙሽተ ግና ለባማት እየን። እተን ዓያሱ ቀቀንዴለን ወሲደን ዘይቲ ኣይተማልኣን። እተን ለባማት ግና መምስ ቀንዴለን ዘይቲ ኣብ ጤናአን ተማልኣ። መርዓዊ ምስ ደንጎየ ግና ኩለን ትኽስ በላ ደቀሳ እውን። ፍርቂ ለይቲ ግና ጭራሕ ምራሕ ኮነ። እንሆ መርዓዊ ክትቅበላ ውጻ። ሽዑ እተን ደናግል ኩለን ተንሲአን ቀቀንዴለን ኣዳለዋ። እተን ዓያሱ ነተን ለባማት፣ "ቀንዴልና ክጠፍእ ኢሉ እሞ ካብ ዘይትኽን ሃባና" በልአን። እተን ለባማት ከኣ ኣይፋልናን፣ ንኣናን ንኣኻትክንን እንተዘይኣኸለኸ፣ ናብቶም ዝሸጡ ደኣ ኺዳ እሞ ንርእስኽን ዓድጋ ኢለን መለሳለን። ክዕድጋ ምስ ከዳ እቲ መርዓዊ መጸ። እተን ተዳልየን ዝጸንሓ ምስኡ ናብ መርዓ ኣተዋ፣ ማዕጾ ድማ ተዓጽወ። ደሓር እተን ዝተረፋ ደናግል መጺአን፣ "ጐይታይ፣ ጐይታይ፣ ክፈተልና ኾታ" በላ። ንሱ ግና መሊሱ፣ "ብሓቂ እብለክን ኣለኹ፣ ኣይፈልጠክንን እየ" በለን። እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ። እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ። መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘቡ ዝሃቦም እዩ። ንነፍሲ ወከፎም ከከም ዓቕሞም ንሓደ ሓሙሽተ መክሊት፣ ንሓደ ካልኣይ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መክሊት ዝወሰደ ብኣ ብኣ ኸይዱ ብእኡ ነገደ። ሓሙሽተ ካልእ መክሊት ድማ ወሰኸ። እቲ በዓል ክልተ ኸኣ ከምኡ ክልተ ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኹዒቱ ወርቂ ጐይትኡ ሓብአ። ድሕሪ ብዙሕ ዘበን ከኣ ጐይታ እቶም ባሮት መጸ፣ ምሳታቶም እውን ተጸባጸበ። እቲ ሓሙሽተ መክሊት ዝወሰደ ካልእ ሓሙሽተ መክሊት ኣምጸ። "ጐይታይ፣ ሓሙሽተ መክሊት ሂብካኒ፣ እንሆ ካልእ ሓሙሽተ መክሊት ረባሕኩ" እናበለ ቀረበ። እቲ ጐይትኡ፣ "ሕራይ ኣንታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጐስ ጐይታኻ እቶ" በሎ። እቲ ክልተ መክሊት ዝወሰደ ድማ ቀሪቡ፣ "ጐይታይ፣ ክልተ መክሊት ሃብካኒ፣ እንሆ ክልተ ካልእ መክሊት ረባሕኩ" በለ። ጐይትኡ ኸኣ፣ "ሕራይ ኣንታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጐስ ጐይታኻ እቶ።" እቲ ሓደ መክሊት ዝወሰደ ድማ ቀሪቡ፣ "ጐይታይ፣ ዘይዘራእካዮ እትዓጽድ፣ ዘይበተንካዮ እውን እትእክብ ጽኑዕ ሰብኣይ ምዃንካ ፈሊጠ እሞ ፈሪሀ ኸድኩ፣ ነቲ መክሊትካ ኣብ ምድሪ ሓባእክዎ፣ እንሆ ገንዘብካ" በሎ። እቲ ጐይትኡ ግና መሊሱ በሎ፣ "ኣታ ኸፉእ ሃካይ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ኸኣ ከም ዝእክብ ፈሊጥካ ኣሎኻ። እምበኣርሲ እቲ ገንዘበይ ንሰረፍቲ ክትህቦም ምተገብኣካ ነይሩ። ኣነ ኸኣ መጺኤ ምስ ወለዱ ምወሰድክዎ። ደጊም ነቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ። ንዘለዎ ዘበለ ኹሉ ይወሃቦ፣ ይውሰኸውን። ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ። ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። ግናኸ ወዲ ሰብ ብኽብሩ ምስ መጸ፣ ኩሎም መላእኽቲ እውን ምስኡ፣ ሽዑ ኣብ ዙፋኑ ክብሩ ይቕመጥ። ኩሎም ኣህዛብ ድማ ኣብ ቅድሚኡ ይእከቡ። ንሱ ኸኣ ጓሳ ነባጊዕ ካብ ኣጣል ከም ዝፈላልየን ካብ ንሓድሕዶም ይፈላልዮም። ነተን ኣባጊዕ ኣብ የማን፣ ነተን ኣጣል ድማ ኣብ ጸጋሙ የቑመን። ሽዑ እቲ ንጉስ ኣብ የማኑ ንዘለዉ ይብሎም፣ ኣቱም ናይ ኣቦይ ብሩኻት፣ ንዑ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ። ጠምየ ነበርኩ እሞ ኣብላዕኩምኒ፣ ጸሚኤ ኣስቴኹምኒ፣ ገይሸ ተቐበልኩምኒ፣ ዓሪቐ ኸደንኩምኒ፣ ሓሚመ በጻሕኩምኒ፣ ተኣሲረ መጻእኩምኒ። ሽዑ እቶም ጻድቃን ይምልሱሉ፣ ጎይታይ፣ መኣስ ጠሚኻ ርኤናካ እሞ ኣብላዕናካ? ወይስ ጸሚእካስ ኣስቴናካ? መኣስ ከ ጋሻ ኾይንካ ርኤናካ እሞ ተቐበልናካ? ወይ ዓረቕካስ ከደንናካ? መኣስ ከ ሓሚምካ ርኤናካ? ወይ ተኣሲርካስ በጻሕናካ? ይብሉ። እቲ ንጉስ ከኣ፣ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ፣ ንኣይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ ይምልሰሎም። ድሕርዚ ኣብ ጸጋሙ ንዘለዉ ይብሎም፣ ኣቱም ርጉማት ካባይ ርሓቑ፣ ናብቲ ንሰይጣንን ንመላእኽቱን እተዳለወ ናይ ዘለኣለም ሓዊ። ጠምየ ነበርኩ እሞ ኣየብላዕኩምንን፣ ጸሚኤ ኣየስተኹምንን፣ ገይሸ ኣይተቐበልኩምንን፣ ዓሪቐ ኣይከደንኩምንን፣ ሓሚመ ተኣሲረ ኣይበጻሕኩምንን። ሽዑ ንሳቶም፣ ጎይታይ፣ መኣስ ጠሚኻ ርኤናካ፣ ወይ ጸሚእካ፣ ወይ ጌሽካ፣ ወይ ዓሪቕካ፣ ወይ ሓሚምካ፣ ወይ ተኣሲርካ ዘየገልገልናካ? ኢሎም ይመልስሉ። ሽዑ ንሱ፣ እቲ ካብዞም ንኣሽቱ ንሓደ ዘይገበርኩምሉ፣ ንኣይ ከም ዘይገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም። እዚኣቶም ናብ ናይ ዘለኣለም ስቓይ፣ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም። ምዕራፍ 26። ኮነ ድማ፣ የሱስ እዚ ነገር እዚ ኹሉ ምስ ወድአ፣ ንደቀ መዛሙርቱ በሎም፣ ድሕሪ ክልተ መዓልቲ ፋሲካ ምዃኑ ትፈልጡ ኣለኹም። ንወዲ ሰብ ድማ ክስቀል፣ ንኣህዛብ ኣሕሊፎም ክህብዎ እዮም። ሽዑ ሊቃውንቲ ካህናትን ጸሓፍትን ዓበይቲ ህዝብን ኣብ ኣዳራሽ ቀያፋ ዝበሃል ሊቀ ካህናት ተኣከቡ። ንየሱስ ብተንኮል ክሕዝዎን ክቐትልዎን ድማ ተማኸሩ። ግናኸ ኣብ ህዝቢ ጋሮ ምእንቲ ኸይትንስእሲ፣ ብበዓል ኣይኹን በሉ። የሱስ ኣብ ቢታንያ ኣብ ቤት ስምዖን እቲ ለምጻም ከሎ፣ ሓንቲ ሰበይቲ ክቡር ቅዱይ ቅብኢ ዝመልአ ብልቃጥ ሒዛ ናብኡ መጸት። ኣብ መኣዲ ተቐሚጡ ከሎ ድማ ኣብ ርእሱ ኣፍሰሰቶ። ደቀ መዛሙርቱ እዚ ርእዮም፣ እዚ ክንድዚ ዝኣክል ጥፍኣትከ ንምንታይ እዩ? ንብዙሕ ተሸይጡስ ንድኻታት ግዳ ምተዋህበ ነይሩ ኢሎም ተናደዱ። የሱስ ግና ፈሊጡ በሎም፣ እዛ ሰበይቲ ጽቡቕ ግብሪ ገይራትለይ ኣላ እሞ፣ ስለምንታይ ተጉህይዋ ኣለኹም? ድኻታትሲ ኩሉ ግዜ ምሳኻትኩም እዮም፣ ኣነ ግና ኩሉ ግዜ ምሳኻትኩም ኣይነብርን። እዚ ኣብ ርእሰይ ዘፍሰሰቶ ቅዱይ ቅብኢ ግና ንምቕባረይ ከተዳልወኒ እያ ዝገበረቶ። እዚ ወንጌል እዚ ኣብ እተሰብኮ ዘበለ ኣብ ኩላ ዓለም፣ እዚ ንሳ ዝገበረቶ ንመዘከሪኣ ከም ዝንገር ብሓቂ እብለኩም ኣለኹ። ሽዑ ካብቶም 12ስ ሓደ፣ ይሁዳ ኣስቆሮታዊ ዝበሃል፣ ናብ ሊቃውንቲ ካህናት ከይዱ፣ ኣነ ንኣኻትኩም ኣሕሊፈ ክህቦስ እንታይ ትህቡኒ? በሎም። ንሳቶም ከኣ 30 ቅርሺ መዘኑሉ። ካብኡ ሒዙ ኣሕሊፉ ክህቦ ምቹእ ግዜ ይደሊ ነበረ። በታ ቀዳመይቲ መዓልቲ በዓል ቅጫ፣ እቶም ደቀ መዛሙርቲ ናብ የሱስ መጺኦም፣ ገንሸል ፋሲካ ክትበልዕስ ኣበይ ከነዳልወልካ ትደሊ? በልዎ። ንሱ ድማ በለ፣ ናብ ከተማ ናብ እከለ ኪዱ እሞ፣ ግዜይ ቀረበት፣ ምስ ደቀ መዛሙርተይ ከኣ ፋሲካ ኣባኻ ክፍስክ ይብል ኣሎ መምህር፣ በልዎ። እቶም ደቀ መዛሙርቲ ድማ የሱስ ከም ዝኣዘዞም ገበሩ። ገንሸል ፋሲካ እውን ኣዳለዉ። ምስ መሰየ፣ ምስቶም 12 ደቀ መዛሙርቲ ኣብ መኣዲ ተቐመጡ። ኪበልዑ ከለዉ ኸኣ፣ ካባኻትኩም ሓደ ከም ዘትሕዘኒ ብሓቂ እብለኩም ኣለኹ፣ በሎም። ንሳቶም ከኣ ብዙሕ ጓሃዩ። በብሓደ እውን፣ ጎይታይ፣ ኣነ ዶ ኾን ኸውን?" ኪብልዎ ጀመሩ። መሊሱ በሎም፣ "እቲ ኢዱ ምሳይ ኣብ ጻሕሊ ዜጥልቕ ንሱ እዩ ዘትሕዘኒ። ወዲ ሰብሲ ከምቲ እተጻሕፈሉ ይኸይድ። ግናኸ ነቲ ወዲ ሰብ ብእኡ ዚተሓዝ ሰብኣይ ወይልኡ። እቲ ሰብኣይ እትስ እንተ ዘይውለድ ምሐሾ ነይሩ።" እቲ ዘትሕዞ ይሁዳ ድማ፣ "መምህር፣ ኣነ ዶ ኾን እየ?" ኢሉ መለሰ። ንሱ ኸኣ፣ "ንስኻ በልካ" በሎ። ኪበልዑ ኸለዉ፣ የሱስ እንጌራ ኣልዓለ፣ ባሪኹ ቖሪሱ፣ ነቶም ደቀ መዛሙርቱ ሂብዎም፣ "እዚ ስጋይ እዩ፣ ውሰዱ ብልዑ" በሎም። ጽዋእ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዚፈስስ ዘሎ ናይ ሓድሽ ኪዳን ደመይ እዩ እሞ፣ ካብዚ ኹልኹም ስተዩ። ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ እሰትዮ፣ ካብዚ ፍረ ወይኒ እዚ ከቶ ከም ዘይሰቲ እብለኩም ኣለኹ።" መዝሙር ምስጋና ምስ ዘመሩ፣ ናብ ደብረ ዘይቲ ደየቡ። ሽዑ የሱስ፣ "ንጓሳ እወቕዖ፣ እተን ኣባጊዕ መጓሰ ድማ ፋሕ ይብላ፣ ተጻሒፉ ኣሎ እሞ፣ በዛ ለይቲ እዚኣ ኹላትኩም ብኣይ ክትዕንቀፉ ኢኹም። ምስ ተንሳእኩ ግና ናብ ገሊላ ክቕድመኩም እየ" በሎም። ጴጥሮስ ከኣ፣ "ኩሎም እኳ ብኣኻ እንተ ተዓንቀፉ፣ ኣነስ ከቶ ኣይዕንቀፍን እየ" ኢሉ መለሰ። የሱስ ከኣ፣ "በዛ ለይቲ እዚኣ ደርሆ ኸይነቀወ ሰለስተ ሳዕ ክትክሕደኒ ኢኻ ኢለ ብሓቂ እብለካ ኣለኹ" በሎ። ጴጥሮስ፣ "ምሳኻ ንሙማት እንተኾነ እውን ከቶ ኣይክሕደካን እየ" በሎ። እቶም ደቀ መዛሙርቲ ድማ ኹላቶም ከምኡ በሉ። ድሕሪዚ የሱስ ምሳታቶም ጌተሰማነ ናብ እትበሃል ቦታ ኸደ። ንደቀ መዛሙርቱ ድማ፣ "ናብቲ ኸይደ ክሳዕ ዝጽሊ ኣብዚ ተቐመጡ" በሎም። ንጴጥሮስን ንኽልቲኦም ደቂ ዘብዴዎስን ተማልአ። ኪጉህን ክትክዝን ጀመረ። ሽዑ፣ "ነፍሰይ ክሳዕ ሞት ኣዝያ ጉህያ ኣላ፣ ኣብዚ ኹኑ፣ ምሳይ እውን ንቕሑ" በሎም። ቁሩብ ርሕቕ ኢሉ ብገጹ ተደፊኡ ጸለየ፣ በለ እውን፣ "ኣቦይ፣ ዚከኣል እንተኾይኑስ፣ እዛ ጽዋእ እዚኣ ኻባይ ትሕለፍ። ግናኸ ንስኻ ከም እትደልዮ እምበር፣ ኣነ ከም ዝደልዮ ኣይኹን።" ናብ ደቀ መዛሙርቱ መጸ፣ ደቂሶም ረኸቦም። ንጴጥሮስ ድማ በሎ፣ "ክሳዕ ክንድዚ ዶ ሓንቲ ሰዓት ምሳይ ክትነቕሑ ኣይትኽእሉን ኢኹም? ናብ ፈተና ኸይትኣትዉስ ንቕሑን ጸልዩን። መንፈስ ተዳልዩ ኣሎ፣ ስጋ ግና ድኹም እዩ።" ከም ብሓድሽ ካልኣይ ሳዕ ከይዱ፣ "ኣቦይ፣ እዚ ኸይሰተኽዎ ክሓልፍ ዘይከኣል እንተኾይኑስ፣ ፍቓድካ ይኹን" ኢሉ ጸለየ። ከም ብሓድሽ ድማ መጸ። ኣዒንቶም ባዕዚዙ ነበረ እሞ ደቂሶም ረኸቦም። ሓዲግዎም ከደ። ሳልሳይ ከኣ ከም ብሓድሽ እቲ ኢልዎ ዝነበረ ጸሎት ጸለየ። ሽዑ ናብቶም ደቀ መዛሙርቱ መጺኡ፣ "ደጊም ደቅሱን ዕረፉን። እንሆ እታ ግዜ በጽሐት፣ ወዲ ሰብ ከኣ ኣብ ኢድ ሓጥኣን ክተሓዝ እዩ። ተንስኡ ንኺድ፣ እቲ ዘትሕዘኒ እንሆ ቀሪቡ ኣሎ" በሎም። እዚ ክዛረብ ከሎ፣ እንሆ ይሁዳ ካብቶም 12ስ ሓደ መጸ። ምስኡ ድማ ካብ ሊቃውንቲ ካህናትን ዓበይቲ ህዝብን ብዙሓት ሰብ ኣስያፍን ኣባትርን ሒዞም መጹ። እቲ ዘትሕዞ ኸኣ፣ "እቲ ኣነ ዝስዕሞ ንሱ እዩ፣ ሓዝዎ" ኢሉ ምልክት ሃቦም። ብኡ ብኡ ናብ የሱስ ቀሪቡ፣ "ከመይ ኣምሲኻ መምህር?" ኢሉ ሰዓሞ። የሱስ ከኣ፣ "ዓርከይ፣ ብምንታይ ነገር መጻእካ?" በሎ። ሽዑ ቀሪቦም ኣእዳዎም ዘርጊሖም ንየሱስ ሓዝዎ። እንሆ ካብቶም ምስ የሱስ ዝነበሩ ሓደ ኢዱ ዘርጊሑ ሰይፊ መልሐ፣ ንባርያ ሊቀ ካህናት ወቒዑ ኸኣ እዝኑ ቖረጾ። ሽዑ የሱስ በሎ፣ "ሰይፊ ዘልዕሉ ኹሎም ብሰይፊ ይጠፍኡ እዮም እሞ፣ ንሰይፍኻ ናብ ቤታ ምለሳ። ነቦይ ምልማን ዘይከኣለኒ፣ ንሱ ኸኣ ካብ 12 ሌጌዎን ዝበዝሑ መላእኽቲ ሕጂ ክሰደለይ ዘይክእል ዶ ይመስለካ ኣሎ? ከምዚ ክኸውን ከም ዝግብኦስ፣ እቶም ጽሑፋት ደኣኸ ከመይ ኢሎም ይፍጸሙ?" ሽዑ የሱስ ነቶም ህዝቢ በሎም፣ "ከም ንኸታሪ ዶ ኣስያፍን ኣባትርን ሒዝኩም ክትሕዙኒ ወጻእኩም? ዕለት ዕለት ኣብ ቤተ መቕደስ እናመሃርኩ ምሳኻትኩም ተቐሚጠ ነይረ፣ ኣይሓዝኩምንን። እዚ ኹሉ ግና እቶም መጻሕፍቲ ነቢያት ምእንቲ ክፍጸሙ ኾነ።" ሽዑ እቶም ደቀ መዛሙርቲ ኹሎም ሓዲጎምዎ ሃደሙ። እቶም ንየሱስ ዝሓዝዎ ኸኣ ናብቲ ጸሓፍትን ዓበይትን ናብ እተኣከቡሉ ናብ ቀያፋ እቲ ሊቀ ካህናት ወሰድዎ። ጴጥሮስ ከኣ ርሕቕ ኢሉ ክሳዕ ገዛ ሊቀ ካህናት ሰዓቦ። መወዳእትኡ ምእንቲ ክርኢ እውን ናብ ውሽጢ ኣትዩ ምስቶም ገላዉ ተቐመጠ። ሊቃውንቲ ካህናትን ዓበይቲ ብዘሎ እቲ ዋዕላን ከኣ ንየሱስ ክቐትልዎ ምስክር ሓሶት ደለዩ፣ ኣይረኸቡን። ብዙሓት ሓስዮም ዝምስክሩ መጺኦም ክነሶምሲ ሓንቲ እኳ ኣይረኸቡን። ኣብ መወዳእትኡ ግና ክልተ መጺኦም በሉ፣ "እዚ ሰብኣይ እዚ ነታ መቕደስ ኣምላኽ ኣፍሪሰ ብ3 መዓልቲ ክሃንጻ እኽእል እየ" በለ። እቲ ሊቀ ካህናት ከኣ ተንሲኡ፣ "እዚኣቶም ብዝምስክሩልካስ እኳ ዶ ኣይትምልስን ኢኻ?" በሎ። የሱስ ግና ስቕ በለ። እቲ ሊቀ ካህናት ከኣ፣ "ክርስቶስ ወዲ ኣምላኽ እንተ ኾይንካስ ክትነግረና በቲ ህያው ኣምላኽ እምሕለካ ኣለኹ" በሎ። የሱስ ከኣ፣ "ንስኻ እኳ በልካ። ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደበና ሰማይ ክመጽእ ከሎ ክትርእዩ ኢኹም እብለኩም ኣለኹ" በሎ። ሽዑ እቲ ሊቀ ካህናት ክዳውንቱ ቀዲዱ ተጻረፈ። "እንሆ ጸርፉ ሰማዕኩም፣ ደጊም ከ እንታይ ምስክር የድልየና? እንታይ ከይመስለኩም?" በለ። ንሳቶም ከኣ፣ "ሞት ይግብኦ" ኢሎም መለሱ። ድሕርዚ ኣብ ገጹ ጡፍ በሉሉ፣ ገሊኦም ድማ ጸፍዕዎ። "ዎ ክርስቶስ፣ መን እዩ ዝወቕዓካ? እስኪ ተነበየልና" እናበሉ ወቕዕዎ። ጴጥሮስ ብጎፍታ ወጺኡ ኣብ ውሽጢ ተቐሚጡ ከሎ፣ ሓንቲ ገረድ፣ "ንስኻ እውን ምስ የሱስ ገሊላዊ ኔርካ ኢኻ" እናበለት ናብኡ ቀረበት። ንሱ ኣብ ቅድሚ ኩሎም፣ "እዚ እትብልዮ ዘለኺ ኣይፈልጦን" ኢሉ ከሓደ። ዓንቀጽ ምስ ወጸ ኸኣ፣ ሓንቲ ካልእ ረኣየቶ። ኣብኡ ንዘለዉ ድማ፣ "እዚ ምስ የሱስ ናዝራዊ ነይሩ እዩ" በለቶም። ንሱ ኸኣ፣ "ነቲ ሰብኣይ እቲ ኣይፈልጦን" ኢሉ ከም ብሓድሽ ከሓደ፣ መሓለ እውን። ቁሩብ ምስ ጸንሐ፣ እቶም ደው ኢሎም ዘለዉ ንጴጥሮስ፣ "ንስኻ ብሓቂ ካባታቶም ኢኻ፣ ዘረባኻ እውን የፍልጠካ ኣሎ" በልዎ። ሽዑ ንሱ፣ "እቲ ሰብኣይ እቲ ኣይፈልጦን እየ" ኢሉ ክረግምን ክምሕልን ጀመረ። ብኡ ብኡ ኸኣ ደርሆ ነቀወ። ጴጥሮስ ድማ ነቲ የሱስ፣ "ደርሆ ከይነቀወ ሰለስተ ሳዕ ክትክሕደኒ ኢኻ" ዝበሎ ቃል ዘከረ። ናብ ወጻኢ ኸይዱ እውን መሪር ብኽያት በኸየ። ምዕራፍ 27። ምስ ወግሐ፣ ኩሎም ሊቃውንቲ ካህናትን ዓበይቲ ህዝብን ንየሱስ ክቐትልዎ ተማኸሩ። ኣሲሮም ወሰድዎ እሞ፣ ንጲላጦስ ነቲ ሹም ኣሕሊፎም ሃብዎ። ሽዑ ይሁዳ እቲ ዘትሓዞ ተፈሪድዎ ምስ ረኣየ ተጣዕሰ እሞ፣ "ንጹህ ደም ኣሕሊፈ ብምሃበይ በደልኩ" ኢሉ ነቲ 30 ቅርሺ ናብ ሊቃውንቲ ካህናት ዓበይቲ ህዝብን መለሶ። ንሳቶም ድማ፣ "ንሕና እሞ እንታይ ገዲሱና? ባዕልኻ ትፈልጥ" በልዎ። ንሱ ነቲ ኣቕራሽ ኣብ ቤተ መቕደስ ደርብይዎ ወጸ፣ ከይዱ እውን ተሓንቀ። ሊቃውንቲ ካህናት ነቲ ኣቕራሽ ወሲዶም፣ "ዋጋ ደም እዩ እሞ፣ ናብ ሳጹን ምጽዋት ከነእትዎ ኣይግባእን" በሉ። ተማኺሮም፣ መቓብር ኣጋይሽ ዚኸውን ግራት ሰራሕ መሬት ብእኡ ተሻየጡ። ስለዚ ኸኣ እታ ግራት ክሳዕ ሎሚ ግራት ደም ትበሃል ኣላ። እቲ ብነቢዩ ኤርምያስ፣ "ዋጋ እቲ ደቂ እስራኤል ዝገምገምዎ ገምጋም 30 ቅርሺ ውሰዱ፣ ከምቲ እግዚኣብሄር ዝኣዘዘኒ ንግራት ሰራሕ መሬት እውን ሃብዎ" እተባህለ ሽዑ ተፈጸመ። የሱስ ኣብ ቅድሚ እቲ ሹም ደው በለ። እቲ ሹም ከኣ፣ "ንስኻ ዶ ንጉስ ኣይሁድ ኢኻ?" ኢሉ ሓተቶ። የሱስ ድማ፣ "ንስኻ እኳ ትብል ኣሎኻ" በሎ። ሊቃውንቲ ካህናትን ዓበይትን ኪኸስዎ ኸለዉ፣ ንሱ ብሕም ኢሉ ኣይመለሰን። ሽዑ ጲላጦስ፣ "ብኽንደይ ነገር ይምስክሩልካ ኸም ዘለዉ ዶ ኣይትሰምዕን ኢኻ?" በሎ። እቲ ሹም ብዙሕ ክሳዕ ዚግረም፣ ንሱ ሓንቲ ቃል እኳ ኣይመለሰን። እቲ ሹም ነቶም ህዝቢ በብበዓል ዝደለይዎ ሓደ እሱር ኪፈትሓሎም ከኣ ንቡር ነበሮም። ሽዑ በርባን ዚበሃል ውሩይ ተኣሲሩ ነበረ። ተኣኪቦም ከለዉ፣ ጲላጦስ ንየሱስ ብቕንኣት ኣሕሊፎም ከም ዝሃብዎ ፈሊጡ ነበረ እሞ፣ "ንመን ክፈትሓልኩም ትፈትዉ? ንበርባን ዶ ወይስ ነቲ ክርስቶስ ዚበሃል የሱስ?" በሎም። ኣብ መንበር ፍርዲ ተቐሚጡ ኸሎ ኸኣ፣ ሰበይቱ፣ "ሎሚ ብሕልሚ ስሊኡ ብዙሕ መከራ ረኺቡኒ ኣሎ እሞ፣ ኣብ ነገር እቲ ጻድቕ እቲ ኣይትእቶ" ኢላ ለኣኸትሉ። እቶም ሊቃውንቲ ካህናትን ዓበይትን ነቶም እኩባት ህዝቢ ንበርባን ኪልምኑሉ፣ የሱስ ግና ክቕተል ሕራይ ኣበልዎም። እቲ ሹም፣ "ካብ ክልቲኦምሲ ንመን ክፈትሓልኩም ትደልዩ?" ኢሉ መለሰሎም። ንሳቶም፣ "ንበርባን" በሉ። ጲላጦስ፣ "እምበኣርሲ ነቲ ክርስቶስ ዚበሃል የሱስከ እንታይ ክገብሮ?" በሎም። ኩሎም፣ "ይሰቐል" በሉ። እቲ ሹም፣ "እንታይ ክፉእከ ገበረ?" በሎም። ንሳቶም ግና፣ "ይሰቐል" እናበሉ ምጭዳር ኣብዝሑ። ጲላጦስ ዘይምብዛሕ ጫውጫው እምበር፣ ገለ እኳ ከም ዘይጠቅም ምስ ረኣየ፣ ማይ ወሲዱ፣ "ኣነ ኻብ ደም እዚ ጻድቕ እዚ ንጹህ እየ፣ ባዕላትኩም ፍለጡ" እናበለ፣ ኣብ ቅድሚ እቲ ህዝቢ ኣእዳዉ ተሓጽበ። ኩሎም እቶም ህዝቢ ኸኣ፣ "ደሙ ኣባናን ኣብ ደቅናን ይኹን" ኢሎም መለሱሉ። ሽዑ ንበርባን ፈትሓሎም፣ ንየሱስ ግና ገሪፉ ክስቀል ኣሕሊፉ ሃቦም። ድሕርዚ ዓቀይቲ እቲ ሹም ንየሱስ ናብ ኣዳራሽ ፍርዲ ኣእተውዎ፣ ንብዘሎ ጭፍራ እውን ናብኡ ኣከቡ። ክዳኑ ቀንጢጦም ከኣ ቀይሕ ባርኖስ ከደንዎ። ካብ እሾኽ ኣኽሊል ተኒጎም ኣብ ርእሱ ደፍኡሉ። ኣብ የማናይ ኢዱ ዘንጊ ኣትሒዞም ከኣ ኣብ ቅድሚኡ እናተደፍኡ፣ "ዎ ንጉስ ኣይሁድ፣ ከመይ ኢኻ?" ኢሎም ኣላገጹሉ። ጡፍ እውን በሉሉ። እቲ ዘንጊ ኣግዲፎም ከኣ ርእሱ ወቕዕዎ። ምስ ኣላገጹሉ፣ ነቲ ባርኖስ ቀንጢጦም ክዳኑ ከደንዎ። ኪስቀል እውን ወሰድዎ። ምስ ወጹ፣ ስምዖን ዚብልዎ ቀሬናዊ ሰብኣይ ረኸቡ። ንእኡ መስቀል ኪጸውር ብግዲ በልዎ። ጎልጎታ ኣብ እትበሃል ቦታ፣ ትርጓሜኣ ቦታ ኣዕጽምቲ ርእሲ ምስ በጽሑ፣ ምስ ሓሞት እተሖሰ መጺጽ ወይኒ ክሰቲ ሃብዎ። ጥዒሙ ኸኣ ምስታዩ ኣበየ። ምስ ሰቐልዎ ኸኣ ዕጭ ኣውዲቖም ክዳውንቱ ተማቐሉ። ኣብኡ ተቐሚጦም ድማ ይሕልውዎ ነበሩ። "እዚ የሱስ ንጉስ ኣይሁድ እዩ" ዚብል ጽሕፈት ክሱ ኣብ ልዕሊ ርእሱ ኣንበርዎ። ሽዑ ክልተ ኸተርቲ፣ ሓደ ብየማኑ፣ ሓደ ድማ ብጸጋሙ ምስኡ ሰቐሉ። ሓለፍቲ ድማ ርእሶም እናነቕነቑ፣ "ኣታ ንቤት መቕደስ ኣፍሪስካስ ብሰለስተ መዓልቲ እትሃንጻ፣ ርእስኻ እስከ ኣድሕን፣ ወዲ ኣምላኽ እንተ ኾይንካስ ካብ መስቀል ውረድ" እናበሉ ይጸርፍዎ ነበሩ። ከምኡ ድማ ሊቃውንትን ካህናት ምስ ጸሓፍትን ዓበይትን ኮይኖም የላግጹሉ ነበሩ፣ ከምዚ ኢሎም፣ "ንኻልኦት ኣድሓኖም፣ ርእሱ ግና ኬድሕን ኣይከኣለን። ንጉስ እስራኤል እንተ ኾይኑስ፣ ሕጂ ኻብ መስቀል ይውረድ፣ ንሕና ኸኣ ብእኡ ኽንኣምን። ብኣምላኽ ተኣሚኑ እዩ ድማ ወዲ ኣምላኽ እየ ኢሉ ኣሎ እሞ፣ ሰሚርዎ እንተ ኾይኑስ፣ ሕጂ የድሕኖ።" እቶም ምስኡ እተሰቕሉ ኸተርቲ እውን ከምኡ እናበሉ ይጸርፍዎ ነበሩ። ካብ 6ይቲ ሰዓት ጀሚሩ ክሳዕ 9ይቲ ሰዓት ከኣ ብዘሎ ምድሪ ጸልመተ። ብ9ይቲ ሰዓት የሱስ፣ "ኤሎሄ፣ ኤሎሄ፣ ላማ ሰበቕታኒ?" ኢሉ ብዓብዩ ድምጺ ጨርሐ። እዚ ኸኣ፣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ማለት እዩ። ካብቶም ኣብኡ ደው ዝበሉ ሰሚዖም፣ "እዝስ ንኤልያስ ይጽውዖ ኣሎ" በሉ። ሽዑ ሓደ ኻባታቶም ጐዩ፣ ሰፍነግ ኣልዒሉ መጺጽ መሊኡ ብዘንጊ ገይሩ ኣስተዮ። ካልኦት ድማ፣ "ኤልያስ መጺኡ ዘድሕኖ እንተ ኾይኑስ፣ ክንርኢ ሕደግዎ" በሉ። የሱስ ከም ብሓድሽ ብዓብዩ ድምጺ ጨርሐ፣ ነፍሱ ድማ ወጸት። እንሆ መጋረጃ ቤተ መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ። ምድሪ ኣንቀጥቀጠት፣ ኣኻውሕ ድማ ተጨዱ። መቓብራት እውን ተኸፍቱ። ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ። ድሕሪ ትንሳኤኡ ካብ መቓብሮም ወጺኦም ናብታ ቅድስቲ ከተማ ኣተዉ፣ ንብዙሓት ከኣ ተራእዩ። እቲ ሓለቃ ሚእትን እቶም ንምሕላው የሱስ ምስኡ ዝነበሩን ከኣ ምንቅጥቃጥ ምድርን እቲ ዝኾነ ነገርን ምስ ረኣዩ፣ "እዚ ብሓቂ ወዲ ኣምላኽ ነይሩ" ኢሎም ኣዝዮም ፈርሁ። ኣብኡ ብዙሓት ኣንስቲ ርሕቕ ኢለን ይርእያ ነበራ። ንሳተን ንየሱስ ከገልግልኦ ካብ ገሊላ ዝሰዓብኦ እየን። ካባታተን ከኣ ማርያም በዓልቲ መግደላን ማርያም ኣደ ያዕቆብን ዮሴፍ ኣደ ደቂ ዘብዴዎስን ነበራ። ምስ መሰየ ድማ ዮሴፍ ዝበሃል ሃብታም ሰብኣይ ካብ ኣርማትያስ መጸ። ንሱ ኸኣ ወዲ መዝሙር የሱስ ኮይኑ ነበረ። ንሱ ናብ ጲላጦስ ከይዱ ስጋ የሱስ ለመኖ። ሽዑ ጲላጦስ ክህብዎ ኣዘዘ። ዮሴፍ ነቲ ስጋኡ ወሲዱ ብሓድሽ በፍታ ገነዞ። ንርእሱ ኢሉ ኣብ ከውሒ ኣብ ዘወቀሮ ሓድሽ መቓብር ኣንበሮ። ነቲ ኣፍ መቓብር ከኣ ብዓብዩ እምኒ ዓጺዎ ኸደ። ኣብኡ ማርያም በዓልቲ መግደላን እታ ኻልኣይቲ ማርያምን ኣብ ማዕዶ መቓብር ተቐሚጠን ነበራ። ንጽባሒቱ ድሕሪ እታ ምድላው እትውዕል መዓልቲ፣ ሊቃውንቲ ካህናትን ፈሪሳውያንን ናብ ጲላጦስ ተኣኪቦም፣ "ጐይታይ፣ እቲ መስሓቲ ብህይወቱ ኸሎ፣ ድሕሪ ሰለስተ መዓልቲ ኽትንስእ እየ ኸም ዝበለ ዘከርና። ስለዚ ደቀ መዛሙርቱ ብለይቲ መጺኦም ከይሰርቅዎ እሞ ንህዝቢ ካብ ምዉታት ተንሲኡ ኸይብሉ፣ ካብ ቀዳመይትስ እታ ዳሕረይቲ ስሕተት ከይትገድድ፣ እቲ መቓብር ክሳዕ ሰለስተ መዓልቲ ኽሕሎ ኣዝዝ" በልዎ። ጲላጦስ፣ "ሓለውቲ እነውልኩም፣ ኬድኩም ከም ፍልጠትኩም ኣጽኒዕኩም ሓልዉ" በሎም። ከይዶም ነቲ መቓብር ኣጽንዕዎ፣ ነቲ እምኒ ድማ ምስቶም ሓለውቲ ኾይኖም ማሕተም ገበሩሉ። ምዕራፍ 28። ድሕሪ ሰንበት ወጋሕታ እታ ቐዳመይቲ መዓልቲ ሰሙን፣ ማርያም በዓልቲ መግደላን እታ ኻልኣይቲ ማርያምን መቓብር ክርእያ መጻ። እንሆ ዓብዪ ምንቅጥቃጥ ምድሪ ኾነ። መልኣኽ እግዚኣብሔር ካብ ሰማይ ወሪዱ፣ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ኸኣ ተቐመጠ። ትርኢቱ ኸም በርቂ፣ ክዳኑ ድማ ጻዕዳ ኸም በረድ እዩ። እቶም ሓለውቲ ንእኡ ፈሪሆም ላዕራዕ በሉ፣ ከም ዝሞቱ እውን ኮኑ። እቲ መልኣኽ መሊሱ ነተን ኣንስቲ በለን፣ "ንስኻትክንሲ ነቲ እተሰቕለ የሱስ ትደልያ ኸም ዘለኽን እፈልጥ ኣለኹ እሞ ኣይትፍርሃ። ከምቲ ዝበሎ ተንሲኡ እዩ እሞ ኣብዚ የሎን። ነታ ጐይታ ተነቢርዋ ዝነበረ ስፍራ ንዕነ ረኣያ። ቀልጢፍክን ደኣ ኺዳ እሞ ካብ ምዉታት ከም ዝተንስአ ንደቀ መዛሙርቱ ንገራኦም። እንሆ ናብ ገሊላ ክቕድመኩም እዩ። ኣብኡ ክትርእይዎ ኢኹም። እንሆ ነገርኩኽን።" ካብቲ መቓብር ብፍርሃትን ብብዙሕ ሓጐስን ቀልጢፈን ከዳ እሞ ንደቀ መዛሙርቱ ክነግርኦም ጐየያ። ንደቀ መዛሙርቱ ክነግራ ክኸዳ ኸለዋ፣ እንሆ የሱስ ተጓነፈን። "ከመይ ኢኽን?" ከኣ በለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ የሱስ፣ "ኣይትፍርሃ፣ ኪዳ እሞ ነሕዋተይ ናብ ገሊላ ክኸዱ ንገራኦም፣ ኣብኡ እውን ኪርእዩኒ እዮም" በለን። ንሳተን ምስ ከዳ፣ እንሆ ሓያሎ ኻብ ሓለውቲ ናብ ከተማ መጺኦም፣ እቲ ዝኾነ ኹሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተማኸሩ። ነቶም ዓቀይቲ ኸኣ ብዙሕ ወርቂ ሃብዎም እሞ፣ "ብለይቲ ደቂስና ኸሎና ደቀ መዛሙርቱ መጺኦም ሰሪቖምዎ ኢልኩም ንገሩ። እዚ ኣብቲ ሹም እንተ ተሰምዐ፣ ንሕና ኸነረድኦ፣ ንኣኻትኩም ድማ ከም ዘይትጉህዩ ክንገብረኩም ኢና" በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውረ ኣሎ። እቶም 11 ደቀ መዛሙርቲ ኸኣ ናብቲ የሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገዱሉ፣ ገሊኦም ግና ተወላወሉ። የሱስ ቀሪቡ ኸምዚ ኢሉ ተዛረቦም፣ "ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኺዱ፣ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ።"